ክቡራት ዕዱማትና፣ እንሻላህ እንኳዕ ብድሓን መጻኹም ናብዚ ተኸታተሊ መደብ ጥዕና። እንኳዕ ብድሓን መጻኹም እንዳበልኩ፣ ሎም መዓልቲ ሒዝናልኩም ቀሪብና ዘለና መደብ ብዛዕባ ሓድሽ ሕጊ ኣብ ዓዲ እንግሊዝ ዝወፀ ምምርማርን ምክትታልን ንኮቪድ 19 ጥርጡራት ክኸውን እዩ። ነዚ ንምቕራብ ኣጋይሽና ነብሶምን ነቲ ሒዞሞ ዘለዉ ኣርእስትን ንኸላልዩና እንሻላህ ክዕድሞም እየ። ብመጀመርያ ዶክተር ካልድ ብኣኻ ክንጅምር። ትፈደል። ኣራይ፣ የቐንየለይ ኑር። ሰላም፣ ከመይ ትኾኑ? እንኳዕ ደሓን መጻእኩም ኩላኩም ተኸታተልቲ። ኣነ ዶክተር ካልድ በሺር ይበሃል። ቅድሚ ሕጂ እውን ተመሳሳሊ ጌርና ነርና። ነብሰይ ኣላልየ ነይረ። ኣብ ዩኒቨርሲቲ ከም ተመራማሪ ኮይነ ኣሲስታንት ፕሮፌሰር ዝሰርሕ እየ። ሎም መዓልቲ ኣነ እቲ ርእስቲ ሒዘዮ መፅየ ዘለኹ፣ እዚ ሓድሽ ሕጊ ወፂኡ ዘሎ ናይ ዓዲ እንግሊዝ ናይ ምምርማርን ምክትታልን ዝበሃል፣ ንስኻ እቲ ቴስቲንግ ኤንድ ትሬሲንግ ዝበሃል ዝሓለፈ ሰሙን ጀመረ። ብዛዕባኡ ሓፂር ሓበሬታ ንምሃብ እዩ። ስለዚ ጽን ኢልኩም ክትከታተሉ ይዕድመኩም። ኦኬ፣ ሹክራን ዶክተር ካልድ። ቀፂሉ ዶክተር ከማል እብራሂም፣ ትፈደል። ሰላም ኩለኩም ተኸታተልቲ፣ ትሪኡኒ ኣለኹም ደሓን? ያ፣ ሕጂ ትረአ ኣለኻ። ያ። ራይት፣ ኣነ ዶክተር ከማል፣ ሜዲካል ዶክተር ኣብ ዓዲ እንግሊዝ ዝሰርሕ እየ። ኣነ ሎሚ ብዛዕባ መጽናዕቲታት ካብ ናይ ሳውት ኮርያ ከም ኣብነታዊ መጽናዕቲ ክኾነልና፣ ከመይ ኢሎም እዚ ፕሮግራም ናይ ምምርማርን ምክትታልን ከመይ ኢሎም ተጠቒሞምሉ ማለት። ኦኬ፣ ሹክራን ዶክተር ከማል። ዶክተር ኣወል ኸይር ኑር ሁሴን፣ ትፈደል። የቐንየለይ። ሽመይ ቅድሚ ሕጂ እውን ኣቕሪብና ኢና ምስ ዶክተር ካልድ፣ ምስ ዶክተር ከማል ኮይና። ኣወል ኸይር መሓመድ ሰዒድ ኑር ሁሴን ይበሃል። ኣነ ድማ ኣብ ናይ ሕክምና ኣብ ናይ ዌስት ሚድላንድስ ናይ ውሽጣዊ ሕማማትን ናይ ስትሮክን ናይ ዕብየት ዘለዎም ሰባት ስፔሻሊስት እየ ዝሰርሕ። ናይ ኮቪድ ዝምልከት ሕሙማት እውን ብዙሕ ግዜ ይመፁናን ንሪኦም ኢና ኣብ ስራሕ ማለት እዩ። ኣቕሪበልኩም ዘለኹ ሎማዓንቲ ናይ እንታይ ኣሎ ሓድሽ ነገር ዝብል ኣርእስቲ ሒዘልኩም ቀሪበ ዘለኹ። ብፍላይ ድማኒ እንታይ ኣሎ እቲ ማስረጃታት ዘለዎ ሓበሬታ ከቕርበልኩም ክፍትን እየ። የቐንየለይ። ኦኬ፣ ጀዛከላ ኸይር ዶክተር ኣወል ኸይር። እንሻላህ ካብዚ ቀፂልና እንሻላህ ናብቲ ፕሮግራምና ክንኣቱ ኢና። ዳሕራይ ኣብ መጨረሻ እንሻላህ ሕቶን መልስን ዕድል ክንህብ ኢና ማለት እዩ። ስለዚ ኩላትኩም ተኸታተልትና እንሻላህ ሕቶ ዘለዎ ያው ኢዱ ብምልዓል እንተ ደኣ ሓቢርኩምና ያው ዕድል ክንበኩም ኢና። ከምኡ እውን ብፅሑፍ ክትሓቱ ትደልዩ እንሻላህ ኣብቲ ናይ ቻት እንተ ደኣ ሕቶኹም ኣቕሪብኩም እንሻላህ ዶክተርስ በብተኣሽሙኡ በብፊልድ ናቶም ክምልስዎም እዮም እንሻላህ። ጀስት ካብቲ ጀነራል ሕቶ እንተ ደኣ ኮይኑ እውን በርዱ they can handle it። ስለዚ እንሻላህ ዶክተር فليتفضل። ኦኬ፣ ታንክ ዩ ኑር። ሕጂ ኣብታ ስላይድ ሼር ገብራ እየ ናተይ፣ ምናልባት ኣዳልየ ኣለኹ ንእሽትለይ ስላይድ፣ ብኣ መሰረት ክኸይድ እየ። እታ ስላይድ ትረአ ኣላ ጽቡቕ ጌራ? የስ። ጽቡቕ ኣላ። ኣራይ፣ ጽቡቕ። እቲ ኣርእስቲ ሒዘዮ መፅየ ዘለኹ እዚ ናይ ቴስት ኤንድ ትሬስ ዝበሃል ፕሮግራም ናይ ምምርማርን ምክትታልን ንሕሙማት ወይ ዝተጠርጠሩ ናይ ኮቪድ 19 እዩ። እንታይ እዩ እዚ ፕሮግራም እዚ፣ ብኸመይ ከ ይሰርሕ? ብፍላይ ናብ ዓዲ እንግሊዝ ዘተኮረ ጽሑፍ ወይ ዘቕረብክዎ እዩ። ትሕዝቶ ናይዚ ዘቕርቦ ዘለኹ። ሓደ ስለምንታይ ናብዚ በፂሕና፣ ካብቲ ናይ ቅድሚ ሕጂ ዝነበረ ኩሉ ሰብ ኣብ ገዝኡ ተዓፅዩ እዚ ናይ ሎክዳውን፣ ሕጂ ናብዚ ከመይ ኢልና ሓሊፍና፣ ኣብ ርእሲኡ ከዓ እንታይ እዚ ሓድሽ ፕሮግራም፣ እንታይ እዩ ዕላምኡ፣ ብኸመይ ይሰርሕ፣ ኣብ መወዳእታ ከዓ መደምደምታ ክገብር እየ። ከም ኩላህና ንፈልጦ ንዝሓለፈ ቁሩብ ኣዋርሕ ዓብዪ ዝኾነ ናይ ኢመርጀንሲ መንግስቲ ወሲዱ፣ ብዙሕ ሰብ ካብ ገዝኡ ከም ዘይንቀሳቐስ ብጀካቶም ኣገደስቲ ሰራሕተኛታት ዝበሃሉ። መንግስቲ ዓዲ እንግሊዝ ግን ሓሙሽተ ነጥብታት እንድሕር ተማሊአን፣ እቲ ተዓፂናዮ ዝነበርና ተወሺብዎ ዝነበረ ሰብ ንሱ ከልግስ እዩ ኢሎም ነይሮም። ስለዚ እተን ሓሙሽተ ዳርጋ ተማሊአን፣ ሓንቲ ካብኣተን እታ ቁፅሪ 4 እቲ ናይ ምምርማር ክእለት፣ ናይ ምምርማር ዓቕሚ ፅቡቕ ደረጃ ምስ ዝበፅሕ ኢና ኢሎም ነይሮም እሞ፣ ሕጂ ኣብቲ ፅቡቕ ደረጃ ስለ ዝበፅሐ ካብቲ ናይ ውሻበ ወፂና ናብ ካልእ ምምርማርን ምክትታልን ዝበሃል ፕሮግራም ኣቲና ማለት እዩ። ሕጂ እዚ እንታይ እዩ እዚ ፕሮግራም እዚ ኣብ ዝሓለፈ ሓሙስ ሰሙኑ ገይሩ ዝጀመረ እንታይ እዩ ትሕዝትኡ እንድሕር ኢልና፣ ከምቲ ቅድሚ ሕጂ ዝግበር ዝነበረ ነቶም ድጥርጠሩ ብናይ ኮቪድ 19 ኣለዎም ተባሂሎም ዝጥርጠሩ ብምልክት ናታቶም ተገይሩ ክርከቡ በዓል መን ምዃኖም ይግበር ነይሩ ቅድሚ ሕጂ። ሕጂ እውን ንሱ ክቕፅል እዩ። ካልእ ቅድሚ ሕጂ ኩሉ ዝሓመመ ምልክት ዘርኣየ ኣይኮነን ድምርመር ነይሩ። ኣብዚ ሕጂ ሓድሽ ፕሮግራም ግን ነፍሲ ወከፍ ሰብ ምልክት ናይ ኮቪድ 19 ዝመስል ዘርኣየ ክምርመር ምዃኑ ይገልጽ። ሳልሳይ፣ ከምቲ ቅድሚ ሕጂ ዝግበር ነበረ፣ ምልክት ዘርኣየ ሰብ ነብሱ ተገሊሉ ኣብ ገዝኡ ማለት እዩ፣ ነቲ ሕማሙ ዘቃልለሉ ዘበለ ነገራት ኣብ ገዝኡ ኮይኑ ክከናኸን ከምቲ ናይ ቅድሚ ሕጂ ዝነበረ ሓድሽ የብሉን። እታ ቀንዲ ሓዳሽ ሕጂ ትኣቱ ዘላ እንታይ እያ? ነቲ ዝሓመመ ዝተጠርጠረ ሰብ ብኮቪድ 19 ምስ በዓል መን ነይሩ፣ ምስ ሰባት ምስ መን ተራኺቡ ነይሩ ሲ ይከታተልዎ፣ ሓበሬታ ይህብ ማለት። እዚኣ እታ ቀንዲ ሓዳሽ ነገር ዘላ ሕጂ ማለት እዩ። እቲ ዕላማ ግን እዚ ሕጂ ፕሮግራም መፂኡ ዘሎ እቲ ዕላማ እንታይ እዩ? ሕጂ ንኣብነት ኣብዛ ላዕሊ እንድሕር ርኢናያ፣ እቲ ቀይሕ ዝሓመመ ወይ ድማ ምልክት ናይ ኮቪድ 19 ዝመስል ዘርኣየ እንድሕር ናቱ ዝተራኸቦም ሰባት ዘይሕብር ኮይኑ፣ ሓደ ኣብቲ መጀመርታ ሓደ ንሰለስተ ነይሩ፣ እዚ R ዝብልዎ ማለት እዩ። ዳሕራይ ሓደ ንክልተ፣ ሕጂ ናብ ሓደ ሰብ እዩ በፂሑ ዘሎ። ግን እንድሕር ዘይሓበረና ምስ መን ይራኸብ ኣሎ፣ እንድሕር ንመንግስቲ ዘይሓበረ፣ እቶም ምስኡ ዝተራኸቡ ሰባት ሓሚሞም ንኻልእ ሰብ ይልክሙ። ሕጂ ግን እንታይ ክግበር ይድለ ኣሎ? ኣብዛ ታሕተወይቲ እንድሕር ርኢኹማ፣ ምስ መን ከም ተራኸበ ይፍለጥ እሞ ነቲ ዝረኸቦ ሰብ ንዕኡ ከዓኒ ተገለል ይብልዎ። ስለዚ እቲ ቀንዲ ዕላማ እንታይ? ነቲ ሳይክል፣ ዕንክሊል ናይቲ ኢንፌክሽን ለበዳ ዝኸይድ ዝነበረ፣ ዝዝርጋሕ ዝነበረ ንዑ ንምዕጋት እዩ እቲ ቀንዲ ዕላማ ማለት እዩ ናይዚ ሕጂ ሓድሽ ፕሮግራም ዝካየድ ዘሎ። እቲ ፕሮግራም እቲ ብኸመይ ይሰርሕ እንድሕር ኢልና፣ መጀመርታ ኣብ ቁፅሪ 1 እንታይ እዩ? እቲ ምልክት ዘርኢ ሰብ ን7 መዓልታት ኣብ ገዝኡ ይዕፆ። ንሱ ጥራሕ ደይኮነ፣ እቶም ኣባላት ናይታ ስድራ ቤት ኣብ ሓደ ገዛ ዝቕመጡ ከዓኒ ን14 ኣብ ገዝኦም ይዕፀዉ። ቅድሚ ሕጂ ጠቒስናዮ ነርና፣ ንምንታይ ምልክት ዘለዎ ሸውዓተ፣ ንምንታይ እቶም ካልኦት 14? ድሕሪ ዘይበርሀ ግን ኣብ ሕቶን መልስን ከነብርሆ ኢና፣ ግዜ ምእንትን ክንከስብ። ብሓፈሻ ግን እንታይ እዩ? እንድሕር ምልክት ናይ ረስኒ ኣሪኻ ወይ ቀጻሊ ሰዓል ኣለካ ኮይኑ፣ ወይ ድማኒ እዚ ሓድሽ ደተኣታተውዎ ሕጂ ናይ ጣዕሚ ወይ ድማ ናይ ምሽታት እንድሕር ኣጥፊእካ፣ ካብዚአን ሰለስተ ሓንቲ ምልክት እንድሕር ኣላትካ ኮይና፣ እስኻ ንሸውዓተ ግዜ ኣብ ገዛኻ ክትግለል ኣለካ ማለት እዩ። ብድሕሪኡ ግን እንታይ ክትገብር ኣለካ? ብድሕሪኡ ስዒቡ ዝመፅእ ቁፅሪ 2 እዩ። እሱ ከዓ እንታይ እዩ? እቲ ምልክት ዘርኣየ ሰብ ንናይ ኮቪድ 19 መመርመሪ ይገብር ማለት እዩ። እዚ ከዓ ብምንታይ ይገብሮ? ሓዳሽ ቁፅሪ ጀሚሮም ኣለዉ። ንሳ ከዓ 119 ምስ ደወልካ እሳቶም እቲ ናትካ ምልክት ሰሚዖም ይግብኣካ ድዩ ቴስት ክትገብር ኣይግብኣካን ይሕብሩኻ። ብኡ መሰረት እቲ ዝበሉኻ ንሳቶም ትከታተል። ብድሕሪ እዚ ኣብ ቁፅሪ 3 እሳቶም እንድሕር እስኻ መርመራ ክትገብር ኣለኻ እንድሕር ኢሎምኻ፣ ድሕር እቲ መርመራ ናትካ ፖዚቲቭ ኮይኑ ማለት ቫይረስ ኣለካ እንድሕር ኢሎምኻ፣ ትቕፅላ እታ ናትካ ተገሊልካያ ዝነበርካ ናይ 7 መዓልቲ ትቕፅል። እንድሕር የብልካን ኢሎምኻ ግን ምልክታት ናትካ እንድሕር ጠፊኡ ካብ ገዛኻ ወፂኻ እቲ ንቡር ኣካይዳኻ ትቕፅሎ ማለት እዩ። ሕጂ እታ ሓዳሽ ነገር ትተኣታቶ ዘላ ዝጠቐስኩዋ እንታይ እያ? እንድሕር ንስኻ ቫይረስ ኣለካ ኢሎምኻ ድሕሪ መርመራ 7 መዓልቲ እስኻ ተገሊልካ ተወሺብካ እንዳተቐመጥካ ከለኻ ሓበሬታ ከዓ ንዓኣቶም ምስ መን ተራኺብካ ነርካ ትቦም። እዚኣ ራብዒት እያ። ስለዚ እቶም ምስ መን ተራኺብካ ነይሮም ወይ ብቐረባ ዝተራኸብካዮም ሰባት ዝበሃሉ ሓበሬታ ሃበና ይብሉኻ። ሕጂ እዚ ብምንታይ ይሰርሕ? 1 ሜትሮ ዝቐረብካዮ ሰብ እንድሕር ኣለካ ማለት እዩ። 1 ሜትሮ ሰብ እንድሕር ዝቐረብካዮ ኣሎ፣ ነዚ ሰብ እዚ ክትህቦም ኣለካ። እዚ ሕጂ እቲ ሕጊ ዝብል 2 ሜትሮ እዩ፣ ግን ሓደ ሓደ እዋን ብዘይሓሰብካዮ ምኽንያት ኣብ ተገዲድካ ናብ ሓደ ሰብ 1 ሜትሮ ክትቀርብ ትኽእል ኢኻ። ዝቐረብካዮ ሰብ ተሎ ብዛዕባ እዚ ሰብ ሓበሬታ ትህቦም። ካልእ 2 ሜትሮ ምስ ሓደ ሰብ ተረሓሒቕካ ነርካ፣ ግን ክሳብ 15 ደቓይቕ ዝኣክል እንድሕር ደው ኢልካ ነርካ ምስቲ ሰብ፣ ናይዚ ሰብ እዚ እውን ቁፅሪ ቴሌፎን ይኹን ኢሜይል ይኹን ካልእ ዝሓተቱኻ ትህቦም ማለት እዩ። ሳልሳይ፣ ምናልባት ከምዚ ሚኒካብ መሳሊ ዲኻ ወይ መኪና ንእሽትለይ ምስ ሰብ ተጓዒዝካ ነርካ፣ እቲ ሰብ ምስኻ እተጓዓዘ ናቱ እውን ትህቦም። ኣብ መወዳእታ ከዓኒ ቀቅድሚ እቲ ምሕማምካ ክልተ ሰለስተ መዓልቲ እንድሕር ንስራሕ መሳሊ፣ ሆስፒታል መሳሊ፣ ኣብ ገለ መሳሊ ከዓ ኸድካ እክብ ዘለዎ ሰብ ኣበይ ኣበይ ከም ዝኸድካ ከዓኒ ትሕብሮ፣ መን ከ ነይሮም ኣብኡ ክፈልጡ ይግባእ። እዚአን ተን ቀንዲ እየን ማለት እየን ዝሓቱኻ ሕቶታት ንሳቶም። ብድሕሪ እዚ እሱ እቲ ሕቶት ምስ ሓተቱኻ እቲ ሰብ ቁፅሪ ቴሌፎን ይኹን ካልእ ናቱ መራኸቢ ዝሃብካዮም ንሳቶም ቴሌፎን ደዊሎም ዝያዳ ሓበሬታ ካብቲ ሰብ ይረኽቡ ማለት እዮም። ሕጂ ብዚኣ ቁሩብ ከነስተባህለላ ዘለና እንታይ እዩ? ሓንሳብ ሓንሳብ ንስኻ ከይፈለጥካ ከለኻ ደዊሎም ብዛዕባ ናይ ኮቪድ 19 እውን ክሓቱኻ ይኽእሉ እዮም፣ እንድሕር ሓደ ሰብ ብዛዕባኻ ሓቢርዎም። ስለዚ ኣፀቢቕና ከነስተውዕል ኣለና። ምሳና ተራኺቡ ዝነበረ ሰብ ቁፅርና እንድሕር ሂብዎም ክድውሉልና ይኽእሉ እዮም ማለት እዩ። ኣብ ሽዑኡ ምስ ደወሉልና ካብቶም ዝተጠርጠርና ደይኮና ርክብ እንድሕር ነይሩና ምስ ሓደ ዝሓመመ ምስ ደወሉልና ን14 መዓልቲ ኣብ ገዛኻ ፅናሕ ይብሉና። ኣብ ርእሲኡ ከዓ እቲ ናይ መርመራ ስራሕ የካይድዎ ማለት እዩ። ሕጂ እቲ ናይ መርመራ ስራሕ እንዳካየድዎ ከለዉ እንድሕር ምልክት ኣርኢኻ እስኻ 7 መዓልቲ ትግለል ኣብ ገዛኻ። እንድሕር ግን ኔጌቲቭ ኢኻ፣ ቴስት ጌርናካ መርሚርናካ ንስኻ የብልካ እንተኢሎምኻ እተን 14 መዓልቲ ክትቅፅለን ኢኻ። ምክንያቱ ኩሉ ሰብ ኣይኮነን ምልክት ዘርኢ። እቲ ቫይረስ ሃሊካ ከሎ ምልክት ኣብ ውሽጢ 14 መዓልቲ ዶንጌኻ ከተርኢ ስለ ትኽእል ክትፅበለካ ን14 መዓልቲ ማለት እዩ። እቲ ኔጌቲቭ ከዓ ንምንታይ እዩ ዝብል፣ እንድሕር ቀልጢፉ ተወሲዱ እቲ ናትካ ሳምፕል ሓንሳብ ሓንሳብ ወላ ከለካ ኔጌቲቭ ክብል ስለ ዝኽእል ማለት እዩ። ምናልባት ኣብ ሕቶ ከነብርሆ ንኽእል ኢና እዚ። ስለዚ ብሓፈሻ እቲ ናይ NHS ጋይድላይን ከምዚ ይመስል። እዚኣ እውን ከም ሳማሪ ገይራ ተቐምጦ። ብኸመይ መሰረት ክልተ ሰባት እዮም ዘለዎም ኣብዚ። ሓደ እቲ ዝተጠርጠረ ብኮቪድ 19 ዝሓመመ፣ እዚአን ይከታተል ብሉ ዘለዋ። እቲ ምስኡ ርክብ ገይሩ ዝነበረ ሰብ ከዓ ነዛ የለው ንሪኣ ዘለና ብጫ መሰረት ይገብር ማለት እዩ። በዚ መሰረት ከዓኒ ንስኻ ይሃለወካ ኣይሃለወካ ምስ ሓደ ሰብ ተራኺብካ እንድሕር ነርካ ኣብ መርመራ ትኣቱ፣ ሕቶታት ትሕተት ማለት እዩ። ኣብ መወዳእታ ከም ሳማሪ እንታይ እዩ? እቲ ሓድሽ ፕሮግራም ሕጂ መፂኡ ዘሎ፣ እታ ቁፅሪ 119 እንድሕር ደው ኢልካ ኣዛሪቦም ቴስት ይገብሩልካ። ሕጂ እታ ቴስት እንታይ ክትከውን ትኽእል? ኣብ ገዛኻ ክሰዱልካ ይኽእሉ ኸውን ወይ ኣብ ሎካል ሆስፒታል ክሰዱኻ ይኽእሉ ኸውን። እሳቶም ይሕብሩኻ ዘሎ ቦታ ማለት እዩ። ካልእ እቶም ዝድውሉልካ ሰባት እዛ ቁፅሪ እዚኣ ገይሮም እዮም ዝድውሉልካ፣ 0300013500። ካብዚኣ ወፃኢ ቁፅሪ ካልእ ገይሩ ሰብ እንድሕር ከደናግረካ ፈቲኑ ክትጥንቀቕ ኣለካ። ምክንያቱ ብዙሕ ሓድሽ ፕሮግራም እዛ ቁፅሪ እዚኣ፣ ካብዚ ቁፅሪ ወፃኢ እንድሕር ተደዊሉልካ ክትጥንቀቕ ኣለካ። ካልእ እቲ ሕቶ ዝሓቱኻ ብዙሕ ሕቶ ኣይኮነን። እንታይ ደኣ እዩ? ብሓፈሻ ናትካ ሙሉእ ሽምካ፣ ቴሌፎንካ፣ ኢሜይል ናትካ፣ እቲ ኣድራሻ ፖስት ኮድ ናትካ እውን ይሓቱኻ እዮም። ካብዚ ሓሊፎም ግን እዚ ናትካ ፓስወርድኻ፣ እዚ ናይ ባንክ፣ እዚ ናይ ገለ ኩሉ ኣይሓቱኻን እዮም። ክትጥንቀቕ ኣለካ ማለት እዩ፣ ካልኦት ሰባት ንዓኻ ኣብ ሽግር ምእንትን ከየእትዉኻ። ስለዚ ኣፀቢቕካ እዚ ምፍላጡ የገድስ እዩ። ምናልባት ኣብቲ ሕቶን መልሲ እውን ኣፀቢቕና ከነብራህሮ ኢና። ሽዑ እቲ ምስ ደወሉልካ ቴክስት ወይ ቴክስት ሜሴጅ ከዓ ካብ NHS ትበሃል ቴክስት ሜሴጅ ትመፀካ። ካብ ካልእ ተመፂካ ክትምልስ የብልካን። NHS ተኢላ ግን ንሳቶም ምዃኖም ትፈልጥ። ብድሕሪኡ ኣብ ዌብሳይት ኣላ፣ እዚኣ ሰዲዶም ኣብኣ ዝምላእ ኣሎ፣ ንዑ ምልኣዮ ይብሉኻ ማለት እዩ። ስለዚ ብሓፈሻ እታ ፕሮግራም ከምዚኣ ትመስል። ኣብዚ ሕጂ እዋን ብጀካ ብቴሌፎን ምድዋል ወይ ብቴክስት ምስዳድ ወይ ድማ ዌብሳይት ሰዲድካ ምስራሕ ተደይ ኮይኑ፣ ካልእ ምዕብል ዝበለ ኣብ ካልእ ዓለም ዝተመኮሩሉ ኣብዚ ገና ኣይተኣታተወን ኣሎ። ከምዚ ናይ ኣፕ ናይ ሞባይል ይኹን ካልእ ማልእ፣ ግን ንዝያዳ ክኣቱ ስለ ዝኽእል ኣብዚ ቀረባ እዋን እሱ ኸ ከመይ ይመስል ብዝብል፣ ዶክተር ከማል እብራሂም ናይ ሳውዝ ኮርያ ከም ኣብነት ሞደል ገይሩ ከብርሃልና እዩ። ብኣይ ወገን ግን ኣብዚ ወዲአ ኣለኹ። ምናልባት ዝያዳ ሓበሬታ እንድሕር ሃልዩ ኣብቲ ሕቶን መልስን ከብርህሮ ክፍትን እየ። የቐንየለይ፣ ፅን ኢልኩም ዝሰማዕኩምኒ። ኦኬ፣ ጀዛከላህ ኸይር ዶክተር ካልድ። ኢንሻላህ ዶክተር ከማል ዳር ኤድት ኣለኻ፣ ትፈደል። ሽክራን ዶክተር ካልድ፣ ይቐንየልና በቲ ዘቕረብካልና ንመስግነካ። ሕጂ ኣነ ናተይ ፕሮግራም ክኣቱ እየ። ምሳኹም ሸር ክገብሮ እቲ ናተይ ስክሪን። ሓራይ፣ ሕጂ ፕሬዘንቴሽን ከቕርበልኩም እየ ብዛዕባ ሳውት ኮሪያ። ሕጂ እዚኣ ክትመፀለይ ይፅበይ ኣለኹ ማለት። ሓራይ በሉ። ሰላም ኩላትኩም ተኸታተልቲ፣ ኣሰላሙ ዓለይኩም። ደሓን ትውዕሉ ትኾኑ ኢንሻላህ። ሕጂ እዚ ከቕርበልኩም ዝደሊ ብዛዕባ ሳውት ኮሪያ ከም ኣብነታዊ መፅናዕቲ፣ ብዛዕባ ከመይ ኢሎም ኮቪድ 19 ተቃዊሞም ኣብቲ ዓዶም ማለት። ሕጂ ኣብቲ መደብ ክንኣቱ፣ ንምንታይ ኢና ብዛዕባ ሳውት ኮሪያ ንዛረብ ዘለና? ኣብዚ ናይ ትራክ ኤንድ ትሬስ ናይ ምርመራን ምክትታልን ክንዛረብ ከለና፣ ሕጂ ክትሪኦ ከለኻ እቲ ቁፅርታት ናይ ክንደይ ሰብ ዝተለኸፉ ብዛ ለበዳ ኮሮና ኣብቲ መጀመርታ ክጅምር እንከሎ ኣብ 2020 መጀመርታ ፌብሩዋሪ ዝኸውን እዋን ማለት ሲ እቲ ዝጀመረሉ እዋን ኣብ 2019 ዳርጋ ዲሰምበር ኖቨምበር ዝኸውን እዩ። በስ ናብ ኩሉ ዝዝርጋሕ ዝነበረ ቦታ end of January, February ዝኸውን። ሕጂ እዚ ዘቅርበልኩም ዘለኹ 100 ሰብ ተለኺፎም ምስ ተራኸቡ ድሕሪኡ ብክንደይ መዓልቲ ኣብ ሙሉእ ዓለም ተዘርጊሑ እዩ ዘቅርበልኩም ዘሎ። ሕጂ ሳውት ኮሪያ እንድሕር ርኢኹም ምስቶም ኩሎም በዓል ቻይና ምስኦም ዝቐርቡ ቀልጢፎም ንላዕሊ እንዳበዝሐ እንዳበዝሐ ክኸይድ ጀሚሩ። ኣብ እቲ እዋን ብጣዕሚ ናሮ እዩ ነይሩ። ኣብ 10 መዓልቲ ኣብ ዳርጋ ኣብ ክልተ ሰሙን ሲ ናብ 5,000 ሰብ ይበፅሕ ነይሩ። ሕጂ እቲ ስርዓት ናይቲ ምዝርጋሕ ናይቲ ኮሮና ቫይረስ ብጣዕሚ ዝሻቐል እዩ ነይሩ ንሳውት ኮሪያ፣ ንቻይና፣ ንካልእ ንኩሎም እቶም ዓድታት። ሕጂ ንምንታይ ኢና ብሳውት ኮሪያ ብዛዕባኦም ክንዛረብ ክንደሊ? ሕጂ እንድሕር ርኢኻዮ እቲ ዘቕርበልኩም ዘለኹ ግዜ እንዳሓለፈ በዓል ዩናይትድ ስቴትስ፣ በዓል ዓዲ ጥልያን፣ በዓል ዓዲ እንግሊዝ፣ ቻይና እንዳገደሉ እንዳኸዱ ኣለኹ ሳውት ኮሪያ ዳርጋ ቀስ ኢሎም ጠጠው የብልዋ ጀሚሮም ድሕሪ ክልተ ሰሙን። ድማ ምስኡ ከመይ ኢሎም ዳርጋ ከም ጠጠው ዝብል ዘሎ እዩ ዝስምዓካ በዚ ዘርእየኩም ዘለኹ። ሕጂ ብዙሕ ኣሎ ካብኣቶም ክንመሃር ንክእል ብከመይ ኢሎም ነዚ ኮሮና ቫይረስ ጠጠው ከም ዘብልዎ ክኢሎም ማለት። ወላ እቲ ስርዓት ናይ ምዝርጋሕ ኣቢሎሞ ማለት ሲ ኣይጠፍአን፣ ብምሉኡ ኣይጠፍአን፣ በስ ብጣዕሚ ድኹም እዩ ነይሩ እቲ ስርዓት። ሕጂ ቀልጢፍና ብዛዕባ ሳውት ኮሪያ ክንነግረኩም። ሳውት ኮሪያ ምስ ቻይና ምስ ጃፓን ኣብቲ ከባቢ ኮሪያን ፐኒንሱላ ከባቢ፣ ደቡብ ኮሪያ ኣብዚ ምስ ኖርት ኮሪያ ጎረባብቲ እዮም፣ ኣብ ኢስት ኤዥያ ከባቢ። ወይ ድማ እቲ ህዝቢ ክንዲ 50 ሚልዮን ሰብ ይኸውን። ሕጂ ንሕና ኣነ ኣብ ዓዲ እንግሊዝ ከም ዝነብር ስለዝኹ ምስ ዓደይ የወዳድሮ ዳርጋ ን65 ሚልዮን ሰብ ኣለና። ምስ ናይ ዓድና ክትወዳድሮ ትክእል ኢኻ። በስ ኣለዎ ዓባይ ካብኡ ዝዓብያ ዓድታት ቻይና፣ USA ሙምኪን ምስኣቶም ክትወዳድሮ ኣይትክእልን ኢኻ። ሕጂ ናይ ሎሚ ቁፅርታት ክንዛረብ። ክንደይ ሰብ ተለኺፎም ካብቶም ማለት ኣብቲ መጀመርታ ቀልጢፉ ንላዕሊ ዝበዝሕ ዝውስኽ ዝነበረ ሕጂ ከመይ ኢሎም ኣብዚ ዘለናዮ እዋን ጁን 4th ካብቶም ዝጎደሉ ሰባት ኮሮና ቫይረስ ዝኣተዎም ቁፅሪ ንርኢ ኣለና። 11,000 ን12,000 ዝቐርብ ኬስስ ዝተለኸፉ ሰባት ወድማ ካብኡ ዝገርም እቶም ዝሞቱ ሰባት ብጣዕሚ ውሑዳት እዮም፣ 200 ዝኾኑ። ንሕና ኣብ ዓዲ እንግሊዝ ኣነ ዝሰርሓሉ ዝነብረሉ ሕጂ 50,000 ሰብ ሞይቱ ኣሎ ብኮቪድ 19 እዩ ተቋፂሩ ዘሎ ጠቕላላ ቁፅሪ ናይ ዓዲ እንግሊዝ። ሕጂ እዚ ክንምንታይ ሰብ ብኡ ዝልኸፍ ዝሽገር ዝፅገም ድማ ዝመውት የርእየካ። ሕጂ ሳውት ኮሪያ ከመይ ኢሎም ኣብቶም ቀዳሞት ዝመፆም እቲ ቫይረስ ሕጂ ካብቶም ዝጎደሉ ዝሞቱ ሰባት እቲ ጠቕላላ ቁፅሪ ክትሪኦም ከለካ ከመይ ኢሉ ከምዚ ኮይኑ? ብከምኡ ኢልና እቲ መፅናዕቲ ብዛዕባኦም ክንፈልጥ ንደሊ ኢና። ወድማ ብሕልፊ ናይቲ ናቶም ትራክ ኤንድ ትሬስ ሲስተም ናይ እቲ ሲስተም ናይ ምምርማር ወምክትታልን ድማ ክንፈልጥ ንደሊ። ሕጂ ንሕሪእኹሞ እቲ ዘቕርበልኩም ዘለኹ እቲ ናይ ምቕልጣፍ ከመይ ኢሉ ኣብ ፌብሩዋሪ መጀመርታ ክጅምር እንከሎ ብጣዕሚ ቀልጢፉ ንላዕሊ ተወሳኺ ይኸይድ ነይሩ። እቲ ክንዲ ምንታይ ሰብ ዝልኸፍ ዝነበረ ድማ ድሕሪ ክልተ ሰሙን ከምቲ ዝበልክዎ እንዳጎደለ እንዳጎደለ ከይዱ። ሕጂ ናብ ኤፕሪል እንድሕር ከይድኩም ዳርጋ ከምዚ መዓልታዊ ሰብ ዘይልኸፍ 5፣ 10 ድዩ ሰብ ዳርጋ ከም ደየለዎም ሓድሽ ኬስ እዩ ዝስማዕ፣ ዝረኣይ በዚ ቁፅርታት። በስ ምስኡ እውን ተወሳኺ ክነግረኩም ዘለኒ ኣብዚ ቀረባ እንዳወሰኹ ክኸዱ ጀሚሮም። እንዳወሰኹ ቁሩብትለይ ክኸዱ ጀሚሮም። እቲ ናቶም ሰብ እቲ ምሕዋስ እንዳወሰኹ እቲ ሎክዳውን ናቶም ዳርጋ ብርቱዕ ኣይነበረን። በስ ሕጂ እንዳሓሸ እንዳኸደሲ ቁሩብ ይምለስ ኣሎ ንርኢ ኣለና። ሕጂ ብከመይ ኢሉ? ሕጂ ብቅድሚ ናይቲ ሲስተም ናቶም ናይ ምምርማርን ምክትታልን ናይቲ ዕፅዎ ከመይ ኢሎም ተዓፅዮም ድዮም ብምሉእ፣ ማለት ሙሉእ ዓዲ ድዩ ተዓፅዩ ዘሎ? ከም ናይ ቻይና፣ ዳርጋ ቻይና ብምልእ እታ ውሃን ዓፅዮማ። ካብ ገዛኻ ድማ ክትወፅእ ትክእል ኣይነበርካን። ድማ ኣብዚ ወስት ኤውሮጳ ድዩ ወላ ኣብ ኣሜሪካ ንነዊሕ ግዜ ኣብ ናይ ዓዲ እንግሊዝ ክዛረብ ኮይነ ኣብ ገዛ ምፅናሕ እዩ ነይሩ እቲ ሓበሬታ ካብ መንግስቲ። ዳርጋ ሎክዳውን እዩ ዝበሃል። ተዓፅዩ እቲ ዓዲ፣ ስራሕ ተዓፅዩ፣ ገዛ ተዓፅዩ። ሕጂ ምስ ሳውት ኮሪያ ክንወዳደሮ እንከለና ተዓፅዩ ዶ እቲ ዓዲ ብምልኡ ወለላ? ናይ ሳውት ኮሪያ ክንሪኦ እንከለና እቲ ናቶም ኢንተርናሽናል ትራቭል ብወፃኢ ዝመፅእ ዝነበረ ሰብ ብኣየር ክኣቱ ይክእል ብቀሊል። በስ እንታይ ነይሮም ሕጊ ናቶም ንክልተ ሰሙን ክትዕፀው ኣለካ ናይ ግድን። ወድማ ብቴሌፎንካ እቲ ቴሌፎን ኣፕሊኬሽን ኣበይ ከም ዘለኻ ዘርእዮም ክተእትዋ ኣለካ። እንድሕር ደይገበርካ መቕፃዕቲ ይህሉ፣ ክትእሰር ትክእል ኢኻ፣ ወላ ክትወፅእ ትክእል ኢኻ ካብቲ ዓዲ እንድሕር ካብ ወፃእ መፂኻ። በስ ዳርጋ ክፉት እዩ ነይሩ እቲ ዓዲ። ክልተ ሰሙን ገዛኻ ፀኒሕካ ዳሕራይ ትኣቱ ትክእል ንሳውት ኮሪያ። ማለት ሲ እቲ ቦርደር ናቶም ኣይዓፀውዎን። ወድማ መብዛሕትኡ እቲ ከተማታት ክፉት እዩ ነይሩ። ንሳቶም እቲ ዕፅዎ ናቶም ኣብ ሙሉእ ዓዲ ኣይነበረን። ኣብ ፍልይ ዝበለ ቦታታት እቲ ሕማም ብብዝሒ ዝቁፀር ዝነበረ፣ ዝፍለጥ ዝነበረ ኣብኡታት እዩ ጥራይ እቲ ቦታ ናይ ገዛውቲ ድዩ ናይ ሹቅ ድዩ ናይ ካልእ ቦታ ዝዕፀው ዝነበረ እምበር እቲ ካልእ ዝተረፈ ከባቢታት ከተማታት ክፉት እዩ ነይሩ። ወድማ ትምህርቲ ክፉት ነይሩ። በስ እንታይ ኢሎም ናይ ስፕሪንግ ሴሜስተር ዝበሃል ስለ ጠጠው ኢሎም ነይሮም ንዕርፍቲ ኢሎም። ሕጂ ንሱ ብክልተ ሰሙን፣ ድሕሪ ክልተ ሰሙን ክንውስኸሉ ኢና እቲ ዕርፍቲ፣ ዳሕራይ ክንምለስ ኢና። ሕጂ ንሳቶም ንትምህርቲ ድማ ከፊቶም እዮም። በስ እንታይ ምስዚ እንታይ ከም ሕጊ ወሲዶም ናይ ርሕቀት ምስ ሰብ ደይ ምቕራብ ኣብ ስራሕካ ወላ ኣብ ሬስቶራንት ከይድካ ኣብ ሹቅ ድዩ ኣብ ትምህርቲ ድዩ ብርሕቀት ሰብ ከይቀረብካ ንሰብ ከይትልኽፍ ካብኦም ድማ ከይትወስዶ እቲ ቫይረስ እንዳተኸላኸሉ ከምዚ ዓይነት መኸላኸሊ ዓይነት ፕሮግራም ነይርዎም። ወድማ ምስ ሙሉእ ዓለም ክንወዳደሮም ኮይና ዋላ እቲ ናይ ስፖርት ናቶም ካብ ኩሎም ዓለም ቅድሚ ኩሉ ሰብ ዝጀመሩ እዮም። ምሳሌ ኬ ሊግ ዝበሃል ናቶም ኮሪያን ፉትቦል ሊግ ካብቶም ቀዳሞት ኣብ ሙሉእ ዓለም መሊሶም ዝጀመሩ እዮም። ሕጂ እዚ ቁሩብ ብዛዕባ እቲ ናቶም ሎክዳውን ዕፅዎ ከመይ እዩ ነይሩ? ኣብቲ ዓዲ ዳርጋ ከም ኖርማል ይነብሩ ነይሮም። በስ ኣብቲ ዝተፈላለየ ከተማታት ይዕፀው ነይሩ እንድሕር ብብዝሒ ይረኸብ ነይሩ እቲ ኮቪድ-19። ሕጂ ኣብቲ ናይ ሎሚ ብዛዕባ ምምርማርን ምክትታልን ፕሮግራም ተወሳኺ ክኣቱ፣ ሕጂ ንምንታይ እዮም እቲ ቁፅሪ ናይ እቶም ዝሞቱ ብጣዕሚ ውሑድ ዝኾነ፣ እቶም ዝተለኸፉ ድማ ብጣዕሚ ውሑድ ዝኾነ፣ ምስ ሙሉእ ዓለም ክትወዳደሮም ከለኻ፣ ብምንታይ ተማሂሮም ክብለኩም፣ ናይ MERS outbreak ዝበሃል ኣሎ፣ Middle East Respiratory Syndrome outbreak፣ ለበዳ ኢንፌክሽን ኣብ ዓመት 2015፣ ካብኡ ተማሂሮም ማለት። ሕጂ እንታይ ነይሩ ሽዑ፣ ቫይረስ ካብ ሚድል ኢስት፣ ስዑዲ ዓረብያ፣ ባሕረይን ከምኡታት ተረኺቡ ነይሩ። ሕጂ ኣብ ዳርጋ ኣብቲ ዓዲ ዓረብ እዩ ተሪፉ ነይሩ። በስ ካብቶም ኩሎም ዓድታት ኣብ ሙሉእ ዓለም ዝነበሩ ብብዝሒ ዝተለኸፉ ሳውት ኮሪያ እዮም። ሕጂ ሽዑ ብጣዕሚ እዮም ህዝቢ ፈሪሖም ነይሮም። ሽዑ ከመይ ኢሉ እዚ ቫይረስ መፀና? ድማ 36 ሰብ ሞይቶም ኣብ ሳውት ኮሪያ። ሕጂ ካብ ሙሉእ ዓለም ድሕሪ ስዑዲ ዓረብያ ነቶም ቀዳሞት ማለት ካብቶም ቁፅሪ ዝሞቱ ካብ ዓዲ ዓረብ ምስ ወፀኻ። ሕጂ ሽዑ ብጣዕሚ ህዝቢ ገሂዮም፣ ከመይ ኢልና ኢና እዚ ነገር ዘይተኸላኸልናዮ? ወይ ድማ መንግስቲ ካብኡ ድማ ተማሂሩ። ሕጂ ክልተ ዝተማሃርዎ መፅናዕትታት እንታይ እዩ ነይሩ? ምምርማርን ቴስቲንግ ምግባር ወትሬሲንግ ምክትታል ወምስኡ ድማ ምክልኻል፣ ከመይ ኢልካ ነዚ ቫይረስ ለበዳ ኮሮና ትኽልክሎ። ወመርስ ቫይረስ ድማ ካብቶም ስድራ ቤት ናይ ኮሮና ቫይረስ ዳርጋ ምስ ኮቪድ-19 ኣሕዋት እዮም ክትብሎ ትክእል ኢኻ። ሕጂ ካብኦም ክመሃሩ ሲ ካብ መርስ ብጣዕሚ ከምኡ ዝኣመሰለ ቫይረስ ስለ ዝኾነ ካብኡ ተማሂሮም ማለት። ሕጂ ኣብ ምምርማርን ብምንታይ እዮም ማዕቢሎም? ወድማ ሳውት ኮሪያ ኣብቲ ቀዳማይ ክብሎ ዝግባኣኒ ዝነበረ ካብቶም ዘማዕበሉ ዓድታት እዮም። ማለት developing countries, undeveloped countries እንድሕር ክንሓስበሉ ኮይና ብቴክኖሎጂ፣ ብጥዕና ድዩ፣ ብናይ ሹቅ፣ ናይ ቢዝነስ፣ በዓል ሳምሰንግ፣ ኪያ፣ ሃዩንዳይ ካብኡ ዝመፃ ሸሪካታት ቢዝነስ ካብኡ እዮም ዝመፁ። ሕጂ ዝማዕበለ ዓዲ እዩ። ሕጂ ናቶም ምምርማር ሲስተም ብምንታይ እዩ ብጣዕሚ ማዕቢሉ? ሕጂ ንሳቶም ጠዋሊ መጀመርታ ብዛዕባ ቻይና ክሰምዑ እንከለዉ፣ ኣብ መወዳእታ ጃንዋሪ ቀልጢፎም እዮም ናይቲ ምምርማር እቲ ኪት፣ ቴስቲንግ ኪት ዝበሃል ሰሪሖም፣ ምስ ፕራይቬት ካምፓኒስ ኮይኖም ብብዝሒ ብኣሽሓት ኮይኖም መዓልቲ መዓልቲ ክሳብ 10,000 ይሰርሑ ነይሮም ኣብ መዓልቲ። ዳሕራይ ናብ ሙሉእ ዓዲ ሆስፒታል ወዚዖሞ ማለት ዘርጊሖሞ ከም ዝህልዎም ገይሮም። ውድማ ምስኡ ብጣዕሚ ንፉዕ ዓይነት ስራሕ ዝገበርዎ እንታይ እዩ ነይሩ? ናይ ቴስቲንግ ቦታ፣ ናይ ምርምራ ዝምርምርዎ ዝነበሩ ቦታታት ኣብ ሙሉእ ዓዲ ገይሮሞ። 600 ቦታ ብማኪናኻ ሕጂ ብማኪና ክትምርመር ሲ ምስ ሆስፒታል ኣቲኻ ክትወዳደሮ ብዙሕ ካብቲ ኣወንታዊ ፖዚቲቭ ዓይነት ነገር ናይ ማኪናኻ ኮይንካ እንታይ ካብቲ ቀዳማይ እንታይ እዩ ኣብ 10 ደቂቕ ወዲእካ ትኸውን፣ ወዲእካ ትህሉ ማለት። ኣብ ሆስፒታል እንድሕር ከይድካ ክትምርመር እንድሕር ደለኻ ነዊሕ ግዜ ይወስደካ። ሕጂ ብኡ ኢሎም ብብዝሒ ብዙሕ ሰብ ይርእዩ ነይሮም። ወድማ ነቲ ሰራሕተኛ ድማ ዝምርምሮም ዝነበረ ኣብ ማኪና ኮይኑ ኣብ ደገ ኮይኑ ክምርምሮ ንዑ ድማ ይሕሾ፣ ክልኸፍ ድማ እቲ ናቱ ሪስክ ይጎድል። ሕጂ ብከምዚ ኢሎም ብጣዕሚ ማዕቢሎም ሙሉእ ዓለም ካብኦም ዝመሃር ዝነበረ ብጣዕሚ ቀልጢፎም እቲ ቴስቲንግ ኪት ኣውፂኦም ወድማ ኣብ ብዙሕ ቦታታት ክምርመሩ ጀሚሮም። ዳሕራይ ናብቲ ምክትታልን ሲስተም ናቶም ክንሪኦ ከመይ እዩ? ሕጂ እቲ ኮንታክት ትሬሲንግ ሓደ ሰብ ኣብዚ ኣብ እንድሕር ርኢና ኣብቲ ተቕርበኩም ዘለኹ፣ እንድሕር ንምሳሌ ፔሽንት 31 ትበሃል ኣላ ኣብ ሳውት ኮሪያ፣ ንብዙሕ ሰብ ዘሕለፈትሎም እዛ ለበዳ ኮሮና። ሕጂ ንሳ ኣብ ቤተ ክርስቲያን ከይዳ ምስ ብዙሕ ሰብ ተሓዊሳ ማለት። ሕጂ ንሳ መፅያ፣ እቶም ምስኣ ዝነበሩ ኮፍ ኢሎም ክፈልጡ ደልዮም እቶም ናይ ጥዕና ሚኒስትሪ ማለት። ሕጂ ምክትታል ከመይ እዩ ዝጅምር? ሓደ ሰብ ሆስፒታል መፅዩ ኮቪድ 19 ሃልይዎ ፈሊጥካ ኣበይ ከም ዝነበረ ክትፈልጥ ኣለካ። ሕጂ ንሳቶም ኣበይ ከም ዝነበሩ ፈሊጦም ይሓትዎም። ምስ መን ነርኩም? ምስ እከለ እከለ ነረ፣ በዓል እዚኦም እዚኦም ነይሮም ይበሃል። ሕጂ ብብዝሒ ከምዚ እንድሕር ኮይኑ ነቶም ሓለፍቲ በዓል መን እዮም መፂኦም ክትሓቶም ኣለካ እምበር እዚኣ ንኩሉ ሰብ ኣይኮነትን ክትዝክር። በስ ደይጉ ዝበሃል ከተማ፣ መብዛሕቱ እቲ ሕማም ናይ ደይጉ ብብዝሒ ካብኣ ዝመፀ እዩ። ፔሽንት 31 ትበሃል። I think ካብ ወፃኢ እያ ብኣየር ኣትያ ናብ ሳውት ኮሪያ ተመሊሳ። ሕጂ እዚኣ ሆስፒታል ኣትያ ትሬስ ክንከታተል እንድሕር ደሊና መንን መንን ምሳኺ ነይሮም ተባሂሎም፣ ንሳቶም ድማ ኣብ የማን ፀጋም ዘለዉ ሰባት ኣብ ገዛኹም ፅንሑ ንብሎም። ንምርምሮም ወላ እንድሕር ኔጋቲቭ ሃልዮም ኩሎም ኣብ ገዛኹም ንክልተ ሰሙን ፅንሑ ንብሎም። ሕጂ ንሳቶም ይውሸቡ፣ ንክልተ ሰሙን ኣብ ኮረንቲን ይኣትዉ ማለት። ሕጂ እቲ ምምዕባል ናይ ናቶም ሲስተም ኣብዚ ጥራይ ኣይኮነን ተሪፉ። ኣብ ምንታይ እዩ ነይሩ? ሕጂ እዚ ካብ ሰብ ናብ ሰብ፣ እቲ ምስኣቶም ኮፍ ኢልካ ዘለኻ ትዝርግሖ ኣለኻ ማለት። በስ ኣሎ ብካልእ መንገዲ ድማ፣ ኢንዳይሬክት መንገዲ ድማ ዝበሃል። ሶሪ፣ ጉንፋን መፀኒ። ሕጂ ኢንዳይሬክትሊ ንስኻ ኣበይ ከም ዝኸድካ፣ ከመይ ኣበይ ኣቲኻ፣ ብባቡር ዲኻ፣ ብኣውቶቡስ ዲኻ፣ ክፈልጥዎ ድማ ይደልዩ። ንስኻ ጥራይ ኣብ ቤተክርስትያን፣ መስጊድ፣ ገዛኻ ድዩ ጥራይ ምፍላጥ ኣይደልዩን እዮም። ካብኡ ንተወሳኺ ብምንታይ መንገዲ ኣቲኻ፣ ብምንታይ ወፂኻ ክፈልጡ ደልዮም። ሕጂ እንታይ ገይሮም? ካብታ ናይ 2015 ተማሂሮም ሕጊ ኣውፂኦም። ሕጊ ኣውፂኦም ናይ ብምልእታ ህዝቢ ሳውት ኮሪያ እቲ ምስጢራዊ ሓበሬታ፣ ፕራይቬት ኢንፎርሜሽን ናቶም ኣበይ ከም ዝኸዱ፣ ናይ ባንክ ናቶም ካርድ ኣበይ ከም ዝጥቀሙ፣ ብCCTV ገይሮም ኣበይ ከም ዝኸዱ ዘለዉ፣ ብቲ GPS ኣብቲ ቴሌፎን ናቶም፣ ብዘን ሰለስተ ተወሳኺ ብሕጊ፣ ሕጂ ሕጊ ኣውፂኦም ስለ ዘለዉ፣ ብኡ ኮይኖም ልክዕ ካብ መጀመርታ ክሳብ መወዳእታ ኣብ ቅድሚ እቲ ዝሓመምካዮ ብክልተ መዓልቲ ድዩ ብሰሙን ድዩ ኣበይ ዝኸድካ ትሬስ ይከታተሉ ነይሮም። ሕጂ ንምሳሌ ብቪድዮ ብCCTV እዚኣ እንድሕር ተለኺፋ ፖዚቲቭ ኮሮና ቫይረስ ሒዝዋ ተባሂሉ፣ ሕጂ እንታይ ይገብሩ? እዞም ኩሎም ኣብ ካምራ ንሪኦም ዘለና ዝቐረብዋ፣ ብእግሮም ዝኸዱ ዘለዉ መንን መንን ከም ዝኾኑ ክፈልጥዎም ይደልዩ። ሕጂ ብCCTV ገይሮም ዕለት ሪኦም፣ ግዜ ሪኦም፣ እዚ ሰብ ብቲ GPS ናይ ቴሌፎን መን ከም ዝኾነ ክፈልጡ ይጅምሩ። ዳሕራይ እዚ ኩሉ ምስ ፈለጡ እንታይ ይገብሩ? ኣብ ኦንላይን ዌብሳይት ኣለዎም። ሓደ ብሓደ እንዳፀሓፉ፣ ዕድመኦም ድዩ፣ ሰብኣይ ድዩ፣ ሰበይቲ ድዩ፣ ካብ ኮርያ ድዩ፣ ካብ ካልእ ዓዲ ድዩ፣ ኩሉ እቲ ዝኣተውዎ ዝወፅእዎ መንገዲ ይፅሕፍዎ። ሕጂ ኦንላይን ይገብሮ እዚ ንኩሉ ንምሉእ ህዝቢ ከንብቦ ማለት። ኤፕሪል 1st ኣብ ገዛኡ ፀኒሑ፣ ድሕሪ ሰዓት 6 ናብ ብባቡር ድዩ ከይዱ፣ ዳሕራይ ናብ ካልእ ከባቢ ከይዱ፣ ኤፕሪል 2nd ኣውቶቡስ ኣትዩ፣ ዳሕራይ ተመሊሱ፣ እንታይ ከም ዝኽደን ዝነበሮ ድማ ይጽሕፉ። እዚ ብጣዕሚ ዝገርም እዩ። ክንዲ ምንታይ ሓበሬታ ድማ እቲ ኢንፎርሜሽን ዝጸሓፎ የርእየካ። ሕጂ እንታይ ይገብሩ? ምስኡ እውን ኣብቲ ዌብሳይት ጥራይ ዘይኮነ፣ እቲ ከባቢ ዝነበረ ሰብ ፈሊጦም ኣብቲ ደይጉ እንድሕር ሓልዮም ማለት፣ መሰለን ከባቢ ከተማ ኣብ ሳውት ኮርያ ዝበሃል ኩሉ እቲ ሰብ ኣብኡ ቴክስት ይረኽብ። ንስኻትኩም ኩላትኩም ኣብ ከባቢኹም ሓደ ክልተ ሰለስተ ሰብ ዝተለኸፉ ሰባት ቀሪቦምኹም ነይሮም። ሕጂ ምፁ፣ ነብስኹም መርምሩ ማለት ይብሉ። ሕጂ ብከምዚ ገይሮም ሰብ ይነግሩ። ወድማ እቲ ሰብ ንሱ እውን ኣብቲ ዌብሳይት ኣትዩ፣ በዓል መን እዩ ኣትዩ ከይዱ፣ መዓስ እዩ ከይዱ ይርኢ። ሕጂ ኣብታ ዌብሳይት እንታይ ትርኢ? ከምዚኣ ዓይነት ማፕ ትርኢ። እዞም ኩሎም ትሪኦም ዘለኻ ቀጠልያ፣ ብጫ፣ ቀይሕ ንሪኦም ዘለና ሕብሪ፣ ኮሮና፣ ለበዳ ኮሮና ዝሃለዎም። ሕጂ ኣነ ኣብዚ ከባቢ እንድሕር ሃልየ ኣብዚ ዌብሳይት ኣትየ ይሪኦም። ክንዲ ምንታይ ሰብ ነይሮም፣ ኣበይ ነይሮም፣ ኣብ ጠቓይ ድዮም ወላ ኣብ ካልእ ከባቢ፣ ኣብ ስፒታለል ድዩ፣ ድካን ድዩ፣ ፋርማሲ ድዩ ትሪኦ። ወድማ እቲ ሕብርታት እንታይ ይነግረካ? እቲ እዋን ዝመፀእሉ ዝኸድሉ የርእየካ። ኣብ ትማሊ ድዮም ነይሮም ወላ ኣብዘን ኣርባዕተ መዓልቲ ድዮም ነይሮም ወላ ኣብዛ ሰሙንሲ ሃልዮም ማለት። ክንድዚ እዮም ሓበሬታ ዝህቡ ዝነበሩ። ብጣዕሚ ዘስተምም እዩ። ንዓቶም ብጣዕሚ ኢና ንምስግኖም፣ ክኢሎምሉ ማለት። እዚ ናተይ ስላይድ ተወዲአን ማለት። ሕጂ እታ መወዳእታ ስላይድ እንታይ ከርኢ ይደሊ? እቲ ሰብሲ ክቐርቦ እንከሎ እቲ ሰብ ኣብቲ ከባቢኡ ሃልዩሲ ምስ ረኣየ ከይዱ ክምርመር ይፍትን። ዳሕራይ ይርኢ፣ ኣነ ተለኺፈ ድየ ኣይተለኸፍኩን። ሕጂ ከምዚ ዓይነት ሲስተም ከመይ ኢሉ ሰሪሑ ኣብ ዓዶም ክንብል ሕቶታት ክንሓትት እንድሕር ደሊና፣ እቲ ናቶም ሲስተም ብጣዕሚ ምዕቡል ዓይነት ብቴክኖሎጂ ድዩ፣ ብጥዕና መንገዲ ድዩ፣ እቲ ሲስተም ናቶም ጥዕና ብጣዕሚ ጽቡቕ እዩ። ወድማ እቲ ሰብ ብብዝሒ እዩ ቴሌፎኑ ዝጥቀም ዘሎ። ኣብ ዝማዕበለ ዓይነት ዓዲ እዩ ከምዚ ዓይነት ሲስተም ዝሰርሕ። ሕጂ እቲ ሰብ ብዙሕ ናይቲ ምስጢራዊ ሓበሬታ ስለ ዝወሃብ ዝነበረ፣ ስለ ዝፀሓፍ ዝነበረ፣ ሕቶታት ሓቲቶም፣ እዚታት ብዛዕባና ከመይ ኢሎም ንኩሉ ሙሉእ ዓዲ ዲና ክንነግር? በስ መብዛሕቶም ደጊፎሞ፣ ንጥዕና ስለ ዝሕግዝ፣ ሕጊ ስለ ዝኾነ ደጊፎሞ ማለት። ካብኡ ብዙሕ መፅናዕትታት ሙሉእ ዓለም ወሲዱ፣ ወክሳብ ሕጂ ካብ 300 ንታሕቲ እዩ እቲ ጠቕላላ ቁፅሪ እቶም ዝሞቱ። ብኡ ድማ ክፍፅም ክድምድም ይደሊ። ንኑር ይህባ እታ ማይክሮፎን። ይቐንየልና። ኦኬ፣ ይቐንየልና ዶክተር ከማል። ጀስት ቀፂሉ ዘሎ ዶክተር ኣወል ኸይር ማለት እዩ። ትፈደል ሓውና ዶክተር። ይቐንየለይ ዶክተር ከማል ወዶክተር ካልድ፣ እቲ ዝሃበኩሞ ሓበሬታ፣ ተስፋ ግበር ኩላትና ተረዲእና ክኸውን። ብምቕፃል፣ እታ ሒዘልኩም ቀሪበ ዘለኹ እንታይ ኣሎ ሓድሽ ነገር ብዛዕባ ናይ ኮቪድ 19 ዝብል ሓበሬታ እዩ። ንዑ ዝምልከት ከም ስላይድ ሳን እውን ኣቕሪበልኩም ኣለኹ። እዚ ሓበሬታ እዚ ካበይ ኣምፅዮ ዝብል ሕቶ ወይ ካበይ ተወኪሰ ዛረብ ዘለኹ፣ ከምቲ ልሙድ ማስረጃ ዘለዎ ሓበሬታ ኢና ክነቕርብ ንደሊ። እዚ ትሪእዎ ዘለኹም BMJ Best Practice ዝብል ናይ British Medical Journal ዘውፅዎ ሙሉእ ሓበሬታ ናይ ኩሉ ኣብዚ ስጋብ እዚ እዋን ዘሎ ናይ ዝተመራመሩሉ ወይ ሪሰርች ዝተገብረ እሱ ሒዞም እዮም ንዕኡ ጸሚቖም ልዕሊ 150 ፔጅ ዝኸውን ዶኩመንት ሰዲዶም ማለት እዩ። ንኩሉ ናብ ናይ ሕክምና ዘሎ ክውከሶ ዝኽእል ሓበሬታ እዩ። ከምኡ እውን እቲ Public Health England ድዩ ወላ እቶም Royal College Physicians ዝበሃሉ ናይ መንግስቲ ናይ ዓዲ እንግሊዝ፣ እሳቶም እውን ዝድግፍዎን ምስኦም ዝተተሓዘ ሓበሬታት እዩ ሒዙ ዘሎ። ሓደ ካብተን ሓበሬታ እንታይ እዩ? ንምሳሌ ሕጂ ስኒ ማዕረ ክንደይ ዕድመ ዘለዎም ሰባት እዮም እንተ ሓደ እኹል ሰብ ስኒ ማዕረ ክንደይ ዝሓምም እንተ ዝብል፣ ኣበየናይ ዕድመ እዮም ዝያዳ ዝሓሙ ዘለዉ ዝብል ሕቶ ንምምላስ፣ ስጋብ እዚ ሕጂ መጽናዕቲ ተገይሩ ዘሎ ከከምቲ ዓዱ ቁሩብ ፍልልይ ኣሎ። ከም ዝንሪኦ ዘለና ኣብ ቻይና እንተ ኮይኑ ካብ 30 ስጋብ 79 ዕድሚኦም ዝኾኑ ሰባት ዝያዳ ይጥቅዑ ብኮቪድ 19። ኣብ ጥልያን ካብኡ ዝያዳ ልዕል ይብል እቲ ዕድመ ናይቶም ዝሓሙ ዝነበሩ ሰባት። ኣብ ናይ ዓዲ እንግሊዝ ናይ UK ድማ ኣብ ከባቢ 73 ዝኾኑ ዕድሚኦም ዝያዳ ይጥቅዑ ብኮቪድ 19። ኣብ ናይ ኣሜሪካ ተሪናዮ ድማ ካብ ልዕሊ 65 ዝኾኑ ዕድሚኦም ዝያዳ ይጥቅዑ ነይሮም። ከም ትሪኦ ዘለኹም ቆልዑት ስጋብ ሕጂ ብዙሕ ኣይትንከፉን እዮም፣ ኣይሓሙን እዮም ብኮቪድ 19። እቲ ስጋብ ሕጂ ተረኺቡ ዘሎ ከከምቲ ቦትኡ ይፈላለ እንድዩ፣ ስጋብ 5 ካብ ሚእቲ ግን ይበጽሕ ቆልዑት ዝሓምሉ ዘለዉ ብኮቪድ 19። ከምቲ ኩላትና ንፈልጦ ኣብ ናይ ሕክምና ዘለዉ ሰራሕተኛታት ብፍላይ ድማ ኣብ ናይ ዓዲ እንግሊዝ ዝያዳ ይሓሙ ኣለዉ፣ ስጋብ 14 ካብ ሚእቲ። እዚ ማለት ድማ ካብ 100 ሰባት ኣብ ሆስፒታል ዝሰርሑ ወይ ኣብ ናይ ኬር ሆም ዝሰርሑ 14 ሰባት በቲ ሕማም ክጥቅዑ ይኽእሉ። ተመሳሳሊ ኣብ ኔዘርላንድ፣ ኣብ ቻይና ብዝወሓደ ዓይነት ብዝወሓደ ዓቐን ይመሓላለፍ። ሓደ ካብቲ ምኽንያታት ክኸውን ዝኽእል እቲ እኹል ናይ መከላኸሊ ፐርሰናል ፕሮቴክቲቭ ኢኩፕመንት PPE ዝበሃል እሱ ሓደ ካብቲ ምኽንያታት ክኸውን ይኽእል። እዚ ካብቲ ዝተየሉ ዘሎ ዘረባታት እዩ። ብምቕጻል እቲ መልእኽቲ ከመይ ጌርካ ትከላኸል ኮቪድ 19 ዝብል፣ ስጋብ ሕጂ እቲ ቀንዲ መከላኸሊ እዘን ዝስዕባ ዘለዋ ነጥብታት ከምቲ ቅድሚ ሕጂ ዝተዛረብናሉ the same እዩ ዘሎ። Washing hands፣ ኢድካ ምሕጻብ ን20 ሰከንድ ዝኸውን ቀጻሊ ክትገብር፣ እዚ ካብ ቀንዲ ክንገብሮ ዘለና ነገራት እዩ። ዋላ ኣብዚ እዋን እዚ እውን ብጣዕሚ ተራ ኣለዎ። እቲ ካልኣይ contact avoid close contact፣ ነቶም ንኮቪድ 19 ዘለዎም ሰባት ወይ ዝጥርጠሩ ሰባት ጥቕኦም ዝበሃል ከይንቐርብ፣ ሰላም ድዩ ምስዓም ድዩ ምቅርራብ ድዩስ ኮታስ ካብ ሜትሮ ስጋብ 2 ሜትሮ ዘሎ ርሒቕና ክንከይድ። ከከምቲ ዓዱ ይፈላለዩ። ኣብ ዓዲ እንግሊዝ 2 ሜትሮ፣ ኣብ ካልእ ዓድታት እውን ስጋብ 1 ሜትሮ ዘሎ ዲስታንስ ፍልልይካ ርሕቀትካ ክህልው ኣሎ። እዚ ብባህላዊ እተተሓዘ ምስዓም ሰላም ምባል፣ ተሰኪፍካ ሰላም ምባል ክተርፍ ኣሎ። ምኽንያቱ ናይ ህይወት ጉዳይ ስለ ዝኾነ። ብምቕጻል እዚ practice respiratory hygiene፣ እዚ ናይ ጽሬት ዘለዎ ናይ ዓይነት ናይ ኣሰዓዕላ ጌርካ ክትስዕል። ንምሳሌ ሕጂ ኣክንዲ ኣፍካ ከፊትካ ናብ ሰብ ሑቕ ኢልካ ክትስዕል፣ ነብስኻ ኣፍካ ክትሽፍኖ ብመንዲል ድዩ ብቲሹ ጌርካ ወይ ድማ ብኢድካ ኣልዒልካ ከምዚ ጌርካ ሸፊንካ ትስዕል። እዚ ነቲ ሰዓል ነቲ ካባኻ ዝወፅእ ካብቲ ሰዓል ዝወፅእ ነጠብጣብ ዝያዳ ንኸይከይድ ወይ ድማ ዓፂኻ ትሕዞ ኣለኻ ማለት እዩ። ነቲ ዝሓዝካዮ መንዲል ወይ ድማ ቲሹ ሶፍት ንዑ ድማ ቀልጢፍካ ኣብ ግቡእ ቦታ ትጉሕፎ፣ ቀልጢፍካ ድማ ኢድካ ትሕፀብ። ሕጂ እዚ እቲ ናይ ጥዕናዊ ዝኾነ ናይ ፅሬት ዘለዎ ኣሰዓዕላ ይበሃል። ካልኣይ እንተ ደኣ ሕማም ናይ ምልክታት ናይ ኮቪድ 19 ሒዝካ ቀልጢፍካ እንታይ ክትሓትት፣ ረድኤት ክትሓትት፣ እንደገና ከምቲ ክሕብሩና ዝጸንሑ ሓበሬታ ኣበይ ከም ተንቀሳቐስካ ሓበሬታ ክትህብ፣ ኮንታክት ዝገበርካዮም ዝተራኸብካዮም ሰባት ሓበሬታ ክትህብ ኣገዳሲ እዩ ኣብቲ ምክልኻል ናይ ኮቪድ 19። ንስኻ ምስ ትሓምም ከምቲ ግቡእ እቲ መልእኽቲ ወይ ድማ እቲ ሓበሬታ ናይ ዘለኻዮ ዓዲ ክትከታተል፣ እዚ ድማ ኣብ ገዛኻ ኣይሶሌት ክትገብር፣ እቲ ናትካ ምልክታት ድማ ፈውሲ ብግቡእ ክትወስድ። እንተ ደኣ ሓሚምካ እንደገና እቲ ከባቢኻን እቲ ንስኻ ዘለኻዮን ብቐጻሊ ከተጽርዮን ቀጻሊ ኢድካ ክትሕጸብን እዚ ዘይርሳዕ ሓበሬታ እዩ። እዚ ኩላ ግዜ ከነዘውትሮ ዘለና እዩ። ብምቕጻል ፌስ ማስክስ ሕጂ ኣብዚ እዋን እዚ ዳርጋ ኣብ ዝተፈላለዩ ቦታታት ዝተፈላለየ ሓበሬታታት ኣሎ። ኣብ ኣሜሪካ እቲ መንግስቲ ብዝተኻእለኩም መጠን መሸፈኒ ናይ ኣፍካ ክትገብር ባዕልኻ ክትሰርሖ። ኣብ ናይ ወርልድ ሄልት ኦርጋናይዜሽን ናይ ዓለም ለኻዊ እቲ ናይ ሓበሬታ ዝወሃበና ዘሎ ግን ኤቪደንስ ዝበሃል ማስረጃ የለን። ሓደ ሕሙም፣ ሓደ ሰብ ኮቪድ 19 ንኸይሕዞ ስኒ ብማስክ ጌርካ ክትከላኸሎ ዝብል ማስረጃስ የብልናን ኣብዚ እዋን እዚ። እንታይ ደኣ እቲ ቀንዲ ጥቕሚ ነቲ ካልእ ሰብ እዩ፣ ኣብ ከባቢኻ ዘሎ ወይ ምሳኻ ዝነብር ሰብ ንዕኡ ኢኻ ዝያዳ ትከላኸለሉ ዘለኻ። ስለዚ ሕጂ ብ-WHO እኹል ዝኾነ ብቑዕ ዝኾነ ማስረጃ የለን። ግን ከም ፕሪንስፕል ግን ከም ኣረኣእያ ግን ማስክ ተጌርካ ዝያዳ ጽቡቕ ዝብል እቲ ሓበሬታ ኣሎ። ብፍላይ ሕጂ ሎማዓንቲ ኣብ ናይ ዩናይትድ ኪንግደም ካብ ዕለት 15 ጁን ፌስ ማስክ ግዴታ ክኸውን ዝብል ሓበሬታ ሎማዓንቲ ወፂኡ ኣሎ። ብፍላይ ድማ ኣብ ፓብሊክ ትራንስፖርት ንክትስቀል እንተ ደኣ ኮንካ ናይ ኣውቶቡስ ድዩ ትሬን ድዩ ትራም ድዩ ቲዩብ እዚታት መከላኸሊ ገጽካ መሸፈኒ ጌርካ ክትጥቀም። እንታይ እዮም ዝብሉና ዘለዉ? እቲ ፌስ ማስክ ክትጥቀም እንከለኻ እቲ ሰርጂካል ማስክ ዝበሃል ብናይ ሕክምና ንሕክምና ዘድሊ ደይኮነስኒ ባዕልኻ ትሰርሖ ኣብ ገዛኻ ቅልል ዝበለ እንደገና ነቲ ድሌት እቲ ዓቕሚ ናይቲ ፌስ ማስክ ንዕኡ ክትንክፍ ዘይክእል፣ ምኽንያቱ ፌስ ማስክ ሰርጂካል ዝበሃል እቲ ናይ ሕክምና ዘድሊ ብቑዕ እኹል ንክህሉ ነቲ ኣብ ዝኾነ ዓዲ ማለት እዩ። ብተወሳኺ ሓበሬታ እንታይ እዩ? ስሞኪንግ ሰሴሽን ኣብዚ እዋን እዚ ሽጋራ ዘትክኽ ድዩ ወይ ቅድሚ ሕጂ ዘትክኽ ዝነበረ ዓብዪ ዓወት እዩ ኣብዚ እዋን ጠጠው ከብሎ። ምኽንያቱ ሽጋራ ተትክኽ እንተ ኮንካ ኮቪድ 19 ምስ ትሓምም ዝኸፍአን ናብ ኢንተንሲቭ ኬር ናብቲ ዝለዓለ ናይ ሕክምና ደረጃ ከም ትኸይድን እንደገና ኣብ ኢንተንሲቭ ኬር ተኣቲኻ እውን ናብ ሞት ከቃልዓካ ስለ ዝኽእል ኣብዚ እዋን እዚ ድዩ ንዝመጽእ ናይ ምትካኽ ክንገድፎ ከነቋርጾ ዓብዪ እሳይ ኣለዎ ማለት እዩ። ሕጂ ኦፖርቹኒቲ ኣሎ እዚ ክንጥቀመሉ። ኤክሰርሳይስ ድማ ኣብዚ ሕጂ ኣቕድም ኣቢለ ከንብቦ ዝጸናሕኩ ኤክሰርሳይስ ንገዛእ ርእሱ እውን ሓገዝ ከም ዘለዎ ንዓኻ ከም ዘጠንክረካን ምስ ትሓምም እውን እቲ ናብቲ ዝለዓለ ደረጃ ናብ ዝኸፍአ ደረጃ ከም ዘይትኸይድ እዩ ዝሕብር። ኤክሰርሳይስ ምዝውታር እውን ኣገዳሲ እዩ ኣብቲ ናይ ፕሪቨንሽን። ብምቕጻል እንታይ ዓይነት ምልክታት እዩ ሰብ ዘርኢ ኮቪድ 19 ምስ ዝሓምም ዝብል እዚ ኣብ ቅድሚ ሕጂ ዝገበርናዮ ቪድዮ ገሊጽና ኢና። ብሕጽር ዝበለ ግን ከምዚ ንፈልጦ ካልድ እውን ዶክተር ካልድ ጠቒስዎ ነይሩ ዓንተወይ፣ ፊቨር ሓደ ካብቲ ረስኒ ሓደ ካብቲ ቀንዲ ምልክታት ብዙሕ ሰብ ዘዘውትሮ ሓደ እዩ። ምስዓል ድማ ደረቕ ሰዓል ንቐጻሊ እዚ ካብቲ ካልኣይ እዩ። ሳልሳይ እቲ ትንፋስ ምሕጻር፣ ሰብሲ ትንፋስ ይሓጽሮ፣ እዚ ካብቲ ሳልሳይ እዩ። ኣብዚኣ ሓዳሽ ተወሲኻ ዘላ እቲ ጣዕሚ ድዩ ምሽታት ክእለትካ ይቕንስ ወይ ይጠፍእ። እዚኣ ንገዛእ ርእሳ እንተ ደኣ ሃልያትካ ሓንቲ ካብተን ቀንዲ ምልክታት ስለ ዝኾነ እዚ እቲ ዝግብኣካ መርመራታት ክትገብርን ነብስኻ ከተግልልን ክትውሸብን ይሕበረካ። ብፍላይ ድማ ኣብ ዓዲ እንግሊዝ እዚኣ ሕጂ ኣብቲ ናይ ዓዲ እንግሊዝ ካብተን ምልክታት ናይ ኮቪድ 19 ተባሂላ ተወሲኻላ ማለት እዩ ሓዳሽ ሓበሬታ። ብምቕፃል ከምቲ ቅድሚ ሕጂ ዝበልናዮ ካብዚ ናይ ግድን ኣይኮነን እዘን ሰለስተ ጥራይ፣ እተን ኣርባዕተ ዝበልናየን ጥራይ ክኾና፣ ካብኡ ዝያዳ ዝውቱር ዘይኮነ ምልክታት እውን ክህበካ ክእል እዩ፣ ወይ ድማ ሓፈሻዊ ዝኾነ ምልክታት ክህበካ ክእል እዩ። ከምዚ ምቅንዛው፣ ድኻም ክስምዓካ፣ መግቢ ክኣብየካ፣ ዓኽታ ክህበካ፣ ኣፍ ልብኻ ክፀበካ፣ ዓቕላ ክፀበካ፣ ብፍላይ ድማ ናይ ምስ መዓናጡ ዝተተሓዘ ውፅኣት ድዩ ቅርፀት ድዩ፣ እዚ ነገር ዛርሲ ሓደ ካብተን ምልክታት ንሪኦ ዘለና ናይ ኮቪድ 19 ሕማም ተተሓዘ እዩ። ቅድሚ እቲ ሙሉእ ብሙሉእ ምሕማምካ ከማን ኣቐዲሙ ዝመፅእ ምልክታት እዩ። ኣብ ዝተፈላለየ ዓድታት ብፍላይ ኣብ ኣውሮፓ ዝውቱር እዩ እዚ ዓይነት ምልክታት ናብ ናይ ኮቪድ 19። ምስ ቫይረስ ዝተተሓዘ ካልእ ምልክታት ከም ንፈልጦ ጎረሮኻ የሕርሕረካ፣ ርእስኻ የንጫርረካ፣ ሕማም ርእሲ ገብረልካ፣ ኣብ ቆርበትካ እውን ለውጢ ከምፃልካ ክእል። ኣብ ቆልዑት ብፍላይ ሕጂ ጨረር ፀረር ክብለካ ክእል ብፍንጫኻ፣ ቃንዛ ኣፍ ልቢ ክገብረልካ ክእል፣ ዓይንኻ ክቐንዝወካ ክእል፣ ደም ዝሓዘ ሰዓል እውን ክትስዕል ትኽእል። እዚታት ሕጂ ስጋብ 34 ካብ 100 ዓይነት፣ ካብ 100 ሰባት ስኒ ስጋብ 34 ሰባት ዝተፈላለየ ዓይነት ምልክታት ክህልዎም ይኽእል። ከም ዝበልኩኹም እቲ ምልክታት ናይ ግድን ኣይኮነን ሓደ ኩሉ ክህልዎ፣ እንታይ ደኣስ ከከምቲ ናትና ናይ ጥዕና ጉዳይ ናይ ነብስና ከመይ ድኽመት ኣለዎ፣ ማዕረ ክንደይ ጥንኩራት ኢና፣ ብኡ መሰረት ዝተፈላለየ ዓይነት ምልክታት ክንህብ ንኽእል ማለት እዩ። እታ ቀንዲ ግን ሓደ ሰብ ሕማቕ ኒሞንያ፣ ሕማቕ ሰዓል ምስ ዝበፅሕ፣ እዚ ህፁፅ ዝኾነ ሕክምናዊ ረድኤት ስለ ዘድልዮ እሳተን ምስትብሃል ኣገዳሲ ይመስለኒ። እዚአን ድማኒ ረስኒ ሃሊካ፣ ብተወሳኺ ድማ ናይ ሰዓል ምልክታት እንተ ደኣ ርኢኻ፣ ኣብ ልዕሊኡ ካብዘን ሰለስተ ሓንቲ እየን እንተ ደኣ ሃልያትካ፣ ንምሳሌ እቲ ናትካ ምትንፋስ ካብ 30 ንላዕሊ ምስ ዝኸውን ኣብ 1 ደቂቕ፣ እዚ ካብቲ ኣስጋኢ ስለ ዝኾነ ቀልጢፍካ ሓበሬታ ሕክምናዊ ረድኤት የድልየካ። እንደገና ጭንቕንቕ ዝበለ ዓቕልኻ ክፅበካ ከሎ ከተተንፍስ፣ እዚ ቀልጢፍካ ሕክምናዊ ረድኤት ክትሓትት ኣለካ። እቲ ናትካ ኦክስጅን ዓቐን ድማ ምስ ተዓቀነ ካብ 93 ካብ 100 ንታሕቲ እንተ ደኣ ኮይኑ ብዘይ ኦክስጅን፣ እዚ ቅድሚ ሕጂ ጠቒስናዮ ኣለና፣ ካብተን ኣገደስቲ ምልክታት ስለ ዝኾና፣ እዚ ህፁፅ ዝኾነ ሓበሬታ ክትገብር ከዘኻኽር ይፈቱ። ካልኣይቲ፣ ካልእ ሓዳሽ ነጥቢ እንታይ እያ? ኣብዚ እዋን እዚ ንሰምዓ ዘለና ሳይለንት ሃይፖክስያ ትበሃል። እዚኣ ማለት ድማኒ ምልክት ዘይትህብ ወይ ፀጥ ዝበለት ናይ ሕፅረት ኦክስጅን ድህበካ ኣብ ሳምቡካ። እንታይ ማለት እዩ? ሰብ ስኒ ክትሪኦ እንከለኻ ምልክት ዋላ ሓደ ዘይህበካ። ክትዕቅኖ እንከለኻ እቲ ዓቐን ናይ ኦክስጅን ኣብ ሕክምና ምስ መፀ ድዩ ወይ እቶም ሕክምናዊ ረድኤት ዝህቡ ምስ ዓቀንዎ ብጣዕሚ ውሑድ ዝፀንሕ። እቲ ሰብ እቲ ግን ሙሉእ ምልክት ደይህበካ ማለት እዩ። ሳይለንት ዝኾነ ምልክታት ደይህበካ። ኣብ ሓፂር ግደ ድማ ቀልጢፉ ናብቲ ዝለዓለ ሕማቕ ደረጃ ዝበፅሕ ማለት እዩ። ከምዚ ዓይነት ተጋጥም ስለ ዘሎ፣ እዚ ሓደ ካብተን ቀንዲ ሕማቕ ዝገብሮ እዚ ሕማም እንታይ እዩ? ቀልጢፍካ እቲ ናትካ ኦክስጅን ይሓፅረካ እሞ፣ እቲ ህፁፅ ረድኤት ዘድልየካ ኣብ ኢንተንሲቭ ኬር ከይዱ ወሲድካ ቱቦ ኣእቲኻ እቲ ኦክስጅን፣ እቲ ሕፅረት ኦክስጅን ንዕኡ ንምምዕራይ ዝግበር ረድኤት እዩ ዘድልየካ። ብዙሓት ሰባት ኣብኡ ከይበፅሑ ኣብ ገዝኦም ከለዉ እውን ዝሞቱ ኣለዉ። ስለዚ ምፍላጥ ሰብ እንተ ደኣ ትንፋስ ይሓፅሮ ኣሎ፣ ቀልጢፍካ ሕክምናዊ ረድኤት ምሕታት ኣገዳሲ ሓበሬታ ይብል። ብምቕፃል ኣብቲ ናይ ምምርማር ማለት እዩ እንታይ ኣሎ ምዕባለታት ዝብል ሕቶ፣ እቲ ምልክት፣ እቲ ሪስክ ፋክተርስ ዝበሃሉ፣ እዚ ማለት ድማኒ ሓደ ሰብ ስኒ እዚ ነጥብታት ምስ ዝህልዎ ይቃላዕ ዝያዳ ማለት እዩ። እቲ ኮቪድ 19 ዝኸፍአ ደረጃ ከብፅሖ። እቲ ሪስክ ፋክተርስ ዝበሃሉ ድማኒ ስትሮንግ ኣሎ። ስትሮንግ ማለት ድማ ተሪር ርክብ ዘለዎ ኣሎ፣ ፎኪስ ርክብ ዘለዎ ድማ ኣሎ። ካብተን ተሪር ርክብ ዘለወን ምስ ኮቪድ 19 ምስ ዝሓምም ሰብ ዝያዳ ሕማቕ ዝኸውን እቲ ውፅኢት ናቱ እንታይ እዩ? እስኻ ኣብ ሓደ ናይ ኮቪድ 19 ካብ ህዝቢ ናብ ህዝቢ ዝመሓላለፍ ሕማም ኣብ ዝህልወሉ ግዜ፣ እስኻ ሓደ ካብቲ ተሪር ርክብ ዘለዎ እስኻ ክትሓምምን ናብ ዝኸፍአ ደረጃ ክትበፅሕን ማለት እዩ። ካልኣይ እንተ ደኣ ምስ ሓደ ሕማም ኮቪድ 19 ዘለዎ ሰብ እንተ ደኣ ምስኡ ኮንታክት ጌርካ፣ ክሎዝ ኮንታክት እንተ ደኣ ጌርካ፣ እንተ ደኣ ተቐራሪብካ፣ እዚ እውን ዝያዳ ሕማም ከጥቅዓካ ክእል፣ ናብ ዝሓመቐ ደረጃ ከብጽሓካ ክእል። ሳልሳይ ዕድመ፣ ዕድመ ሕጂ ሓደ ካብተን ቀንዲ ምኽንያታት ዕድመ እንተ ደኣ ደፊእካ፣ እዚ ብኮቪድ 19 ምስ ትጥቃዕ ዝያዳ ሕማቕ ዝኾነ ውጽኢት ክህልወካ ክእል። ስጋብ ሕጂ መጽናዕቲ ተገይሩ ዘሎ እቲ ዕድሜኻ ካብ 40 ስጋብ 64 ምስ ዝኸውን፣ እዚ ሰብ እዚ ዝያዳ ክጥቃዕ ክእል ብኮቪድ 19። ብምቕጻል ካብ 75 ንላዕሊ እንተ ደኣ ኮይኖም፣ እዚኣቶም እውን ኣብ ካልኣይ ደረጃ ይስርዑ። ሳልሳይ ኣብ መንጎ 65 ስጋብ 74 ዘሎ ዕድመ ናብ ኮቪድ 19 ብሳልሳይ ደረጃ ዝያዳ ክጥቅዑ ይኽእሉ ማለት እዩ። ብምቕጻል ኣብ ዓዲ እንግሊዝ ኣብ ናይ ኬር ሆም ንብሎ ማለት እዩ፣ እንዳ ኣረግቶት ዝቕመጡ ሰባት እንተ ደኣ ኮይኖም፣ እዚ ድማኒ ዝያዳ ሪስክ ኣለዎም። ከም ዝረኣናዮ ዳርጋ ሓደ ሳልስቲ፣ ሓደ ስልስቲ፣ ዋን ተርድ ናይቲ ህዝቢ ዓዲ እንግሊዝ ሞይቶም ዘሎ ኣብ ዓዲ እንግሊዝን ኣብ ዌልስን ኣብ ኬር ሆም ዝቕመጡ ሰባት እዮም። እዚ ድማ ናቱ ምስኡ ዝተተሓዘ ጸገማት ኣለዎ ማለት እዩ። ብምቕጻል ካልእ ድማኒ ወዲ ተባዕታይ ተኾንካ ኣንፎርቹኔትሊ ዝያዳ ዝኸፍአ ሕማም ክትሓመም ትኽእል። ብተወሳኺ ድማኒ ኣብዚ እዋን እዚ ብጣዕሚ ኣሰካፊ ኮይኑ ዘሎ እንታይ እዩ? ካብቶም ኤትኒክ ማይኖሪቲ ዝበሃሉ ጸሊም ተኾንካ፣ ወዲ ኤሽያን ተኾንካ፣ እቶም BAME ዝበሃሉ ሰባት እዚኣቶም ማለት እቶም ካብቶም ኤርትራውያን ንምሳሌ ሕጂ ሶማልያውያን፣ ሱዳናውያን፣ ጸለምቲ ብሓፈሽኦም እዚኣቶም ካብኣቶም ሓደ ንሕና ኢና። እዚ ንገዛእ ርእሱ እንታይ ኮይኑ ተረኺቡ ኣሎ? ዝያዳ ትጥቃዕን ምስ ተጠቃዕካ ድማ ናብቲ ዝኸፍአ ደረጃ ትበጽሕ ብኮቪድ 19። እዚ ኣብዚ እዋን እዚ መጽናዕቲ ዝግበረሉ ዘሎ እዩ። ሓደ ካብቲ ምኽንያታት ዝበሃል እንታይ እዩ? እቲ ናትና ብሓፈሽኡ ጥዕናና ኣብ ጽቡቕ ደረጃ ስለ ዘይርከብ ብቑዕ ምክትታል ድዩ ወይ ድማ ሓበሬታ ስለ ዘይወሃበና ምስኡ ሕጂ ምስዚ ናይ ኣብ ኣሜሪካ ዘጋጥም ዘሎ ይተሓሓዝ ኣሎ። ብሓፈሽኡ ግን ኣብ መጽናዕቲ እዩ ዘሎ። ብምቕጻል እንተ ደኣ ሕማማት ሃሊካ፣ ዝተፈላለዩ ዓይነት ሕማማት ሃሊካ ከም ሰብ፣ እዚ ድማኒ ካብቶም ኣገደስቲ ወይ ድማኒ ተሪር፣ ጥንኩር ዝኾነ ምርኻብ ኣለዎ ምስቲ ኮቪድ 19 ሕማም። ከምዚ ንሪኦ እቶም ሕማማት ብዙሓት እዮም። ሕጽር ኣቢለ ግን እዚ ከም ትሪኦ ዘለኹም ደም ብዝሒ እንተ ሃሊካ፣ ሕማም ልቢ ተሃሊካ፣ ክብደት ዝያዳ እንተ ሃሊካ፣ ሽኮር ተሃሊካ፣ ሲጋራ ትትክኽ ትኾንካ፣ ናይ ሳንቡእ ጸገም እንተ ሃሊካ፣ ካንሰር እንተ ሃሊካ፣ ኩሊትካ ሕማም እንተ ሃሊካ፣ ጸላም ከብድኻ ሕማም እንተ ሃሊካ፣ ናይ ኣእምሮ ጸገም፣ ናይ ስትሮክ እንተ ሃሊካ፣ ኦርጋን ትራንስፕላንት እንተ ደኣ ሳንቡእ ድዩ ወይ ኩሊት ድዩ ወይ ካልእ ናይ ካልእ ሰብ ተሂቦምኻ፣ ሰርጀሪ እንተ ደኣ ጌርካ፣ መጥባሕቲ ተጌርካ፣ ኤር ፖሉሽን ከማን ኣብ ዝተበከለ ኣየር ቦታ እንተ ደኣ ትቕመጥ ኮንካ ዝያዳ እዚ የቃልዓካ ማለት እዩ ናብቲ ኮቪድ 19። ዊክ ሊንክ፣ እዚ ሕጂ ዊክ ሪስክ ፋክተር፣ እዚ ድማ ድኹም ዝበለ ምትሕሓዝ ዘለዎ እንታይ እዩ? ኣገዳሲ ሕጂ ብፍላይ ድማ ኣብ ኣፍሪቃ እንታይ እዩ? እቲ ኮልድ ክላይመት እዩ። ሕጂ እንተ ደኣ ኣብ ቁሪ ዘለዎ ቦታን እንደገና ድራይ ኤር፣ እቲ ድራይ ክላይመት እንተ ደኣ ኮይኑ፣ ደረቕ ክላይመት እንተ ደኣ ኮይኑ፣ ቁሪ እንተ ደኣ ኮይኑ፣ እዚ ሕጂ ዊንክ ዝያዳ ሰብ ክሓመም ይኽእል ማለት እዩ። እዚ እንታይ ማለት እዩ? እንተ ደኣ ኣብ ዓዲ ሃሩር ንምሳሌ ሕጂ ኣብ ኣፍሪቃ እንተ ደኣ ኮይኑ፣ እቲ ሪስክ ኦፍ ትራንስሚሽን ናይቲ ኮቪድ 19 ምትሕልላፍ ክቕንስ ይኽእል እዩ ዝብል ሓበሬታ ተረኺቡ ኣሎ። ሕጂ ካብቲ ሕቶ ብዙሕ ሰብ ዝሓቶ ዝነበረ እዚ ሓደ እዩ ማለት እዩ። ኣፍሪቃ ስኒ ኣብ ኤርትራ ኣብ ካልእ ዓድታት ስኒ ብዙሕ ኣይረኣየን ኣሎ። ንምንታይ እዩ? ካብቲ ትራንስሚሽን እውን ክኸውን ይኽእል እቲ ኢንቫይሮንመንት። ግን እዚ ሓበሬታ እዚ ፎኪስ ዝኾነ ርክብ እዩ ዘለዎ እዩ ዝብለና ዘሎ። ኣብ ከተማ እንተ ደኣ ትቕመጥ ኮንካ እውን ከምኡ ርክብ ኣለዎ። ኤሲ ኢንሂቢተር ዝበሃል ኣሎ፣ ፈውስታት እንተ ደኣ ትጥቀም ኮንካ እዚ የብሉን። ኣብዚ እዋን እዚ ከማን ርክብ የብሉን። ቅድሚ ሕጂ ከምኡ ተጠርጢሩ ነይሩ፣ ግን ርክብ የብሉን። ፈውሲ እንተ ደኣ ናይ ነቲ ናትካ ነብስኻ ዘዳኽም ዓይነት ፈውሲ ትወስድ እንተ ደኣ ኮንካ እዚ ዝያዳ ከቃልዓካ ክእል። ግሩፕ A እንተ ደኣ ታይፕ ግሩፕ ናትካ ዓይነት ደም ናትካ A ተኮይኑ እዚ እውን ከምኡ ይበሃል፣ ዝያዳ ሪስክ ኣለካ። እቲ ናትካ ዲስባዮሲስ፣ እቲ ናትካ ናይ መዓናጡኻ ባክቴርያታት፣ እሱታት ለውጢ እንተ ደኣ ኣልዩ ድማ ብሕማም ምኽንያት እዚ እውን ከቃልዓካ ክእል እዩ ዝብል ሓበሬታታት ኣሎ። እዚ ግን ደቂቕ እዩ፣ ብዙሕ እውን ኣገዳሲ ኣይኮነን። ብምቕጻል እታ መጨረሻ ከልዕላ ደልየ ዘለኹ ብዛዕባ ፈውሲ፣ ፈውሲ ኣለዎ ድዩ ኮቪድ 19 ዝብል ሕቶ እዩ። ኣንፎርቹኔትሊ ኣብዚ እዋን እዚ ፈውሲ ዝበሃል ብሕክምና ዝተረጋገጸ የለን። እቲ ቀንዲ ኣብ እንታይ ኢና ከነተኩር ዘለና? ሎኬሽን ኦፍ ኬር። ሓደ ሰብ ሲ ኣብ ገዛ ድዩ ክሕከም ዘሎ ወይስ ኣብ ሆስፒታል ክሕከም ዘሎ? እዚ ድማ ከከምቲ ዓይነት እቲ ሕማሙ ተራእዩ ሕክምና ረድኤት ሓቲቱ ብኡ መሰረት ይወሃቦ ማለት እዩ። ሓበሬታ ኣበይ ክሕከም ከም ዘለዎ። ከምቲ ቅድሚ ሕጂ ጠቒስናዮ ዝነበርና ፎኪስ ድዩ፣ ከቢድ ድዩ፣ ናይ ክሪቲካል ድዩ፣ እዚ ሕጂ ብምሉኡ እዚ ዓይነት ምስ ኮቪድ 19 ተተሓዘ ሳፖርቲቭ ኬር እዩ፣ ሓገዝ ኢኻ ትገብሮ ዘለኻ። እንታይ እዚ ረስኒ እንተለዎ ፈውሲ ረስኒ ትቦ፣ ኦክስጅን እንተሓፂርዎ ኦክስጅን ትቦ። እቲ ኦክስጅን ትቦ መንገዲ እንተ ብላዕሊ ኦክስጅን ብምሃብ ዘይበፅሕ እንተ ኮይኑ ኢንቬዚቭ ዝኾነ ፕሮሲጀርስ ውሽጢ ናይ ሳምቡኡ ከም ዝኣቱ ቱቦታት ጌርካ ተሕልፎ ወይ ማሽናት ጌርካ ትህቦ ማለት እዩ። ስለዚ ሕጂ ኩሉ እዚ ሳፖርቲቭ ኬር እዩ ዝበሃል። እዚ ትድግፎ ኢኻ ዘለኻ ነቲ ሰብ ስኒ ነቲ ሕማቕ ዝኾነ ኢንፌክሽን፣ እቲ ቫይረስ ዘጥቅዖ ዘሎ ካብኡ ከመይ ገይሩ ስጋብ ዝወፅእ ስጋብ ዝዝሕለሉ ትከላኸለሉ ወይ ድማ ትሕግዞ ኣለኻ ማለት እዩ። ከምቲ ዝበልኩኹም ፈውሲ ዝበሃል የለን። ሓደ ግን ክንፈልጦ ዘለና ክሊኒካል ትራያልስ ዝበሃል ማለት እዩ። እዚ ሪሰርች ዝግበር ዘሎ ኣብዚ እዋን እዚ ብጣዕሚ ብዙሕ እዩ። ምኽንያቱ ሙሉእ ዓለም ዝድግፎ ዘሎ ነገራት እዩ። ሓንቲ ካብኣተን ኣብዚ ሆስፒታልና ድዩ ኣብ ዓዲ እንግሊዝ ወይ ኢንተርናሽናል እውን ኣብ ሙሉእ ዓለም ዝግበር ዘሎ ሪካቨሪ ትራያል ዝበሃል እዩ። እዚ ድማኒ ሰለስተ ኣርባዕተ ዓይነት ፈውስታት የወዳድሮ ኣሎ። ሓደ ድማኒ ብዘይ ፈውሲ፣ ሕጂ ሓሙሽተ እንዲቲ ዓይነት ትራያል ኣብዚኣ ዝግበር ዘሎ። ሓደ ካብኣቶም ዋላ ሓደ ፈውሲ ትቦን ኢኻ። እቶም ካልኦት ድማኒ ዝተፈላለየ ዓይነት ኣርባዕተ ዓይነት ፈውሲ ትቦም። ካብኣቶም ሕጂ እቲ ክሎሮኪን ዝበሃል ወይ ድማ ሃይድሮክሲ ክሎሮኪን ዝበሃል እሲ ካብኣቶም ሓደ እዩ። ስለዚ ኣብ ክሊኒካል ትራያል እዩ ዘሎ። ሕጂ ትሰምዕ ገሊኦ ፈውሲ ማላርያ እዚ ክሎሮኪን ፈውሲ እዩ ይበሃል፣ ግን ኣብዚ እዋን እዚ ካብ ጥቕሙ ጉድኣቱ ስለ ዝበዝሕ ክንጥንቀቕ ኣለና። ስለዚ ጌጋ ሓበሬታ እዩ፣ ክንክተሎ የብልናን። ብምቕጻል እቲ ናይ ካልእ ከ እንታይ ኣሎ ምዕባለ ናይ ፈውሲ ናይ ኮቪድ 19 ዝብል እንታይ እዩ? እዚ ረምደሲቪር ዝበሃል ፈውሲ ኣብ ዓዲ ኣሜሪካ ዳርጋ ተፈቒዱ፣ እቶም FDA ዝበሃሉ ፉድ ኤንድ ድራግ ኣድሚኒስትሬሽን ኣብ ሕማቕ ኩነታት ዝበፅሑ ሕሙማት ብኮቪድ 19 ኣብ ሆስፒታል ዘለዉ ንዓቶም ኣብ ሕማቕ ደረጃ ተበፂሖም እዚ ፈውሲ እዚ እንተ ደኣ ወሲዶም ክቕልለሎም ይኽእል እዩ ዝብል መረዳእታ ኣሎ። እዚ እቲ ሓደ ካብቲ ቀዳማይ ውፅኢት ናይቲ ሪሰርች እዩ። ስለዚ ኣብ ዓዲ ኣሜሪካ ይጥቀሙሉ ኣለዉ። እዚ ምፍላጡ ከም ሓበሬታ ሓፈሻዊ እምበር እዚ ዝያዳ ንዓና ዘገድሰና ኣይኮነን። ካልእ ብዙሕ ዓይነት ፈውስታት ኣብ ክሊኒካል ትራያል ዘሎ ከም ሓፈሻዊ ሓበሬታ ክንፈልጦ፣ ሰብ ነቶም ኮቪድ 19 ሓሚሞም ዝሓወዩ ናቶም ደም ወሲድካ ኣጻሪኻ እቲ ናቶም ደም፣ እቲ ፕላዝማ ዝበሃል ማለት እዩ፣ ንዑ ኣጽፊፍካ እሱ ምውሃብ እውን ኣሎ። እዚ ሕጂ ተስፋ ዘለዎ እስታይ ሪሰርች እዩ። እዚ ኣብ ሪሰርች እዩ ዘሎ ስጋብ ሕጂ። ካልእ ኮታስ ከም ትሪእዎ ዘለኹም ዝተፈላለየ ዓይነት ሪሰርች ኣሎ። ሓንቲ ካብኣተን እንታይ እዩ፣ እዚ ናይ TB ቫክሲን እንተ ደኣ ሃሊካ እዚ ፕሮቴክሽን ኣለዎ ድዩ የብሉን? ሕጂ ስጋብ ሕጂ እኹል ዝኾነ ሓበሬታ ወይ ድማ ማስረጃ የለን። ግን ከምኡ ዝብል መረዳእታ ኣሎ። BCG እቲ ናይ ቫክሲኔሽን ዝገበርካዮ ናይ TB እንተ ደኣ ሃሊካ ወይ እሱ እንተ ደኣ ሂብካስኒ ክከላኸል ይኽእል ዶ ዝብል ሕቶ ኣሎ። ንኻልእ ናይ ሳምቡእ ነድርታት ናይ ቫይረስስ ክከላኸል ይኽእል እዩ፣ ግን ኣብ ኮቪድ 19 ግን ስጋብ ሕጂ ኣይተረጋገፀን። ቪታሚን ሲ ሃይ ዶዝ እንተ ደኣ ተዋሂቡ ጥቕሚ ክህልዎ ይኽእል ዝብል ኣረኣእያ ኣሎ። እዚ እውን ኣብ ሪሰርች እዩ ዘሎ። ቪታሚን ዲ ዝወሓዶም ሰባት ዝያዳ ክጥቅዑ ይኽእሉ እዮም፣ ኣብ ዝሓመቐ ደረጃ ክበፅሑ ይኽእሉ እዮም ዝብል መረዳእታ እውን ኣሎ። ናይ ቪታሚን ዲ ሳፕሊሜንቴሽን ክወሃቦም ኣይወሃቦምን ዝብል ንዝኾነ ሰብ እዚ ኣብ ክትዕ እዩ ዘሎ። ኣብ ቻይና ኮታስ ዋላ ናይ ባህላዊ ፈውሲ እውን ፈቲኖሞ እዮም። እዚ ንገዛእ ርእሱ ኣብ መጽናዕቲ እዩ ዘሎ፣ ስጋብ ሕጂ ኣይተረጋገጸን ዘሎ። ኣብ መጨረሻ ከምቲ ዝበልኩኹም ኮቪድ 19 ስጋብ ሕጂ ኣስጋኢ ሕማም እዩ ዘሎ። ስጋብ ሕጂ ሕሙማት ይመጹ ኣለዉ፣ ክንጥንቀቕ እዩ ዘለና። ከምዚ ትሪእዎ ዘለኹም ናይ ሕማም ልቢ ጸገም ገብረልና ክእል እዩ፣ ናይ ኩሊት ጸገም ገብረልና ክእል እዩ፣ ናይ ጸላም ከብዲ ጸገም ገብረልና ክእል እዩ፣ ስትሮክ ናይ ርእሲ መውቃዕቲ ክገብረልና ይኽእል እዩ። ናይ ፍላይ ሕጂ ኣብ ኣቆልዑት ኣብ ኒውዮርክ ኣብ ዝገበርዎ መጽናዕቲ ሓድሽ ሕማም ማልቲ ሲስተም ኢንፍላማቶሪ ሲንድሮም ዝብል፣ MISC ዝብል ሕማም ንቆልዑት የጥቅዖም ኣሎ። እዚ ድማኒ ነድሪ፣ እዚ ዘይበሃል ነድሪ ነቶም ኣቆልዑት የጥቅዖም፣ ዝተፈላለዩ ኣካላት ነብሶም ክጥቅዑ ይኽእሉ እዮም። እዚ ሓደ ካብቲ ዘሰክፍ ዘሎ ኩነታት እዩ። ኣብ ዓዲ እንግሊዝ እውን ይረኣይ ኣሎ። እቶም ናይ ኣቆልዑት ሓካይም ዝያዳ መረዳእታን ሓበሬታን ኣለዎም። ከም ንሪኦ፣ ከም ንፈልጦ፣ እቲ ሰብ ዝያዳ ዝመውት ዘሎ ብናይ ምስትንፋስ፣ ስርዓተ ምስትንፋስ ዝተሓዘ ስለ ዝኾነ፣ ዝኸፍአ ኮምፕሊኬሽን ወይ ሳዕቤናት ናይ ኮቪድ 19 ኣብ ናይ ምስትንፋስ ስለ ዝኾነ፣ እዚ ህጹጽ ዝኾነ ቀልጢፍና ሓገዝ ክንሓትት ምስ ንሓምም ማለት እዩ ይሕብር። ናይ መጨረሻ ክልተ ስላይደይ እንታይ እየን? እታ ሓንቲ ማዕረ ክንደይ ሰብ ይቐትል ኣሎ ኣብ ዓለም? ስጋብ ካብ 100 ሰባት ሽዱሽተ ሰባት ይሞቱ ኣለዉ፣ ስጋብ ሕጂ ተረጋጊጹ ዘሎ። ብምቕጻል ካልእ ኣገዳሲ ሕቶታት እንታይ እዩ? ሓደ ሰብ ስኒ ሓንሳብ ተሓሚሙስ ካልኣይ ክሓምም ይኽእል ድዩ ኣይሓምምን? ስጋብ ሕጂ ሪፖርት ኣሎ፣ ሓበሬታ ኣሎ፣ ካልኦት ካልኣይ ሰባት ዝሓመሙ ኣለዉ ብኮቪድ 19፣ ግን እዚ ስጋብ ሕጂ ኣይተረጋገጸን ዘሎ። ስለዚ ኣብ መጽናዕቲ ዘሎ። ብምቕጻል ሓደ ሰብ ኮቪድ 19 ሓሚሙስኒ ዳሕራይ ነቲ ናቱ መርመራ ምስ ገበርና፣ ነቲ ናይ ደም መርመራ እኹል መከላኸሊ ይገብር ድዩ ኣይገብርን እዩ ዝብል ሕቶ ስጋብ ሕጂ ጉድ ኤቪደንስ የብልናን። ግን እንታይ እዩ ስጋብቲ ዘሎ ኣብዚ እዋን ዘሎ እንታይ እዩ፣ ሓደ ሰብ ምስ ሓመመ ኣብ ነብሱ ዘጥርዮም መከላኸሊ ኣለዉ፣ ኣንቲቦዲ ንብሎ ማለት እዩ። እዚ ድማ እንታይ እዩ፣ ከም ብሓፈሻዊ ኣረዳድኣ ሓደ ሕማም ምስ ተሓምም ካልኣይ ሕማም ክትሓምም ከለኻ እቶም ተሰሪሖም ስለ ዘለዉ፣ ተቐሪቦም ስለ ዘለዉ ነቲ ሕማም ይከላኸሉልካ። እዚ ተስፋ ዝግበረሉ ዘሎ ስጋብ ሕጂ ተረዲእናዮ ዘለና ዝብል እዚ ዓይነት ምክልኻል እውን ክገብረልካ ይኽእል ይኸውን እዩ ዝበሃል ዘሎ። ሆፕፉሊ እንተ ደኣ ከምኡ ኮይኑ ኣብ ዝመጽእ ሓንሳብ ተሓሚምካ ካልኣይ ንኸይትሓምም ተስፋ ንገብር። ኣይ ቲንክ እዚአን እየን መስላ ሒዘልኩም ቀሪበ ዘለኹ። ሆፕፉሊ እንተ ደኣ ዘይተረድኣና ኣሎ ወይ ድማኒ ካልእ ሓበሬታ እንተ ደኣ ኣድልዩና ኣብ ሕቶን መልስን ክንምልስ ተስፋ ገብር። የቐንየለይ ብምክትታልኩም። ንኑር ይገድፋ ማይክሮፎን። طيب، جزاك الله خير ዶክተር ኣወል ኸይር። ድሕሪ ካብዚ ስዒብና እንሻኣላህ ከምቲ ዝተሰማማዕናዮ ብሕቶን መልስን ኢና ክንኣቱ። ስለዚ ጀስት እንተ ደኣ ኢድኩም ኣልዒልኩም ሕቶ ዘለዎ ሰብ ያ ሕቶኹም ክተቕርቡ ትኽእሉ ኢኹም። ንግዜኡ ያው ይርኢ ኣለኹን ዝለዓለ ሰብ። ኣይ ቲንክ ኣብ ቴክስት ኣለዋ መስለኒ ካልድ በአን ተጀሚርካ። ጸሓፍዎን ኣለዋ። ምናልባት እቲ ግዜ ንክንከስብ ተጸሓፍዎ ጽቡቕ እዩ። ንውሕ ዝበለ ሕቶ ተኾይኑ ግን ዕድል ክወሃቦም ይኽእል እዩ ክሓቱ ብማይክሮፎን። እታ ቀዳመይቲ ሕቶ ምናልባት ካብ ሙኪያሁ ትብል እያ፣ ኣብ ዩቲዩብ እያ ሓቲትዋ። ንሳ ኸዓ እንታይ እያ ትብል? ሓደ ሰብሲ ብለበዳ ኮቪድ 19 ተለኺፉ ምልክት ከየርኣየሲ ሪካቨር ክገብር ይኽእል ድዩ? ክሓዊ ይኽእል ድዩ? ዋላ ሓንቲ ምልክት ከየርኣየ እያ ትብል። ስሌማን ኣብዚ ዝፀሓፈን ክልተ ሕቶ ኣለዋ። እቲ ሓንቲ ማስክ ክንደይ ግዜ ክትጥቀመሉ ትኽእል፣ ብዙሕ ግዜ ክትጥቀመሉ ትኽእል ዝብል እዩ። እታ ካልኣይቲ ሕቶ ምናልባት ተንኪፍዋ ነይሩ ዶክተር ኣወልኸይር፣ ግን እንታይ ኢሉ፣ እንታይ እንታይ ዓይነት ቪታሚን ወይ መግብታት ንናትካ ናይ ውሽጣዊ ምክልኻል ዓቕሚ ከደንፍዖ ይኽእል ዝብል ሕቶ ሰለስተ እየን። ስለዚ ምናልባት እታ መጀመርታ ሙክያሁ ዝሓተታ ብኣኣ ክንጅምር። ዶክተር ኣወልኸይር ኣቕሪብካ ነርካ መስለኒ በዚኣ። የቐንየለይ። ከምቲ ዝጠቐስክዎ እቲ ሓደ ሰብ፣ እቲ ዝበዝሕ ሰብ ኣክቹዋሊ እቲ ዳርጋ 84፣ 83 ካብ 100፣ ካብ 100 ሰባት ስኒ 83 ሰባት ፎኪስ ዝኾነ ሕማም እዮም ዝሓሙ ኢልና። ኢንፋክት ኣብ ዝተገብረ መፅናዕቲ ኣብ ዓዲ ጥልያን፣ ኣብ ሓንቲ ንእሽተይ ዓዲ ኩሎም እቶም ሰባት ምልክት ዘለዎምን ዘይብሎምን መርሚሮሞም ኮቪድ 19 ኣለዎም ድዩ የብሎምን ዝብል፣ ካብ 50 ስጋብ 75 ካብ 100 እቶም ምልክት ዘይብሎም ሰባት ኮቪድ 19 ፀኒሕዎም። እዚ እንታይ ማለት እዩ? ሓደ ሰብ ወላ ሓደ ምልክት ከይረኣየ ብኮቪድ 19 ኤክስፖዝድ ክኸውን ይኽእል እዩ። ኤክስፖዝድ ማለት እቲ ቫይረስ ኒ መፂኡ ናባኻ ናብ ነብስኻ ስኒ ኣትዩ ኣሎ። ግን ብዝተፈላለየ ምኽንያት ጥዑይ ናይ መከላኸሊ ኣካላት ህልወካ፣ ፀገማት የብልካን፣ ብዘይ ዝኾነ ምልክታት ክትሓልፎ ትኽእል ኢኻ። መዓስ ኢኻ ትፈልጦ እዚ? ምርመራ ምስ ትገብር ኢኻ ትፈልጦ። ምስ ምርመራ ምስ ትገብር ከለኻ እንታይ እዩ? ደምካ ወሲዶም ንዓኻ እቲ ነብስኻ ስኒ መከላኸሊ ሰሪሑ ድዩ ኣይሰርሐን፣ ኣንቲቦዲ ዝበሃል ሰሪሑ ድዩ ኣይሰርሐን ዝብል ንዕኡ ይመርምርዎ። ኢንፋክት ኣብ ስራሕና ሕጂ ኣብዚ እዋን እዚ መርመራ ይገብሩ ኣለዉ ንኩሉ ናይ ሕክምና ሰራሕተኛ ዝኾነ ኣብዚ ሆስፒታል፣ ደም ወሲዶም ይነግሩኻ ኣንቲቦዲ ኣለካ ድዩ የብልካን። እንታይ ግን ሓደ ቀንዲ ክንጥንቀቐሉ ዘለና፣ ኣንቲቦዲ ሃሊካ ማለት ንስኻ ንዝኾነ ሰብ ዝኾነ ዓይነት ኢንፌክሽን ወይ ብድሕሪ ሕጂ ኣየጋጥመካን እዩ ማለት ኣይኮነን። ሓደ እንደገና ስጋብ መዓስ ክከላኸለልካ ከም ዝኽእል እውን ኣይንፈልጥን ኢና። ስለዚ እቲ ትረኽቦ ውፅኢት እንታይ ግን ይነግረካ፣ ንስኻ ስኒ ኢንፌክሽን ብኤክስፖዠር ማለት፣ ኤክስፖዠር ማለት ተቓሊዕካ ከም ዝነበርካ ብኮቪድ 19 ይሕብረካ ማለት እዩ። ስለዚ እቲ መልስኻ ብሓፂሩ እንታይ እዩ? ምልክት ከይሃለወካ ብኮቪድ 19 ክትቃላዕ ትኽእል ኢኻ፣ ወይ ድማ ፎኪስ ሕማም እውን ክህልወካ ክእል እዩ። ከም ሰዓል፣ ከም ጉንፋዕ ኢልካ ክትሓልፎ ትኽእል ኢኻ። እዚ ብጣዕሚ ካብቲ ዝበዝሕ ሰብ ዘጋጥሞ ዘሎ ይኸውን ማለት እዩ። ኣይ ሆፕ እታ መልሲ፣ እታ ሕቶ በሪሃ ክትከውን። ኦኬ። እዋ፣ እታ ካልኣይቲ ሕቶ፣ እቲ ማስክ ካብ ሓደ ግዜ ንላዕሊ ክትጥቀመሉ ትኽእል ዝብል እዩ። ምናልባት እዚኣ እንታይ እዩ፣ እቲ ማስክ ከም ጠቐስናዮ፣ ኣነ ንእሽተለይ ርእይቶ ክህብ እየ፣ ዳሕራይ ዶክተር ከማል እውን ትውስኽ እንድሕር ደሊኻ። እቲ ማስክ እንድሕር ብትኽክል ዘይተጠቀምካሉ በገባብ፣ ካብ ጥቕሙ ጎዳኢኡ ክበዝሕ ይኽእል። ኣብቲ ከተውፅኦ ክትቅይሮ እንከለኻ ሲ፣ ነቲ ናይ ውሽጢ ንዓኻ ዝከላኸለልካ እንድሕር ብኢድካ ተንኪፍካዮ እሞ፣ እቲ ኢድካ እንድሕር ኣብ ግዳማዊ ነገራት እንድሕር ሒዙ ፀኒሑ፣ እሱ ምናልባት ሽግር ክፈጥር ይኽእል እዩ። ስለዚ ሓፂብካ ከም እንደገና ክትጥቀመሉ ማስክ ትኽእል ኢኻ፣ እንድሕር ብትኽክል ተጠቂምካሉ ማለት እዩ። ኣፀቢዕካ ግን ከተጥንቀቕ ዘለዎ ሰብ እንታይ እዩ፣ እቲ ማስክ ምእንትን ክጠቕመካ ኢልካ እንዳተጠቀምካሉ ከለኻ፣ ብሕማቕ ኣገባብ እንድሕር ተጠቂምካሉ ጎዳኢኻ ክኸውን ይኽእል እዩ። ስለዚ ቪድዮታት ኣሎ ቅድሚ ሕጂ ዝገበርናዮ፣ ኣብኡ ተመሊስኩም ናይ ማስክ እውን ክትርእይዎ ትኽእሉ ኢኹም። ተወሳኺ እንተሎ ዶክተር ከማል ወይ ዶክተር ኣልኸይር። እወ፣ ድማ ተወሳኺ፣ ከምቲ ዝበልካዮ ነቲ ቪድዮ ንሕብሮም ኣብ ኤሪትሪያ ሄልት ዝገበርኩማ፣ ፅቡቕ ሓበሬታ ዝህብ። ድማ ናይ ማስክ ነገር፣ ክዳን ወላ ጨርቂ ድማ ክኸውን ከም ዝክእል ንጠቕስ ማለት ንነግረኩም። ማስክ፣ ሜዲካል ማስክ ጥራይ ክኸውን ኣየድልዮን እዩ ሓጋዚ ክኸውን። ወይ ድማ እቲ ማስክ፣ ንስኻ እቲ ሕማም እንድሕር ኣለካ ንካልእ ሰብ ከይትህቦ፣ ከይትዝርግሖ እዩ ሓጋዚ እምበር፣ ኣብ ኣብቲ ከባቢኻ እንድሕር ኣሎ ንዓኻ ዝሕሉ ብዙሕ ኣይሕልውን እዩ ማለት ሲ ካብ ደይ ምጥቃም ይሓይሽ። በስ እቲ ጥቕሙ ካበይ እዩ ዝመፅእ? ነቶም ምሳኻ ዘለዉ ንስኻ እንድሕር እቲ ሕማም ነይሩካ ንዓቶም ከይትልኽፎም። ሕጂ ሳውት ኮርያ እንድሕር መፂና ዳርጋ 90 ፐርሰንት፣ 90 ካብ ሚእቲ ንላዕሊ ማስክ ይጥቀሙ እዮም ኣብ ደገ። በስ ከምቲ ዶክተር ኣወል ኸይር ዝበሎ እቲ ይፈላለ እዩ እቲ ሓበሬታ ኣብ ዝተፈላለየ ዓድታት። ኣነ እንታይ ክውስኸልካ ደልየ፣ ከምዛ ትሪኦ ዘለዎም ሕጂ ሓንቲ ካብተን ማስክ እዚ እቲ ኣብ ሕክምና ንጥቀመሉ ዘለና ማስክ N95 ትበሃል ማለት እዩ። ሓንቲ እቲ ፀገም ሕጂ ኩሉ ሰብ ማስክ ተጠቐም እንተ ኢልካዮ፣ እዚ ብናይ ሕክምና ዘድልዮ ማስክ እንተ ተጠቒሙ ዋሕዲ ከጋጥም ይኽእል እዩ ኣብ ዝኾነ ቦታ ማለት እዩ። ስለዚ እቲ ናይ ሕክምና ዘድሊ ዓይነት ማስክ ኣይኮነን ከድልየካ። እቲ ዝኾነ ዓይነት ማስክ ትጥቀመሉ ግን እቲ ቀንዲ ክንጥንቀቀሉ ዘለና እንታይ እዩ? ኣብቲ ኣጠቓቕማ ከምቲ ዶክተር ካልድ ክብሎ ዝፀንሐ እዚ ከባቢ እቲ ቀዳማይ እቲ ኣብ ቅድሚት ዘሎ ከባቢ ክንትንክፎ የብልናን ብኢድና። ሰባት ትርኢ 10 ግዜ ተናኽፍዎ ናብቲ ሒዞም ናብቲ ሒዞም። ሕጂ እዚ እቲ ንዓኻ ንገዛእ ርእስኻስ ንዝያዳ ኣብ ሪስክ ትኣቱ ኣለኻ ማለት እዩ። ክትንከፍ የብሉን እቲ ቀዳማይ ዘሎ ኣካል። እንደገና እቲ ኣብ ላዕሊ ድማ ከምዚ ሓፂን ዓይነት ኣለዎ። እሱ ድማ ፅቡቅ ጌርካ ከተጥብቆ ኣለካ። ከተውፅኦ እንከለኻ ከማን ተጠንቂቕካ እቲ ካቨር እቲ ላዕለዋይ ኣካል ክትንክፎ የብልካን። ክትጉሕፎ እንከለኻ ከማን ክትጥንቀቕ ኣለካ። ምክንያቱ ኣብ ዝኾነ ናብ ጓሓፍ ተጉሒፍካዮ ሪስክ ኣለዎ ማለት እዩ። ብፍላይ ድማ ዝሓመመ ሰብ እንተ ኮይኑ ብጣዕሚ ክጥንቀቕ ኣለዎ ኣብቲ ዝጥቀመሉ ማስክ ከእትዎ እንከሎ፣ ከውፅኦ እንከሎ፣ ከጉሕፎ እንከሎ። ብሓፈሻ I think ዝበለፀ ኣብቲ ቅድሚ ሕጂ ዝገበርናዮ ቪድዮ እንተተወከስኩም ኣነ እውን ብወገነይ ይሕብር። የቐንየለይ። ኢዱ ዘለዓለ ሰብ ኣሎ፣ ኑር ጀማል ስዒድ። ኣይረኣኹን መን ኣሎ። ጀማል ስዒድ ዝብል። ጀማል። خلاص ከም ዝዛረብ ክንገብሮ ኣንሚዩት ንገብሮ። ኣንሚዩት ግበሮ። السلام عليكم. السلام ورحمة الله وبركاته. وعليكم السلام ورحمة الله. بارك الله فيكم، جزاكم الله خير. ኣነ ሓውኩም ጀማል ስዒድ ካብ ሪያድ እየ። طبعا ብዛዕባ ናይ ማስክ ሓደ ክዛረብ ሰሚዐዮ፣ እንተ ደኣ ሕሙም ኮንካ ኢሉ ነቲ ኣዝረግን ፃዕዳን ኣሎ እዚ ማለት እዩ። እምበር ትረኣየካ ኣላ ኮይና በዚ ፃዕዳ ኣሎ፣ በዚ ከዓ ኣዝረግ ኣሎ ማለት እዩ። ሕጂ እንተ ደኣ ሕሙም ኮንካ ኢሉ በቲ እቲ ፃዕዳ ንውሽጢ ክትገብሮ ኣለካ ኢሉ። እንተ ደኣ ጥዑይ ኮንካ ከዓኒ እቲ ፃዕዳ ንደገ፣ እቲ ኣዝረግ ከዓኒ ንውሽጢ። ما أدري እንዳ ከመይ ከም ምዃና እዚኣ ሓደ ዶክተር እዩ ከምኡ ክዛረብ ሰሚዐ ኣብ ዋትሳፕ ማለት እዩ። ስለዚ ምናልባሽ እታ ኣጠቃቅማስ ከመይ እያ? እንድሕር ሕሙም ኮንካ ናይ ቫይረስ ኮሮና ውሽጢ ትገብር እቲ ኣዝረግ፣ እቲ ፃዕዳ ኣብ ደገ፣ እንተ ደኣ ጥዑይ ኮንካ ድማ ኣንፃር ማለት እዩ። طيب፣ ፅብቕቲ ሕቶ እያ። ممكن ዶክተር ካልድ ወይ ኣነ ክምልሳ ክእል ወይ ዶክተር ከማል። Go ahead. እዚ ሕጂ ኣነ ኣጥምቕ ኣቢለ ርእየዮ ነይረ ኣብቲ ናይ WHO ማለት እዩ ሓበሬታ። In fact ነዚኣ ማስክ እዚኣ እዮም ኣምፂኦማ። እዚኣ ማስክ እዚኣ እንታይ እቲ ሓበሬታ ኣብ ናይ WHO ዘሎ ከምዚ ዓይነት ማስክ እንተ ኮይኑ ክቐለልና ምእንቲ እንታይ ገይሮሞ? ብገሊኡ ፃዕዳ ብገሊኡ ሕብሪ ዘለዎ ገይሮሞ። ሕጂ እቲ ማስክ ክትጥቀመሉ ከለኻ ሕሙም ይኹን ኣይሕሙም ይኹን እቲ ፃዕዳ ናባኻ ገፁ ክኸውን፣ እቲ ሕብራዊ ድማኒ ናብቲ ደገ ገፁ ክኸውን ንክቐለልና ማለት እዩ። ስለዚ ሕጂ ሕሙም ኢኻ ወይ ሕሙም ኣይኮንካን ብዘየገድስ እቲ ፃዕዳ ናባኻ ይኸውን፣ እቲ ከለርፉል ድማ ሕብሪ ዘለዎ ንደገ ይኸውን። እታ ላዕለወይቲ ኣካል ትኾን ድማ እቲ ከምቲ ደረቕ ዝበለ ሓፂን ድዩ ወይ ፕላስቲክ ድዩ ዘሎ ብላዕሊ፣ እሳ ብላዕሊ ትኸውን። ክንጥንቀቀሉ ዘለና ግን እቲ ማእከል ዝበሃል ኣከባቢ ክንትንክፎ የብልናን። ብፍላይ ድማ ሕሙም እንተ ኮንካ ክትንክፎ የብልካን ወይ ምስ ካልኦት ዝተፈላለዩ ዓይነት ከባቢ እንተ ደኣ ተንኪፍካ እቲ ካብቲ ዝተከፍካዮ ናብ ማስክ ክኸይድ እዩ፣ ካብኡ ናብ ኣፍካ ክኣቱ እዩ። ስለዚ I think እቲ ሓበሬታ እዚ እዩ ዝመስል ኣብ ዓለም ለኻዊ ማለት እዩ። So ብኡ መሰረት ከምቲ ዝጠቐስክዎ ብኸምኡ ክትጥቀም ይሕብረካ ማለት እዩ። ጀዛከላሁ ኸይር። ኦኬ፣ ሽኩረን ዶክተር ኣወል ኸይር። ሕጂ ሳልሕ በያን ኣለና። ኦኬ፣ ሳልሕ፣ ሳልሕ ዓፂኻ ኣለኻ፣ ካባኻ እንድሕር ትንክፍ ኣቢልካያ። ኦኬ፣ ሳልሕ በያን ማይክሮፎን ስታይ ኣላ። ትሰርሕ ኣላ፣ እንሻኣላ እንድሕር ሰሪሓ፣ ምስ ሰራሐት። ከፊታ ኣላ፣ ሕጂ ከፊታ ኣላ። ሳልሕ፣ ከፊታ። ሳልሕ፣ ተፈደል። السلام عليكم ورحمة الله وبركاته. ሰላም ወረሕመቱላሂ ወበረካቱ። ንኩልኹም ዶክተር ካልድ ወዶክተር ኣወል ኸይር ወከማል ብጣዕሚ ኣመስግነኩም። ጀዛኩሙላህ ኸይር፣ ጅሁድኩም ሙባረክ። ዝግበር ዘሎ ቀሊል ስራሕ ኣይኮነን። ወእንሻላህ ማእጁሪን ያኒ። ጀዛኩሙላህ ኸይር። ወባረከላሁ ፊኩም። ስማዕ ኣለኹ? እወ፣ ትስማዕ ኣለኻ። ሽክራን። ኦኬ። ናተይ ሕቶ እንታይ እያ? ቁሩብ ኣብዚ ናይ ኣሜሪካ ኣድሚኒስትሬሽን ዝረኣይ ዘሎ፣ ብፅሑፍ ሰዲዳ ይበፅሓትኩም ትኾን መስለኒ። እቲ ሶሻል ዲስታንስ ዝብል ሲ ዳርጋ የለን። ዝኩሉ ሰብ ዳርጋ ሰሙኑ ገይሩ ሕጂ ብሓንሳብ ሆ ብል ኣሎ፣ ብሙሉእ ስቴትስ ማለት እዩ። ስለዚ ሕጂ ሲ ናይ ሶሻል ዲስታንስ ዘይምህላው ሲ፣ ክሳብ ሕጂ ድማ ኬስ ተረኺቡ ገለ ተባሂሉ ሲ ተዘረበ ወይ ሪፖርት ተዋህበ የለን። ስለዚ ሲ እዚ ብምንታይ ምኽንያታት ኣሎ? እዚ ሓንቲ እያ። ካልኣይቲ ሕቶ ድማ ከምቲ ብዙሕ ግዜ ንሰምዖ እንታይ እቲ ሪፖርት ዘሎ፣ መብዛሕትኡ እዚ ኮሮና ቫይረስ ዘጥቅዖም ሲ እቲኦም ጸለምቲ ዝበሃል ዘረባ ኣሎ። እዚ ብኸመይ ይረኣዩ? ምኽንያቱ እንታይ እዩ? ወሽክረን ወባረከላሁ ፊኩም። ጀዛከላሁ ኸይር። ኦኬ፣ ሕቶታት ክንእክብ ዶ ዋላ ክንምልሳ ናይ I think ተመለስናዮ ይሓይሽ። Maybe ዶክተር ካልድ፣ እዛ ናይ ሶሻል ዲስታንሲንግ ሬሌቫንት እያ፣ ቅድሚ ሕጂ እውን ነይርካ ሓበሬታታት። እወ፣ I think እቲ ቅድሚ ሕጂ ጠቒስናዮ ነርና፣ እዚ ናይ ሶሻል ዲስታንሲንግ፣ እቲ መምርሒታት ከውፅኦ ከሎ መንግስቲ ናይ ዓዲ እንግሊዝ ይኹን ናይ ኣሜሪካ፣ እቲ ካብ ሎክዳውን ወፂኻ ናብ እዚ ምምርማርን ምክትታልን ኣብ ግምት ዘእተውዎ እንታይ እዩ? መብዛሕትኡ ሰብ እቲ ሕጊ ክስዕቦ እዩ ዝብል እዩ። ሕጂ እንድሕር ግን እቲ ዝበዝሐ ሰብ እንድሕር ደይሰዓቦ ግን ኦብቪየስሊ ናይ ፀገም ናይ እቲ ለበዳ ክበዝሕ ይኽእል እዩ ብሓደ ሓደ ምኽንያት። ስለዚ ሳዕቤን ኣለዎ፣ ግን እቶም መንግስታት እውን ኣብ ግምት የእትውዎ እዮም። ገለ ክፋል ሕብረተሰብ ሲ ከይስዕቦ ይኽእል እዩ ብዝተፈላለየ ምኽንያት ይብል እዩ። እቲ ፅቡቕ ነገር እንታይ እዩ? ንኣብነት ሕጂ ናይ ዓዲ እንግሊዝ እንድሕር ክንዛረብ ኮይና፣ እቲ ፕሮግራም ኣቲናዮ ዘለና ናይ ምምርማርን ምክትታልን ስለ ዝኾነ፣ ከምቲ ናይ ቅድሚ ሕጂ ሓደ ሰብ ምስ ሓመመ ንነዊሕ ኣብ ገዝኡ ደቂሱ ንኻልኦት ሰባት ወይ እንዳለኸፈ እንከሎ ኣይክኸይድን እዩ፣ በዚ ሕጂ ወፂኡ ዘሎ ማለት እዩ። ካልእ ምናልባት እንድሕር እቲ ሽግር እውን እንዳበኣሰ መፂኡ፣ ብዝያዳ ካልእ ስጉምታት መንግስቲ ከም ዝወስድ ዘጠራጥር ኣይኮነን። ናይ ዓዲ እንግሊዝ ሕጂ ክንሪኦ እንድሕር ኮይና ማለት እዩ። ንኣብነት ሕጂ ማስክ ምግባር ግዴታ ኣይነበረን ኣብ ዓዲ እንግሊዝ። ግን ምስ ረኣይዎ እቲ ከመይ ይኸይድ ኣሎ፣ ኣብቲ ትራንስፖርት ሰብ ክጨቃጨቅ ምስ ረኣይዎ፣ ኣብ ባስ፣ ኣብ ትሬን ምስ ተረኣየ፣ ከምቲ ዶክተር ኣወል ኸይር ዝጠቐሰልና፣ ሓድሽ ሕጊ ካብ 15 ጁን ድጅምር ኣብ ትራንስፖርት፣ ኣብ ትሬን ማስክ ናይ ግድን ክኸውን እዩ። ስለዚ ምስቲ ናይ ህዝቢ ጠባያት፣ ቢሄቪየር ተፀኒዑ ሓደሽቲ ሓደሽቲ ስጉምቲ ክመፅእ ከም ዝኽእል ብዙሕ ግዜ መንግስቲ ዓዲ እንግሊዝ ኣሚቱ ኣሎ። ትውስኽሉ እንድሕር ደሊኹም ከማል፣ ዶክተር ከማል ዶክተር ኣልኸይር። ናይ ሳውት ኮሪያ ሕጂ ምሳሌ ንኣብነት እንድሕር ርኢናዮ ሕጂ ቁሩብ ከምዚ ሰከንድ ዌቭ ዝመፅእ ዘሎ ድማ ይረኣይ ኣሎ። ማለት እቲ ቁፅሪ ክንዲ ምንታይ ሰብ ዝልኸፍ ዘሎ ይውስኽ ኣሎ። ምስኡ እውን መሊሶም ነቲ ከባቢ ዝረኸብሉ እቲ ብብዝሒ ዝልኸፍ ዘሎ ቦታ ዝሪእዎ ዘለዉ ከባቢ ሕጂ ክዓፅዎ፣ ትምህርትታት ናይ ሹቅ ድዩ ናይ ገለ ኣብኡ ክዓፅዎ ጀሚሮም መሊሶም። ሕጂ ናይ ሶሻል ዲስታንሲንግ እንድሕር እቲ ሓበሬታ ፎሎ ደይገበርናዮ ሲ መሊሱ ክውስኽ ይክእል እዩ። በስ ባላንስ ክትገብሮ ኣለካ። እቲ ናብራ ናይ ትምህርቲ ድዩ ናይ ምውፃእ ድዩ ናይ ፕሮቴስት ድዩ ምስቲ ናይ ክንዲ ምንታይ እዩ ዝዕፀው እቲ ዓዲ። በስ ከምቲ ሳውት ኮሪያ ዝበልኮ ኣይተዓፀወን እቲ ዓዲ። በስ ንሳቶም ተጠንቂቖም ከመይ ኢሎም ክከላኸልዎ ብርሕቀት ኮይኑ። ሕጂ ናይ ፕሮቴስት ነገር ምስ ሰብ ምቕራብ ኣሸጋሪ እዩ። ሕጂ መሊሱ ሰከንድ ዌቭ ማለት ሲ ኮሮና ቫይረስ ኣይክጠፍእን እዩ ክሳብ ቫክሲኔሽን ዝመፅእ ኣባህላ እዩ ዝበሃል ዘሎ ኣብ ናይ መብዛሕትኡ ሜዲካል ኦቶሪቲ። ሕጂ ማለት ንነዊሕ ግዜ ኢና ከምዚ ኢልና ክንከታተሎ ክንከላኸል ዝግበኣና። የቐንየልና ዶክተር ከማል ወዶክተር ካልድ። ኣነ እንታይ ክውስኸልኩም ደልየ፣ ከምቲ ዓንተወይ ዝበልናዮ እቲ ሕግታት ተባሂቡ ዘሎ እንተ ደኣ ዘይተኸቲልዎ እቲ ህዝቢ፣ ንምሳሌ ሕጂ ብኣጋጣሚ ኮይኑ ምስዚ ኩነታት ኣብ ዓዲ ኣሜሪካ ዝግበር ዘጋጥም ዘሎ እቲ ሰብ ክፃወሮ ኣይከኣለን። ነቲ ሕጊ እስታይ ኣቢልዎ ማለት እዩ። ኣብ ሶሻል ዲስታንስ ኣይክተልን ኣሎ። ናይዚ ውፅኢት መዓዝ ኢና ክንሪኦ? ከምቲ ዝበልናዮ እቲ ግዜ ነቲ ቫይረስ ዝወስደሉ ካብ 5 ስጋብ 14 መዓልቲ ስለ ዝኾነ ብኡ መሰረት እንታይ ውፅኢት ኣለዎ ሓቢርና ክንሪኦ ኢና። እቲ መንግስቲ እውን ከምቲ ዶክተር ካልድ ዝበሎ ውሳኔታት ስጉምትታት እውን ክወስድ እዩ። ብምቕፃል ናብታ ካልኣይቲ ሕቶ ክኣቱ ሳልሕ በያን፣ እቶም ጸለምቲ ስኒ ዝያዳ ጥቅዑ እንታይ እቲ ጸገም? እዚ ከምቲ ዓንተወይ ዝጠቐስኩ ካብቲ ዝጽናዓሉ ዘሎ ጉዳያት እዩ። ብፍላይ ድማ ሕጂ ምስቲ ኣብ ኣሜሪካ ዘጋጥም ዘሎ እንታይ እዮም ዝብሉ ዘለዉ፣ ጸለምትን ወይ ድማ እቶም ኤትኒክ ማይኖሪቲ ዝበሃሉ እቶም ውሑዳት ሕብረተሰብ ዘለዉ ኣብ ኣውሮፓ ድዩ ኣብ ኣሜሪካ፣ እሳቶም ስኒ ተወፂዖም እዮም። እኹል ዝኾነ ሕክምናዊ ምክትታል ድዩ ወይ ድማ ሓበሬታ ድዩ ምስቲ ናቶም ናይ ኢኮኖሚ ጸገም ወይ እቲ ዝሰርሕሉ ቦታ ንገዛእ ርእሱ ኣፌክት ኣሎ፣ እቲ መግቢ ትበልዖ ኣፌክት ኣሎ። ሕጂ እንታይ እዮም ብምሉኡ እዚ ስኒ እቲ ጸሊም ስኒ ኣብ ሕማቕ ደረጃ በጺሑ ዘሎ ስኒ ብዝተፈላለየ ናይ እቲ ሲስተም ዘጋጥሞ ዘሎ ጸገማት እዩ። ዘ ሴም ቲንግ ድማኒ ኣብ ናይ ሕክምና ዝበዝሕ ሃይፐርቴንሽን ዘለዎ ጸለምቲ፣ እንደገና ናይ ልቢ ሕማም ዘለዎ ኤሽያ ድዮም ጸለምቲ እዮም፣ እቶም ኤትኒክ ማይኖሪቲ ዝበሃሉ። እዚታት ሕጂ እንታይ ክኸውን ይኽእል? ሳዕቤን ክኸውን ይኽእል እቲ ድኽነትና ማለት እዩ፣ እቲ ናትና ጸገማት ዘሎ። እሱ ሕጂ ተኣኪቡ ኣብቲ ናይ ኮሮና ቫይረስ ድማኒ ጸገም የምጽኣልካ ማለት እዩ። ምኽንያቱ ዝያዳ እስኻ ክትጥቃዕ ትኽእል፣ ኣብ ዝሓመቐ ደረጃ እውን ክትበጽሕ ትኽእል። እዚ ግን ብመጽናዕቲ ኣብዚ እዋን እዚ ዝግበር ዘሎ እዩ። ኣብዚ እዋን እዚ ንሕና እውን ምስ ዶክተር ካልድ ወዶክተር ከማል ነጽንዖ ዘለና ኣብ ሪሰርች ንገብሮ ዘለና ነገራት እዩ። ሓቢርና እውን ውጽኢቱ ክንርኢ ኢና። ወጀዛኩም ላሁ ኸይር። ኦኬ። ስለዚ ምናልባት ሓንቲ ሕቶ ኣብ ዩቲዩብ ሑሳ ሳልም ዝሓተታ ኣላ ወይ ዝሓተተታ፣ እዚ ኢቡፕሮፌን ሲ ንኢንፍላሜሽን ናይ ላንግስ ሂል ክገብር ሲ ይሕግዝ ድዩ ትብል ሕቶ እያ። ምናልባት እዚኣ ናብ ዶክተር ኣልኸይር ዝያዳ ዝጠመተ። ጽቡቕ ሕቶ እዩ። ሕጂ እዚ ንገዛእ ርእሱ ካብቲ ቀንዲ ቀንዲ መልእኽትታት ህዝብና ክፈልጦ ዘለዎ እዩ። ኣብዚ እዋን እዚ ዝተፈላለየ መፅናዕቲ ዝተረጋገፀ ማለት እዩ። ኣይቡፕሮፈን ብፍላይ ድማ ከም ፈውሲ ነድሪ፣ ፈውሲ ረስኒ ኢልካ ንኽትወስድ ኣይድገፍን እዩ ብናይ ኮቪድ 19 ሕማም። ምኽንያቱ ሰባት ብናይ ኮቪድ 19 ዝሓመሙ ኣይቡፕሮፈን ዝወሰዱ ናብ ዝለዓለን ናብ ዝኸፍአን ዓይነት ሕማም ስለ ዘጋጠሞም፣ ኣብዚ እዋን እዚ እቲ ሓበሬታ እንታይ ኢና ንብል ዘለና? ኣይቡፕሮፈን ክውሰድ ከም ዘይብሉ፣ እንታይ ድያስ ፓራሲታሞል ትወስድ ማለት እዩ ቀፃሊ። ካልእ ድማ እንታይ ክትገብር? ፈሳሲ ዝያዳ ትሰቲ። ካልእ እንታይ ክትገብር ትኽእል? እቲ ቬንቲሌትን ማሽን ጌርካ፣ ፋን ጌርካ ነቲ ነብስኻ ተዝሕሎ፣ ወይ ድማ ማይ ዝሑል ጌርካ፣ ማይ ጌርካ ነቲ ረስንኻስኒ ብዝተፈላለየ ዓይነት መንገዲ ከተህድኦ ክትፍትን ኣለካ። ስለዚ ኣይቡፕሮፈን ብፍላይ ፍቱው ኣይኮነን ኣብዚ እዋን እዚ ክትጥቀም ንረስኒ ወይ ንነድሪ ንክትከላኸል ኢልካ። ኣይ ሆፕ በሪሃ ክትከውን። እወ፣ ምናልባት ከም ተወሳኺ ሓበሬታ፣ ሕጂ ምናልባት ኣብዚ ቀረባ እዋን ኣይቡፕሮፊን ጥቕሚ ኣለዎ ተባሂሉ ዝወፀ ዜናታት ኣሎ። ኣይ ቲንክ ንሱ እቲ እዚ ኣብ ካውንተር ወይ ኣብ ሾባት፣ ኣብ ፋርማሲ፣ ኣብ ሱፐርማርኬት ንረኽቦ ዶዝ ኣይቡፕሮፊን ኣይኮነን፣ ካልእ ዓይነት ፎርሙሌሽን እዩ። ኣብኡታት ክንጥንቀቕ ኣለና። እዚኣ ከም ሓበሬታ። ካልእ ሕቶ ሓንቲ ኣብ ዩቲዩብ እንታይ ተፃሒፋ ኣላ? መዓስ ንሕና ምስ ስድራና ወይ ምስ ኣዕሩኽትና ክንራኸብ ንኽእል ትብል ሕቶ እያ። እዚኣ ናይ ኩላህና ሕቶ እያ። ምናልባት ሓታታይ ካበይ ምዃኑ ኣይፈለጥናን፣ ግን ምናልባት ኣነ ክጅምር። ናይ ዓዲ እንግሊዝ እንድሕር ኮይኑ፣ ሕጂ ተፈቒዱ ኣሎ ክሳብ ሽዱሽተ ሰባት ካብ 2 ሜትሮ ንላዕሊ ኮይኖም ክራኸቡ ተፈቒዱ ኣሎ። ስለዚ ምስ ቤተሰብ ድዩ ኣዕሩኽቲ ወይ ካልእ ክትራኸብ ከም ትኽእል እዩ። ግን እቲ 2 ሜትሮ ሕጊ ዘሎ ንዕኡ ከተኽብሮ ኣለካ። ስለዚ ርሒቕካ ክኸውን ኣለዎ። እዚኣ ሓዳሽ ሓበሬታ ኣላ። ግን እንታይ ከምዚ ክጥቀስ ዝፀንሐ ዶክተር ኣወልኸይር ጠቐሶ፣ እቲ ዝያዳ ናይቲ ሕማም ወይ ድማ ዝበኣሰ ምልክታት ዝረአ ኣብቲ ቤይም ዝበሃል ሕብረተሰብ፣ ብላክ ኤዥያን ኤትኒክ ማይኖሪቲ እንድዩ። ስለዚ እንድሕር ተጠቂዕካ ኣብ ሓደጋ ክትወፅእ ስለ ትኽእል፣ ኣንነሰሰሪ ኣድላይ ዘይኮነ ርክባት ክትገብር የብልካን ማለት እዩ። ክትጥንቀቕ ኣለካ። እቲ ሪስክ ከዓኒ ዋላ 2 ሜትሮ ኹን፣ ከምቲ ዓንተወይ ዝጠቐስክዎ ኣብቲ ናይ ምምርማርን ምክትታልን፣ ዋላ 2 ሜትሮ ካብ ሰብ ርሒቕካ ከለኻ 15 ደቂቕ ዝኣክል እንድሕር ምስቲ ሰብ ደው ኢልካ ሪስክ ከም ዘለዎ ስለ ዝረኣዩ፣ እቲ ኮንታክት ትሬሲንግ ነቲ ዝሓመመ ምስኡ ዝተራኸበ ሰብ ሕጊ ውፅኦም 15 ደቂቕ ተጌርካ ምስኡ ሲ ተኽእሎ ኣለዎ ማለት እዩ እቲ እስኻ ክትሓምም። ስለዚ ሪስክ ምውሳድ ኣየድልይን እዩ። በቲ ሕጊ ወፂኡ ዘሎ ግን ኣድላይ እንድሕር ኮይኑ እቲ ሕግታት ኣኽቢርካ ነብስኻ እንዳተኸላኸልካ ክትራኸብ ከም ትኽእል እዩ ዝሕብር ናይ ዓዲ እንግሊዝ ማለት እዩ። ዶክተር ከማል፣ ዶክተር ኣወልኸይር ተወሳኺ እንተሎ? No, I think that's enough. No, no, I think that's ኦኬ፣ ተወሳኺ ተዘየለ ክልተ ሰባት ኣለዉ ሕቶ ኣለና ብሉ ኣለዉ፣ ክንወስዶም ዶ? ጀስት ሓንቲ ናይ ፅሑፍ ከይሓልፈና ናይ ቀልጡፍ ናይ ቪታሚን ዝሓተተ ሰብ ሱለይማ ትበሃል ሓቲታ። ሕጂ ጋይደንስ ወፂ ኣሎ ኣብ ናይ ዓዲ እንግሊዝ NHS ወናይ ስኮትላንድ ወካልእ ዓድታት ድማ፣ ቪታሚን ዲ ቅድሚ ሕጂ ነቶም ብጣዕሚ ከምዚ ብርቱዕ ሕማም ዝመፆም ኣት ሪስክ ግሩፕ ዝበሃሉ ይብሉ ነይሮም። ሕጂ ንኩሉ ሰብ ይመኽሩ ኣለዉ። ን10 ማይክሮግራም ዝበሃል ቪታሚን ዲ መዓልታዊ ምውሳድ፣ ብሕልፊ ኩሉ ሰብ ኣብ ውሽጢ ስለ ዝፀንሕ ቪታሚን ዲ ብፀሓይ ስለ ዝመፅእ፣ ብዙሕ ሰብ በቲ ተዓፅዮ ዘሎ ኣብዚ እዋን እዚ ቪታሚን ዲ ጉድለት ክህልዎ ይክእል እዩ ኢሎም ንኩሉ ሰብ ይመኽሩ ኣለዉ። ስሞለስት ዶዝ 10 ማይክሮግራም ዝበሃል። ሕጂ ኣብቲ ዝቐረበ ፋርማሲ ምስኦም ተዛሪብኩም ክትረኽብዎ ትክእሉ ኢኹም። ድማ ዝኾነ ማልቲቪታሚን ሓጋዚ እዩ ነቲ ኣብቲ ናትካ ዳየት ጉድለት እንድሕር ኣሎ፣ ነቲ ኩሉ ቪታሚን ሚነራል ዘድልየካ፣ ኩላትና ኣይኮናን መዓልታዊ ኣብቲ ንበልዖ ንረኽቦ። ሕጂ ስሞል ዶስ ከይወሰኽካ፣ ዓቢ ኣሎ፣ ከምዚ ዓቢ ዶስ ናይ ቪታሚን ዲ፣ ናይ ካልእ ቪታሚናት ከምኡ ከይወሰድካ፣ መዓልታዊ ንእሽተይ ካብ ፋርማሲ፣ ካብኦም ምኽሪ ወሲድካ ከም ይሕግዝ ማለት። ኦኬ፣ ሽክራን ዶክተር ከማል። ዶክተር ኣወል ኸይር ክትውስኸላ ደሊኻ? ኖ፣ ካልእ ሕቶ እውን ኣሎ። ኣይ ቲንክ ጋዱር ዓብዱ። ኢዶም ዘውፅኡ ኣለዉ እሞ ናቶም ክንሰምዕ እቲ ፅሑፍ ተኮይኑ ያው ንኸይድ ኢና። ስለዚ ያ ዓብዱ ናይብ ትፈደል። طيب، السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أول جزاكم الله خير في ميزان حسناتكم. صراحة ዝግበር ዘሎ ዓብዪ እዩ። ናተይ ቁሩብ እክብ ኣቢለ ድምር ኣቢለ ኩለን ብሓንሳእ ክሓተን እሞኒ፣ ምክንያቱ ቁሩብ ሓደ፣ እቲ ቀዳማይ፣ ንሕና ኣብ ጀምዕየት መዋሳ ኤርትርያ ኢና ዘለና። ቁሩብ ፀገማት እንታይ እዩ ዝርከብ ዘሎ ሕጂ ኣብዚ ናይ ቀብሪ ኩነታት ክመፅእ ከሎ ዳርጋ እቲ ህዝቢ ምስማዕ ኣብዩ ካብ 20 30 ሰብ ንላዕሊ ናብ ቀብሪ ይኸዱ ኣለዉ። እዚ ንባዕሉ ካልእ ፀገማት እውን ከምፅእ ከም ምዃኑ ይረኣየና ኣሎ። በዚ ካብ ትምህርትታት ንወስዶ ዘለና ሕጂ ማለት እዩ። እቲ ካልኣይ ሕቶ፣ ካብ ዝሞተ ሰብ ኮቪድ-19 ይተሓላለፍ ድዩ ወይ ኣይተሓላለፍን ትብል ሕቶ ኣገዳሲ ይኸውን። ምክንያቱ ምስቲ ናይ ምሕፃብ ካልእ እውን ከምኡታት እውን ዝኣመሰለ ከምኡታት ስለ ዘሎ ማለት እዩ። በቃ በዚአን ክኸይድ፣ ምክንያቱ ነዚ ህዝቢ ዘቕርብቲ ኣድቫይስ ከድልዮ እዩ። ምክንያቱ ሓበሬታ ኣሎ ኩሉ ግዜ ኣብ ቀብሪ ዝኸይድ ሰብ ካብ ሽዱሽተ ሰብ ንላዕሊ ኣይፍቀድን እዩ ክትብል ከለኻ ዳርጋ እቲ ሰብና ይሰምዕ የለን፣ ይርዳእካ እዩ ምስዚ ኩነታት ምስ ሽግራትን ዘሎ። ግን ካብዚ ሕጊ ጥዒስና ክንከይድ ንሕና እውን ኣብ ካልእ ነብስና ኣብ ታህሉካ ንድርቢ ከም ዘለና ኮይኑ እዩ ዝስምዓኒ። جزاكم الله خير في ميزان حسناتكم. السلام عليكم ورحمة الله وبركاته. تفضل دكتور خالد، maybe ኣብዛ ናይ ኣልመዋሳት ሰባት ምትእኻብ። Well, I think እቲ መምርሒ እኳ ኣሎ፣ ቅድሚ ሕጂ እውን ዋላ ሽዱሽተ ሰብ ከይተፈቐደ እንከሎ ክሳብ 10 ሰባት ከይዶም ክገብሩ ከም ዝኽእሉ መምርሒ ነይሩ እዩ። ሕጂ ግን ብዝያዳ እቲ ምኽፋት ስለ ዝረአ ዘሎ፣ ምትእኽኻብ ግን እንታይ እዩ፣ በቲ ናይ መሳጊድ ዘለዋ ኣብ ዓዲ እንግሊዝ ይኹና ማሕበራት ዘለዋ ብኡ ዝወፅእ መምርሒ ጋይድላይን ብኡ ክንከይድ ክንግደድ ኣለና ማለት እዩ። ምክንያቱ እዚ ናይ ህዝቢ ጥዕናዊ ጉዳይ ናይ ሓደ ሰብ ጉዳይ ኣይኮነን። ናይ ነብስኻ ጥራሕ እንድሕር ኮይኑ ምኾነ፣ ግን እስኻ ንኻልእ ሰብ ከዓ ክትልክም ስለ ትኽእል፣ ብኸምኡ ኣተሓሳስባ ክንሪኦ ኣለና። ዝኾነ ክንገብር ከለና ኣነ ሲ ድሓን ክኸይድ እየ፣ ምክንያቱ ኣነ ንባዕለይ እዚ ገይረ ኣለኹ፣ ማስክ ገይረ ኣለኹ፣ ገለ ኣሎ እንድሕር ኢልና፣ ነቲ ካልእ ሰብ ከ ንሕና ክንልክሞ ንኽእል እንዲና። ካብኡ ምፂና እውን ናብ ቤተሰብናን ገለን ክሓልፍ እዩ። ስለዚ እቲ ናይ ፓብሊክ ጉድ ዝበሃል ናይ ጥቕሚ ንሓፋሽ ክንሓስብ ክንጅምር ኣለና። ብሓፈሽኡ ግን እንታይ ይብል ኣነ፣ እቲ ዝወፅእ መምርሒታት ናይ መንግስቲ ይኹን ወላ ብናይ ሰናይ ማሕበራት ከምዚ ናይ መሳጊድ ከይተረፈ ዘለዋ በቲ ዝወፅእ መሰረት ክንከታተል ኣለና እየ ዝብል ኣነ ኣጥቢቐ። ኣብዚኣ ከምኣ ብል። ተወሳኺ ድማ እቲ ምእክካብ እንድሕር ተፈቒዱ፣ ወላ እንድሕር ተፈቒዱ ኣብቲ እዋን ዝመፆ፣ ምስ ምርሓቕ ማለት፣ እዚ ሶሻል ዲስታንሲንግ ክንግደሰሉ ድማ ኣለና። ከምቲ ዘፅናዕክዎ ምስ ናይ ሳውት ኮሪያ ሕጂ ከመይ ኢሎም ዝኸላኸልዎ ዘለዉ እዚ ነገር ወላ ከይተዓፀወ እንከሎ እቲ ከተማታት፣ ኩሎም ማስክ ተኸዲኖም፣ ኩሎም ካብ ሰብ ናብ ሰብ እንዳረሓቑ፣ እዚታት ኩሉ እንዳተጠንቀቕካ ክትኸይድ ኣለካ። ብኡ ክውስኽ ይደሊ። Thank you ዶክተር ከማል። ክትቅፅላ ትኽእል እዚኣ ናይ ካብ ሕሙም መሓልፍ ድዩ ተኻሊእ ትሕቶ? ኣነ ብዙሕ ናይ ሕጂ ዘሎ መፅናዕቲ ኣየንበብኩን፣ በስ ኣነ በቲ ዝፈልጦ ኤቪደንስ ክሳብ ሕጂ ኣይረኣኹን። ካብ ሕሙም ናብ ካልእ ሰብ ሰራሕተኛ ዝሓፅቦ ዘሎ ሰብ ዝሓልፍ ኣይሰማዕናን ክሳብ ሕጂ። በስ ምጥንቃቕ ድማ ኣገዳሲ ስለ ዝኾነ፣ እቲ ምክልኻል ማስክ ድዩ፣ ኤፕረን ናይ ጓንቲ ድዩ ገለመታት እንዳተጠቐምካ ተገዲድካ፣ ተጠንቂቕካ ክትሓፅብ ኣለካ እንድሕር ምስ ዝሞተ ሰብ ቀሪብካ ማለት። ክውስኸላ ንሕጂ፣ ምኽንያቱ ብቐዳማይ እውን ተሓቲታ ነይራ እዚኣ ሕቶ እዚኣ። ብዝያዳ ኣነ ኣንቢበ ኣብቲ ኣርእስቲ ማለት እዩ። ኣክቹዋሊ ኣብዚ እዋን እዚ እቲ ሓበሬታ እንታይ እዩ? ከም ብሓፈሹ ሓደ ሰብ እንተ ኮቪድ 19 ሓሚሙ፣ እቲ ካብ ነብሱ ዝወፅእ ፈሳስታት እውን ከጥቃዕካ ይኽእል እዩ። ስለዚ ሕጂ ረሃፅ ድዩ፣ ቀልቀል ድዩ፣ እቲ ካልእ ስኒ ብፍላይ ድማኒ ካብ ሳምቡእ ዝወፅእ ፈሳሲ፣ ጨንጓዕ ኢሉ ድዩ ብካልእ ብዝተፈላለየ ዓይነት ክትሓፅቦ ከላ ክወፅእ ይኽእል እዩ። ስለዚ ሪስክ ስለ ዝኾነ ከም ሃዛርድ እዩ ዝሕሰብ፣ ከም ሓደገኛ ስለ ዝኾነ ዝሞተ ሰብ እውን ከመሓላለፍ ይኽእል እዩ ንጥዑይ ሰብ። ስለዚ እቲ መንግስቲ እንታይ ዝብል ዘሎ፣ ወላ ሕጂ ኣብ ስራሕ እንታይ ኢና ንገብር፣ እቲ ሓደ ሰብ እንተ ደኣ ሞይቱ፣ ክሽፈን ኣለዎ ፅቡቅ ገይሩ፣ ተሸፊኑ ተጠንቂቖም እቶም ሰባት ዘብፅሕዎ ናብቲ ናይ ዝሞቱ ዝእክቡሎም ተጠንቂቖም እዮም ዝወስድዎም። እቶም ኣብኡ ተቐቢሎም ዝሓፅቡ፣ ደመዓራሪቦም ድማኒ፣ እኹል ዝኾነ ምክልኻል እቲ ፐርሰናል ፕሮቴክቲቭ ኢኩፕመንት፣ PPE ዝበሃል ክግበር ኣለዎ። እዚ ከም ዝረኣኽዎ ኣብ ዝተፈላለየ መሳጊድ እውን ይጥቀሙሉ እዮም። ስለዚ እቲ ክግበር ዘለዎ ከም ኣልመዋሳድ ድዩ ዋላ ካልኦት ግቡእ መከላኸሊ ነነብሶም ተጠቒሞም እዮም ነቲ ዝሞተ ክኣልይዎ ዘለዎም። ብፍላይ ድማ ፈሳሲ ዝወፅእ ካብ ነብሱ ከመሓላልፍ ስለ ዝኽእል፣ ብፍላይ ካብ ሳምቡእ ዝወፀ ክጥንቀቑ ኣለዎም ንብል። እዚ ሓበሬታ እዚ ድማ ቀጻሊ ክሕደስ እውን ስለ ዝኽእል፣ ካብቲ መንግስቲ እርግጸኛ ሓበሬታ ከም ዝወፅእ፣ ከም ዝተሰደደ ንኩሉ ናይ ምስ ሕሙም ዝሰርሕ ሰብ ማለት እዩ። ወጀዛኩሙላሁ ኸይር። እዚኣ ትመስል ናይ መልሲ ናይ ሸኽ ዓብዱ ናይብ። ሰለስተ ሰብ ኣለዉ ኢዶም ዘለዓሉ። ካብ ዘበሉ። ኖ፣ ዘይነብ ከፊተልክ ኣለኹ። ሰላም ዓለይኩም። ዓለይኩም ሰላም ወረሕመቱላህ። ሰላም። ኣነ ካብቶም ሓሚመ ዝነበርኩ እየ። ብርቱዕ እዩ ነይሩ ከማን እቲ ሕማመ ኮሮና። ሰለስተ ደቀይ ምሳይ ይቕመጡ ኣለዉ፣ ዓበይቲ ኣዳት እዮም። ሰለስቲኦም ከዓ ደሓን ኣለዉ፣ ኣልሓምዱሊላህ። ሓንቲ ይሓዞምን። ሕጂ ዝኾነ ሰብ ሕቶ ይሓተኒ፣ ንምንታይ ደኣ ደቅኺ ደይመጾም? ድላገብ ኣይኮነን ኢለስ ብዙሓት ይሳህልኦ ነዚ ሕማም። በዚ ምኽንያት ብዙሕ ዋዒ ክትብዎም ንህዝቢ እዩ በስ ሕቶይ። ኣነ ከዓ መራ፣ ያኒ፣ ኣነ ካብተን ብርቱዕ ሓሚመ ዝነበርኩ ምስ ሙና ዳሓመምኩ ሰብ እየ። ሙና፣ ኣላህ ይርሓማ፣ መርሑማ። ኣይዋ። ብሓንሳብ ኢና ነርና። ቅድሚ እዚ ምዕፃው፣ ቅድሚ እቲ ሞማታ ከማኒ ዳርጋ ብዙሕ ኢጅቲማዓት ኣብ ብዙሕ ሚቲን ንኸይድ ነርና። የምኪን ንክልቴና ብሓንሳብ መፂና ኸውን፣ ናታ ስትሬስ ከዓ እዩ እቲ ሕማም ናተይ ነይሩ። ዳርጋ ብርቱዕ እዩ ነይሩ፣ ዋላ ሞይታ ከላ፣ ዋላ ከይሞተት ከማኒ። ግን ደቀይ ኣልሓምዱሊላህ ደሓን ኣለዉ። ሕጂ ሰብ ንምንታይ ሲ ደይለገበክን ኣይላገበን ኢለን ስኒ ብዙሕ ይሳህልዎ ነቲ ሕማም። ወተንኪ። ትፈضل። እታ ግዜ ስለ ትኸይድ ደላሲ፣ እተን ኢዶም ሓፍ ኣቢሎም ዘለዉ ክልተ ከዓ ይሕተቱ እሞ፣ ነዚአን መሊስና ሽዑ ክንዓጹ። ክኸፍተሎም ፍትን ኣለኹ፣ በስ ጀስት ጋላክሲ ኣቲኻ ዘለኻ እንተ ደኣ ከፍታ ፈቲንካ፣ ከምኡ ከማን ሙኒር፣ ከፊቴ ኣለኹ። ሕራይ፣ ኪድ፣ ተፈደል። ኦኬ፣ ኣሰላሙ ዓለይኩም፣ ዶክተር ኣወልኬር፣ ዶክተር ኻልድ፣ ዶክተር ኢብራሂም። جزاكم الله خير። እቲ ናተይ ሕቶ፣ ካብ 2 ሜትሮ ንላዕሊ ኮይንካ ክትዕልል ትኽእል ኢኻ፣ ግን ካብ 15 ደቂቕ ንላዕሊ ሲ ሪስክ እዩ ክብል ጸኒሑ ዶክተር ኣወልኬር። ሕጂ ሲ ኣነ ንሕና ኣለና ሓንሳብ ሓንሳብ ዝያዳ ካብ ፍርቂ ሰዓት፣ ሰዓት ንዕልል ኢና፣ ግን 2 ሜትሮ ኢና ተረሓቂ ኢና ዘለና። ስለዚ ከመይ እቲ ሪስክ ብምንታይ ምክንያት እዩ፣ ከመይ ገይሩ እዩ ክመጽእ እቲ ሪስክ በሃላይ? ስለዚ شكرا، جزاكم الله خير። ዓሊ። شكرا. طيب، ሙኒር። ሙኒር ክትከፍታ ተፈቲንካ ማይካ። መናር፣ መናር ኢምፓርሻል። መናር፣ ሶሪ። መናር። طيب، ኦኬ፣ በቲ ኣተን እንተ ደኣ ኸድኩም ንግዜኡ፣ እወ። ኦኬ። ናይ ዘይነብ ሙሳ ምናልባት ክንጅምር። መን ክጅምራ ዝደሊ ኣሎ? ተፈደል ወይ ካልድ ሜይቢ፣ ኣብቲ ናይ ኦኬ። ሕራይ። ዘይነብ እንኳዕ ረቢ ኣውጻኪ። እንሻላህ ሕጂ እውን ደልዲልኪ ክትህልዊ። ቀሊል ሕማም ከም ዘይኮነ ምናልባት ምስ ሓውና ሰዒድ ኣቡ ሓኒን እውን ዝገበርናዮ ቪድዮ ኣሎ። ሰብ ከይዱ ክሪኦ ይኽእል እዩ ከመይ ከም ዝነበረ። ከምቲ ኣቐድም ኣቢሉ ዶክተር ኣወልኸይር ዝገለጾ፣ መብዛሕቱ ሰብ በዚ ሕማም እዚ ምስ ተጠቕዐ ክሳዕ 80% ቅልል ዝበለ ምልክት እዩ ዘርኢ። ገሊኡ ከዓኒ ዋላ ሓንቲ ምልክት ዘየርኢ ኣሎ። እዚ ከዓኒ ከምቲ ዶክተር ኣወልኸይር ዝጠቐሶ ብዙሕ ምኽንያታት ኣሎ ስለምንታይ ተጠቒዕካ ከለኻ ወይ ምልክት ዘይተርኢ ወይ ድማ ፎኪስ ምልክት ጥራሕ ተርኢ። ካብቲ ዝተጠቐሰ እንታይ ከምዚ ሕዱር ሕማም ክህልወካ እንከሎ ወይ ኣበይ እቲ ናትካ ኢሚን ሲስተም ከመይ እዩ፣ ብርትዕ ዝበለ ድዩ ኣይኮነን፣ ዕድሜኻ ክንደይ ዕድሜኻ፣ ክብደት ናትካ ከመይ እዩ ዝብል ብዙሕ ነገራት እዩ ዘሎ። ኣጸቢቕና እውን ደይተፈለጠ ኣብ መጽናዕቲ ዘሎ ጉዳይ እዩ፣ ብፍላይ እዚ ናይ ኣብ ህብረተሰብና ማለት እዩ። ስለዚ ምናልባት ኩሉ ሰብ ክፈልጦ ዘለዎ እንታይ እዩ፣ ሓደ ሰብ እንድሕር ሓሚሙ ዋላ እውን ተጠቒዑ ኣብ ሆስፒታል ኣትዩ፣ እቲ ሓደ ምስኡ ዝቕመጥ እንድሕር ሓንቲ ዘይኮነ፣ እቲ ቫይረስ ኣይመሓላለፍን እዩ ማለት ኣይኮነን። ከም ዝመሓላለፍ ሲ ኩሉ ሰብ ይሪኦ ኣሎ። ካብ ቁሩብ ኣሽሓት ናብ 100፣ 200,000 ሰብ በጺሑ እቲ ቁጽሪ ናይዚ ዓዲ። ድሕር ኣይመሓላለፍን ኮይኑ እዚ ኩሉ ኣይምበጽሐን ነይሩ። ግን እቲ ምኽንያታት ከምቲ ዝተጠቐሰ ብዙሕ እዩ። ካብ ሰብ ናብ ሰብ ከኣ ይፈላለ እዩ። ስለዚ እዚ ምናልባት ኣተኪርካ ነቲ ሰብ ከምኡ ኢሉ ዝዛረብ ቪድዮታት ዝጸሓፍ ደውጻናዮ ኣሎ፣ ኣብኡ ኸይድካ ምርኣይ ምድግጋሙን ከድሊ እዩ። ግን ከስምረላ ዝደሊ ኣነ እንታይ እዩ፣ ሓደገኛ እዩ እዚ ሕማም እዚ። ብፍላይ እንድሕር ዝኾነ ዓይነት ንስኻ ትፈልጦ ወይ ንስኻ ዘይትፈልጦ ናይ ውሽጣዊ ሕማም እንድሕር ኣለካ ኮይኑ፣ ክሳብ ሞት ዝበጽሐ ብዙሕ ሰብ ከም ዘሎ ንፈልጥ ኢና። ስለዚ ኣቃሊልና ኣይንርኣዮ እየ ክብል ደሊ። ኦኬ፣ ሹክራን። መናር ከፊት ኣላ ሕጂ። ናይ መናር ወሲድና እዚኣ ናይ መጨረሻ ሕቶና ክትከውን እያ እንሻላ ንሎም መዓልቲ። ኦኬ፣ ኣሰላሙ ዓለይኩም ረሕመቱላ በረከቱ። ኣነ ሕቶታት ድንጉይ ኢለ እየ ኣትየ። ኦፍ ኮርስ ቅድመይ ብዙሕ ከም ተዛረብኩም ርግጸኛ እየ። እንታይ ክሓትት ደልየ፣ ኣም ሹር እቲ ናይ ማስክታት ሲ ንነዊሕ ሰዓታት ክንሕዞ ከለና እንታይ ጠንቂ ከየምጽኣልና ብዛዕባ እዚ ኸ ዛረብ ኣለና ዲና? ካልኣይ ኦፍ ኮርስ እዞም ዓዲ እንድዒ ኣብ ዓዲ እንግሊዝ ኣለኹም ኮይኑ ስምዓኒ። እንድሕር ኣብዚ ኮይኑ እቲ መምርሒ ኦፍ ኮርስ ናይቲ መንግስቲ እንዲና ንወስድ ዘለና፣ ዓለም ለኻዊ ኸ ንሪኦ ኣለና ዲና? ንምንታይ እቲ መበገሲ ዝኾነ እቲ ኤግዛምፕል ክጽበይዎ ጸንሑ ናይ ዓዲ ጥልያን እዩ። ኣብ ናይ ዓዲ ጥልያን ከዓ ብዙሕ ነገራት እቲ ተባሃለ ኣብቲ መጀመርያ እዞም ዓዲ ዝቕጽልዎ ዘለዉ፣ ግን ኣብ ዓዲ ጥልያን ከዓ እቲ ሓሳባት ቀያይር ኣሎ። እዚ ቫይረስ ንብሎ ከማን ባክቴርያ እዩ እንዳተባሃለ መጽእ ኣሎ። ስለዚ ንሕና ኣም ሹር ፓቶሎጂስት ኣለኹም ዲኹም ኣብዚ? ኣለና፣ ማይክሮባዮሎጂስት ኦልሞስት። እወ። So do you have evidences that, let's say, ሕጂ ክስታይ ክገብር ዘይኮነሲ ቁሩብ ባላንስ ክንሕዝ ማለት እየ። እዚ ንበሃሎ ዘለና ሲ is that ኩሉ ከምኡ? ቢኮዝ ኣብቲ ፋሚሊ ከዓ ተተሓዝሉ፣ ኣነ ከዓ ኣብቲ ናይ ሜዲካል ስራሕ ስለ ዘለኒ ብክልቲኡ ክሪኦ ከለኹ ሲ ዕቃቤታት ኣለኒ። ስለዚ ነቲ ሕብረተሰብና ኦልሬዲ ብኩሉ ነገራቱ ብዙሕ ዝሽገር፣ ብዙሕ እቲ ናይ ሓበሬታ እውን ከድና ኣንቢብና ንረኽቦ ስለ ዘይኮነ ብዓብኡ ክንሪኦ ከለና ልክዕ ከምቲ ኮንትራዲክት ዝገብር እቲ መንግስቲ ከማን ናይ ንግሆ ዝብሎን ናይ ምሸትን ሲ በብዓይነቱ እዩ ዘሎ። ስለዚ ከመይ ኢና ንገልፆ ዘለና ኢለ እየ፣ you know how and then again ንፅበ ኣለና። ብዙሕ ህዝቢ ካብ ገዛ ይወፅእና ኣሎ። ኣትሊስት እቲ ወፂኡስ ንፋስ ክውቃዕ እቲ ሄልቲ ምዃኑ ይኣምን። ግድነት ኣብ ገዛ ስለተዓፀወ ኣይኮነን ካብቲ ቫይረስ ክሃድም። ሕራይ እቲ ፕሪኮሽንስ ክገብሮ ክእል እቲ PPE, but እዚ 15 ደቂ ትበሃል ዘላ ሕጂ ሪሰንትሊ እያ መፂኣ። ቅድሚኡ ግን ከምኡ ይኮነን ነይሩ። ኣብ ሓደ ገዛ ኮንካ ሲ ብሓንሳብ ክትብል I don't know። እኔ ብዙሕ ክስታይ ኣለኒ እሞ ንሕና ከዓስ ቁሩብ ሚዛን ጌርና እንተበልና ልክዕ እቲ ዝበሉና እንድሕር ንውሕጥ ኮይና መሳኪን ብዙሕ ከዓኒ ኮንትራዲክቲቭ ዝኾነ ከዓ ንሰምዕ ኣለና። ከምኡ እውን እቲ ቅልል ኢሉ እቲ ፍኹስ ኢሉ ክንብል ከለና ከዓ ኦፍኮርስ ኣብቲ you know እታ ክብድ በለት ሰዓል ዳያ ንዓይ እምበር ብዙሕ ስጋብ ክንድቲ ካልእ ዕላማታት ስለ ዘሎ እሱ ከዓ ዕቃቤታት ኣለኒ። ግን ብዙሕ ከዓ ነቲ ህዝብና ሲ I don't know ኦልሬዲ ከቢድዎ ብዙሕ ኣብቲ ናይ ሜንታል ክስታያት ይረአ ኣሎ ፀገማት። So እዚኣ ክብል ሼር ክገብር እየ ኣትየ። ሜቢ ሓንቲ የብለልኩም ከይህሉ ቅሬታ ግበሩለይ። ኣብኣ ከለኹም ከዓ ንእግሪ መገድኹም እንታይ ከ ኣድቫይስ ትገብሩና? እታ ቫክሲን ምስ መፀቲ እንታይ እዩ እቲ ኣድቫይስኩም ንሕብረተሰብ ኤርትራ? Thank you. ባረከላ ፊክ። እዛ መወዳእታ ሕቶ ዓባይ እያ። ብዛዕባኣ ጥራይ ዌቢናር ክንገብር ኣለና ካሊድ። ቫክሲኔሽን ሕጂ ኣብ እዚ እዋን እዚ it will be a bit difficult ናይ ቫክሲኔሽን ክንዛረብ። በስ ክልተ ሕቶ ነረን። ናይ ካብ 15 ሚኒት ንላዕሊ 2 ሜትሮ እንድሕሪ ሒዝካ እቲ ሪስክ ንፍርቂ ሰዓት ኣብኡ እንድሕር ኣለኻ ከመይ እዩ? ዶክተር ኣወልኸይር፣ ወይ ድማ ቫይረስ ድዩ ባክቴርያ እዩ ካሊድ? ብዙሕ ናይ ኮንስፒረሲ ኣሎ። እንታይ ርእይቶኻ? ሜይቢ እታ ቀዳመይ፣ ሜይቢ እዚኣ ናይ መናር ዝበለታ ሕጂ ስለ ዝበለታ ካሊድ እንድሕር መልሲ ሂብካ ድሕሪ ኣወልኸይር ናይ እታ ቅድማ ዝነበረት። ፕሮብለም። ሕራይ። ሶ እታ መናር ብጣዕሚ የቐኒልና። ከምኡ ብክፉት ሰብ ክዕልልን ክሓትትን ከሎ ኩሉ ግዜ ፅቡቕ እዩ። ስለዚ እታ ዓንተወይ ዶክተር ኣወልኸይር ጠቒስዋ ነይሩ፣ እታ ናይ ኮሞርቢዲቲ። እዚ እንታይ እዩ? ሓደ ሕማም ከጥቅዓካ እንከሎ ወላ እቲ ቀንዲ ንዓኻ ናብቲ ሕማም ዘብፅሓካ ዘሎ እሱ ይኹን ካልኦት ሕማማት እውን ምስኡ ከጥቅዑኻ ይኽእሉ እዮም። ንኣብነት ምሳሌ ቅልል ክትብለና ምልክት ናይ HIV ኤድስ ክህብ፣ ኤድስ ዝሓመመ ሰብ እቲ ናቱ ናይ ምክልኻል ዓቕሚ ስለ ዝዳኸም እቶም ቀለልቲ ባክቴርያ ቅድሚ ሕጂ ዘይቀትልዎ ዝነበሩ ምስ ተዳኸመ ኩሎም ይቐትልዎ። ምክንያቱ እቲ ናቱ ናይ ምክልኻል ዓቕሚ ሞይቱ ስለ ዘሎ፣ ደኺሙ ስለ ዘሎ። ሕጂ ብHIV ዝሓመመ ሰብ እንድሕር ደም ናቱ መርሚርና ርኢናዮ HIV ጥራሕ ኣይኮንና ንረክብ፣ ባክቴርያ ብዙሕ ነገራት ኢና ንረክብ ኣብኡ። ሕጂ ናይዚ ኮቪድ 19 ከዓ እንታይ እዩ? ሓደ ሰብ ምስ ዝጥቃዕ ብኮቪድ 19 እቲ ናይ ምክልኻል ዓቕሙ እንድሕር ተዳኺሙ እቶም ካልኦት ቅድሚ ሕጂ ዘየጥቅዕዎ ዝነበሩ ባክቴርያ ኩኑ ካልኦት ብቐሊሉ የጥቅዕዎ። ሕጂ ካብቲ ሰብ እቲ እንድሕር ወሲድና ሳምፕል ደም ይኹን ካልእ ይኹን ብጀካ ኮቪድ 19 ድሕር ተመራሚርና ካልእ ከ እንታይ ኣለዎ እንተኢልና ባክቴርያ ክንረኽቦም ንኽእል ኢና። እዚኦም እንታይ ይበሃሉ? ኦፖርቹኒስቲክ ባክቴርያ ይበሃሉ። ኣብ ግዜ ውሽጣዊ ሓይልኻ ክደክም እንከሎ ዕድል ረኺቦም ንዓኻ ዘጥቅዑኻ እዮም። ስለዚ 100 ካብ 100 ኣብ ሙሉእ ዓለም ዝተረጋገፀ ክትዕ ዘይብሉ ኮቪድ 19 ካብ ሰብ ናብ ሰብ ይመሓላለፍ ምዃኑ፣ ሰብ የሕምም ምዃኑ፣ ሰብ የቕትል ምዃኑ ዋላ ሓንቲ ጥርጥር የለን። እዚኣ ምናልባት ኣፀቢቕና ኩላህና ከነስተባህለላ ዘለና እያ። ሕቶ ግን ክመፅእ ይኽእል እዩ። እቲ ዝያዳ ንሰብ ዘሕምሞ ዘሎ ግን ንሱ ድዩ ካልእ ኣሎ ዝብል ሕቶ፣ ብዙሕ ሕቶ ክመፅእ ይኽእል እዩ። ኣብኡ ብዙሕ መፅናዕቲ እውን ይካየድ ኣሎ። ደስመርኩለን ግን እንታይ እየን? ኮቪድ 19 ወላ ሓንቲ ጥርጥር የለን፣ ሰብ ኣፀቢቑ ዘሕምን ክሳዕ ሞት እውን ዘብፅሕን ኣሎ። ዋላ እኳ ብቐጥታ እቲ ኮቪድ 19 ንዓኻ ኣየቕተለካ፣ ብሰንኪ ንሱ ንነብስኻ ዘዳኸሞ ምኽንያት ብኻልእ ማልእ ኮምፕሊኬሽንስ ዝተሓላለኸ ናይ ህይወትካ ጥዕና ክትመውት ትኽእል ኢኻ ማለት እዩ። ስለዚ ኣብዚ ብጣዕሚ ብጣዕሚ ክንጥንቀቕ ኣለና። ከምዚ ዓይነት ሓበሬታታት እውን ክመፅእ እንከሎ ፈሊጥና ክንብድሆ ክንክእል ኣለና። ምክንያቱ ፅቡቕ ኣይኮነን ኣብ ህብረተሰብ ከምዚ ሓበሬታ እዚ ክኸይድ እንከሎ ማለት እዩ። ዝያዳ እንድሕር ድድለ ኮይኑ ብዛዕባ እዚ ከምዚ ዶክተር ከማል ዝጠቐሶ ፍሉይ ዝኾነ ወቢናር ጌርና ንሕቶን መልስን ከምዚ ዓይነት ክንህብ እውን ንኽእል ኢና። የቐንየለይ። ኦኬ፣ እንታይ ክውስኸላ ሕጂ? ንሕና ኣብዚ ወፂና ክንዛረብ ከለና መጀመርያ ሓላፍነት ወሲድና በቲ ናትና ፕሮፌሽን ማለት እዩ፣ ከም ናይ ሓካይም ኮይንና ሓላፍነት ወሲድና ኢና እዚ ሓበሬታ ንበኩም ዘለና። እዚ ሓበሬታ ክንህብ ከለና ድማ ተባሂሉ ኢልዎ ገለ ኣይኮነን። እዚ እቲ ዘሎ ማስረጃ ኣብዚ እዋን እዚ በፂሑ ዘሎ፣ እቲ መፅናዕቲ ተገይሩ ዘሎ እሱ ኢና ነቕርበልኩም ዘለና። ስለዚ ናተይ ዘረባ ኣይኮነን፣ ዋይ ናይ ዶክተር ከማል ዘረባ ኣይኮነን፣ ዋይ ናይ ዶክተር ካልድ ዘረባ ኣይኮነን። እዚ ነቕርበልኩም ዘለና ዓለም ለኻዊ ኣብ ናይ ሕክምና ዘለዉ ዝሰርሕሉን ዘዘውትርዎ ዘለውን ትምህርቲ ኢና ነቕርበልኩም ዘለና። ስለዚ ቫይረስ እዩ፣ ባክቴርያ ኣይኮነን፣ ይቐትል እዩ፣ ፎኪስ ሕማም ኣሎ ብዙሕ። እዚ ኩሉ ንብል ዘለና እቲ ኣብ ዘሎ ኣብ ማስረጃ ኣብዚ እዋን እዚ። ስለዚ ኣይ ቲንክ እዚ ዘጠራጠር ነገር ኣይኮነን። እንተዘይከውን ነይሩ ኣብዚ ኮፍ ኢልና እዚ ግዜ ወሲድና ንሰባት ዓዲምና ኣይምተዛረብና ነርና ማለት እዩ። ብምቕፃል ናብ ናይ ዓሊ ሕቶ ነይራ ደይመለስናያ ክንምለስ። ካብ 2 ሜትሮ ንላዕሊ ተኾንካስ እንደገና ድማ እቲ 15 ደቂቃ። እዚ ኩሉ ንዛረቦ ዘለና ሕጂ እንታይ እዩ? ንሕና ክነቕርበልኩም ከለና እቲ ፖሊሲ እቲ መንግስቲ ዝዛረቦ ወይ ዘቕርቦ ሓበሬታ ሓደ እዩ። እቲ ሕክምናዊ መፅናዕቲ ተገይሩ ዝመፅእ ሓበሬታ ሓደ እዩ። ሓንቲ ሃገር ናታ ፖሊሲ ከከምቲ ናታ ንጥዕማ ገይራ ተቕርቦ ማለት እዩ ንህዝቢ። ንሕና ግን ነቕርበልኩም ዘለና ናይ ቻይና ንብል ሓንሳብ፣ ናይ ኣሜሪካ ንብል ሓንሳብ፣ ናይ ዓዲ እንግሊዝ። ንምንታይ እዚ ኩላትኩም ንክትርድእዎ። ንምሳሌ ሕጂ ስኒ ኣብ ኣሜሪካ ስጋብ 1 ሜትሮ ብለካ ወይ ኣብ ካልእ ዓዲ 1 ሜትሮ ክትራኸብ ትኽእል ኢኻ ብለካ። ኣብዚ ዓዲ ግን 2 ሜትሮ። ንምንታይ እዩ? ሕጂ እቶም ምሁራት ዝበሃሉ ኣካላት ተኣኪቦም ተሰማሚዖም ማለት እዩ። በቲ ዝገበሮ መፅናዕቲ ሓደ ጥፍጣፍ ካብ ኣብ ሓደ ሑቕ ምስ በለ ምስ ወፀስኒ ማዕረ ክንደይ ይጓዓዝ? ካብ 2 ሜትሮ ዝያዳ ክኸይድ ይኽእል ድዩ ኣይክእልን እዩ? 1 ሜትሮ ድዩ ክኸይድ ይኽእል ድዩ? እዚ ብምሉእ ሕጂ ኣፅኒዖም እቲ መምርሒ ሂቦምና ማለት እዩ። ንሕና ድማ በቲ ዝርድኣናን በቲ ንክእሎን ጌርና ነተግብሮ ማለት እዩ። እዚ ሓደ እዩ። እቲ 15 ደቂቃ ክንደይ እዩ? ሓደ ነጠብጣብ ካብ ኣፍካ ዝወፀስኒ ማዕረ ክንደይ ክፀንሕ ይኽእል ኣብቲ ኣየር ፀንበለ ልብል ወይ ኣብቲ ከባቢኻ ፀንሕ? እዚታት ኣብ ግምት ኣእትዮም ኤክስፐሪመንት ገይሮም እሱ ንክንደይ ደቂቕ ምስ ዝፀንሕ ምስ ሓደ ሰብ እዩ እቲ ቫይረስ ናብ ነብስኻ ኣትዩ ከጥቅዓካ ዝኽእል ንዕኡ ገምጊሞም 15 ደቂቕ ድዩ? ንምሳሌ ሕጂ 20 ሰከንድ ኢድካ ክትሕፀብ ኣለካ ንምንታይ ይብሉና ኣለዉ? መፅናዕቲ ገይሮም ድሕሪ ካብ 20 ሰከንድ ንላዕሊ ምስ ትገብር እቲ ዝያዳ ክፀሪ ዝኽእል። ስለዚ ኩሉ እቲ ነጥብታት ቁፅርታት ንበኩም ዘለና ምስቲ መፅናዕቲ ተገይሩ ዘሎ ርኢና እቲ ሓበሬታ ካብ ዝተፈላለየ ናይ ዓለም ለኻዊ ድዩ ኣብ ሃገራት ድዩ ኣብ ቻይና ኣብ ዝተፈላለየ ዝተገብረ መፅናዕቲ ኢና ነቕርበልኩም ዘለና። ኣይ ሆፕ እዚ ትሰምዕዎ ዘለኹም ባዕልኹም እውን ኣፃሪኹም እቲ ዝሓሸ ንዓኹም ዝበልኩሞ ንክትወስዱ ማለት እዩ። የቐንየለይ። ታንክ ዩ ዶክተር ኣወል ኸይር። ማዕለሽ ናይ መጨረሻ ስዒድ እብራሂም ኣለና። ቴክኒካል ፀገም ክሓትት ኣይከኣለን ክሳብ ሕጂ። ሕጂ ከፊተሉ ኣለኹ። ትፈደል ስዒድ። السلام عليكم. وعليكم السلام ورحمة الله. ሰላም ወረሕመቱላሂ ወበረካቱ። ሕቶይ ምስዚ ናይ ትሬሲንግ ሓድሽ እታ ራብዓይቲ ፖይንት ዘምፃእካያ ካልድ እያ። ንሱ ጠብዓን ካብቲ ሓደ ኣብ ሳውዝ ኮሪያ ቀንዲ ዝሓገዞም ነቲ ኢንፌክሽን ይኹን ነቲ ሞት ንምድሓት እዩ። ግን እቲ ሲስተሞም ከዓኒ ምስዚ ናይዚ ዓዲ ኢፊሸንሲ ኣረኣኢኻ ዳርጋ ሰማይን ምድርን እዩ። ስለዚ how confident are we? ሕጂ እዚኦም ዓዲ እንግሊዝ ቀዳማይ ነገር ንምንታይ ደንጉዮም ጀሚሮምዎ፣ ሕጂ ይጅምርዎ ኣለዉ። ካልኣይ ነገር እቲ ሲስተም ናይ ዓድና ዘሎ ኣብዚ ምስቲ ናይ ኮርያ ኣረኣኢኻ ሲ ክሳዕ ክንደይ ነጃሕ ክህልዎ ይኽእል ኣምፂኦሞ ዘለዉ ሓድሽ ነገር? ኣነ ስለ ዘጽናዕክዋ ናይ ሳውት ኮርያ ክጅምር። ከምቲ ዝበልካዮ ሓቅኻ ኢኻ፣ ክንዲኦም ምዕብልና ክትወዳደሮም ከለኻ ንሳቶም ብጣዕሚ ተገዲሶምሉ እዮም፣ ቀልጢፎም ጀሚሮም። ምስኡ እውን ከም ኣገዳሲ ነገር እቲ ትሬሲንግ ምክትታል ከም ብጣዕሚ ኢምፖርታንት ወሲዶሞ። በስ ወላ ዓዲ እንግሊዝ እንድሕር ሓሊፍዎም እቲ ኦፖርቹኒቲ ምስ ኣተወ ናብቲ ዓዲ ክጅምርዎ ኣለዉ እቲ ኮንታክት ትሬሲንግ። ንምንታይ እዚ ኢንፌክሽን ኮሮና ቫይረስ ኣይክጠፍእን እዩ ክሳብ ቫክሲኔሽን ዝመፅእ። ሕጂ ናይ ኢኮኖሚ ሕቶ ድማ ኣሎ። ናይ ዓዲ እንግሊዝ ሲ ክንዲ ምንታይ ዝኾነ ዓዲ ወላ ሳውት ኮርያ እንድሕር መፂኻ ከይኸፈትካዮ እቲ ዓዲ ንኣዋርሕ ንነዊሕ ግዜ ክዕፅዋ ኣይክእልን እዩ። ሕጂ ንሳቶም እንታይ ይሓስቡ ኣለዉ? መዓስ ኢና ክንኸፍቶ እቲ ዓዲ? መዓስ ኢና ንሰብ ትምህርቲ ከም ዝኸይድ፣ ስራሕ ከም ዝኸይድ ንሕግዞም? ሕጂ ሽዑ እቲ እዋን ዝኸፍትዎ እንታይ ክገብሩ ኣለዎም? ከመይ ኢሎም ኮንትሮል ይገብርዋ ነታ ቫይረስ? ብትሬሲንግ፣ ኮንታክት ትሬሲንግ። እንድሕር ተመሊሳ እንታይ እዮም ክገብሩ? ሙሉእ ዓዲ ድዮም ክዓፅዉ? ወላ ኣብዚ ከባቢ ኣብ ኢስት ለንደን እንድሕር ተረኪቡ ኣብዚ ከባቢ ኣብዚ ጎደናታት ኣብዚ ሰብ ዘለዎ ድዮም ኣብ ገዛ ፅንሑ ክብልዎም? ሕጂ ብጣዕሚ ሎካል ፖሊሲ ክህልው ክጅምር እዩ እቲ ሙሉእ ዓለም ክኽፈት ምስ ተጀመረ። ሕጂ ወላ ደንጊዩ እንድሕር ኮይኑ እቲ ሲስተም ናይ ምክትታልን መርመራን ኣገዳሲ እዩ ኣብ ዝኾነ እዋን፣ ወላ ቀልጢፎም ገይሮሞ ወላ ደንጊዮም ገይሮሞ። That's my opinion. Yes፣ ፅብቕቲ። I think ዶክተር ከማል ኩላ ጠቒስዋ፣ ግን ከም ተወሳኺ ምናልባት ሰዒድ ጠቐሳ ብጣዕሚ እታ ክስታይ ኣገዳሲት እያ። ምክንያቱ እቲ ናይ ካልቸር ፍልልይ ኣሎ። በዓል ሳውት ኮርያ ኣብቲ ካልቸሮም ደሓን እዮም፣ ነቲ መንግስቲ ዝሰምዕዎ እዮም። ወላ ኣብቲ ናይ ቴክኖሎጂ ኣጠቃቅማ ኣብዛ ዓዲ ብዙሕ ሬዚስታንስ ክረክብ እዩ። ድሮ ድሮ መፅናዕቲ ይካየድ ኣሎ ኣብ ኣይዝል ኦፍ ዋይት ክካየድ እንዲ። ሕጂ ከምዚ ሞደል ገይሮም እቲ ናይ ኣፕ ቴክኖሎጂ ኢንትሮዲስ ተገይርናዮ ኣብ ዓዲ እንግሊዝ ሲ ከመይ ክኸውን ይኽእል ድብል መፅናዕቲ ኣካይዶም። እቲ ነቲ ኣፕ ዳውንሎድ ዝገብሮ ኣዝዩ ውሑድ ሰብ ክኸውን ከም ዝኽእል ቮለንተሪ እሞ ብግዴታ ከ ክገብርዎ ክእሉ ዶ? ግዴታ ክገብርዎ ተኮይኖም ከ መሰል ናይ ሰብ ከይጥሕሱ ኣለዉ ዝብል ብዙሕ ክትዓት ኣሎ። ስለዚ ከም ዝበልካዮ ቀሊል ኣይክኸውንን እዩ። ግን እቲ ቁሩብ ተስፋ ዝህበካ እንታይ እዩ? ሓደ እቲ ካፓሲቲ ናይቲ ቴስት ኣሎ። ከምቲ ናይ ቅድሚ ሕጂ ብዙሕ መዓልታት ኣይክትፅበይን ኢኻ፣ ቀልጢፉ መልሲ ክመፅእ እዩ። ካልኣይ እቲ ቁሩብ ተስፋ ዝህበካ እንታይ እዩ? እቲ ኮንታክት ትሬሲንግ እንድሕር ተተግቢሩ፣ እቲ ሰብ እንድሕር እቲ ናቱ ኮንታክት እንድሕር ሓቢሩ፣ ዋላ ኣይለኸፍ እቲ ሰብ ኤክስክሉድ ክትገብሮ እንከለኻ ኣበይ ኣሎ እቲ ቫይረስ እውን ክሕብረካ ይኽእል እዩ ብከምዚታት መፅናዕቲ። ብጀካ እዚ ናይ ምክትታል ኮንታክት ትሬሲንግ ዝበሃል ካልእ ኢንተርቨንሽን ኣሎ ብመንግስቲ፣ ከምዚ ዶክተር ከማል ክጠቕሶ ዝፀንሐ ናይ ክላስተር ኢንቨስቲጌሽን ኣሎ። ኣብ ሓደ ቦታ ብብዝሒ ክረአ እንከሎ ናብኡ ፎካስ ጌርካ ኬድካ ንምሉእ ሰብኣዊ ቴስት ጌርካ ሎክዳውን ትገበራ ነታ ሎካል ኤርያ። ምናልባት በታ ትሬሲንግ ኮንታክት ጥራሕ ዓወት ክመፅእ ብጣዕሚ ኣሸጋሪ እዩ። ኮንፊደንት ኮንካ ክመፅእ ይኽእል እዩ ትብል። ግን I'm sure እቶም ነዚ ዘካይድዎ ዘለዉ ሰባት ከምዚ ምስ ዘጋጥምሲ እንታይ ክግበር ይከኣል ዝብል ብዙሕ ፕላን B ፕላን C ከም ዘቐመጡ እዩ እቲ ዝዝረብ ዘሎ። ግን ኩላህና ሓቢርና ክንሪኦ ኢና። ሰሙን ክልተ ሰሙን ምስ ተገበረ ኣበይ ኩነታት ከም ንበፅሕ ክንሪኦ ኢና። ምናልባት ግን ንእሽተይ ግዜ ከደና ኣሎ። ተወሳኺ ንዓሊ ናይታ ናይ 15 ደቂቕ ዶክተር ኣወልኼር ዝበላ ጭብጢ የለን። ሕጂ ምስ ሓደ ሰብ ካብ 2 ሜትሮ ተራሒቕካ ን15 እንድሕር ተዛሪብካ ሲ ክትሓምም ትኽእል ካብኡ ይትኽእልን ሲ ብዙሕ ጭብጢ የለን። ግን ሓደ ሓደ መፅናዕቲ ስፖራዲክ ስታዲስ ኣሎ። እንታይ ዝብል፣ ዋላ ሓደ ሰብ ከይሰዓለ ሕንጥሸው ከይበል ዓው ኢሉ ምስ ዝዛረብ ኣስተባህሉ ኢኹም ከዓ እንድሕር 2 ሜትሮ ርሒቕካ ከዓኒ ቀስ ኢልካ ኣይኮንካን ትዛረብ፣ ዓው ኢልካ ኢኻ ትዛረብ። ዓው ኢሉ እንድሕር ተዛሪቡ እቲ ካብኡ ዝወፅእ ድሮፕለት ነጠብጣብ ንነዊሕ ክጓዓዝ ይኽእል እዩ። ገለ ገለ መፅናዕቲ እውን ይብል ቁሩብ ደቃይቕ ኣብቲ ኣየር ክፀንሕ ይኽእል እዩ ዝብል ኣሎ። ሕጂ እቲ መንግስቲ ዓዲ እንግሊዝ እንታይ እዩ ዝገብር ዘሎ? ወላ እኹል ጭብጢ ኣይሃሉ ምእንትን እቲ ናይ trace of contact, test and trace ዕዉት ምእንቲ ንክኸውን ወላ ፅቡቕ ጭብጢ ዘየሎ እንከሎ እዚ ዓይነት ኣተኣታትዩ ማለት እዩ። ሕጂ እዚ ንፕሪቨንሽን ንምክልኻል ንጥዕና ሕጊ ከተውፅእ ከለካ መብዛሕትኡ ግዜ ከምዚ ዓይነት ሕጊ ኢኻ ተውፅእ፣ ወላ ጭብጢ ኣይሃሉ ሕጊ ተውፅእ ማለት እዩ። ስለዚ ምናልባት ዓሊ ሕጂ ቁሩብ በሪሃ ትኸውን፣ ሓቅኻ ኢኻ፣ ሓድሽ ነገር እዩ እዚ፣ ግን ንምንታይ ከም ዝኾነ ሆፕፉሊ በሪሃ ትኸውን። የቐንየልና። መወዳእታ ግን ሳላሕ ዜን ገለ ክዛረብ ይብል ነይሩ እሞ ተሃብካዮ ዕድል ናይ መወዳእታ ቅድሚ ምኻድና ፅቡቕ ነይሩ። ተኸፊትሉ ድዩ? ኦኬ። السلام عليكم ورحمة الله. السلام ورحمة الله وبركاته. شكرا دكتور خالد، شكرا دكتور كمال، شكرا دكتور أول خير، شكرا ኣዳላዊ መድረኽ ኑር። ኣነስ ሕቶ ነይራትኒ ግን ሕጂ ጥራሕ እታ ለበዋ ክገብር። እታ ሕቶ እንታይ ነይራት? ቫይረስ እንዳሞተ ከይድ ኣሎ ይብሉ ኣለዉ እሞ ሽወያ እዚ ሓበሬታታት ብዋትስኣፕ ገለ ዝመፅእ ሲ እንታይ ሰብ ሲ እቲ ሶሻል ዲስተንሲንግ ድዩ ስለ ዝሓለወ ወይ ሕክምናታት ቨንቲሌተር ስለ ዘብዝሑ ድዮም? እቲ ቢግ ሪዳክሽን ሲ ብምንታይ ዝመፅእ ዘሎ? ሰብ ገሊኡ ካላስ እንዳሞተ ከይድ ኣሎ እዚ ቫይረስ ይበሃል ኣሎ። ግን እታ ለበዋ እንታይ ነይራ? ቀንዲ እሳ ኣገዳሲት እያ። ልዕሊ 60ን ገለን ኣለና ኣብዚ ሕጂ ዳርጋ 59። ማዕረ ክንደይ ሰባት ሲ ንበይኖም ጥራሕ ከይከውን እዚ ፕሬዘንቴሽን ንካልእ ሰብ ኣብ ሼር ምግባር ተሳቲፎም፣ ኖርማል ሚቲንግ ናይ ፖለቲክ ናይ ገለ ኣይኮነን፣ መሃሪ ብመፅናዕቲ ዝተኻየደ፣ እዞም ኣሕዋት ደኺሞም ዘዳለዎ ስለዝኾነ፣ ኣገዳሲ ስለዝኾነ ድማ ናይ ህይወት ነገር ስለዝኾነ ምስዚ ፓንዳሚክ ዘለናዮ ሕጂ ረቢ እንሻላ ይልዕሎ ብዝቐልጠፈ። ማዕረ ክንደይ ኣብቲ ናይ ሼር ምግባር ንሳተፍ ኣለና? ከምዚ ዓይነት ክግበር እንከሎ መፃኢ ሲ ኣብ ፌስቡክ ይኹን ኣብ ኩሉ ዋትስኣፕ ኣብ ትዊተር ሲ ክነባዝሖ፣ ቴክኒካሊ ከማን ኣብ ፌስቡክ ክንወፅእ ከማን ብላይፍ ዝሓሸ ኮይኑ ይረኣየኒ። ነቶም ኣብዚ ተዳልዉ ዘለኹም እንሻላ ወሽኩረን ከይብዝሕ። جزاك الله خير ሳልሕ ሓቢብና። ጠብዓን ከምዚ ትሪኦ ዘለኻ እንሻላህ ያው ሕጂ እውን ኣብ ላይፍ ዩትዩብ እዩ ዘሎ እዚ ፕሮግራም። እንሻላህ እቲ ቅድሚ ሕጂ ዝተገበረ ቪድዮታት እውን ኩሉ ኣሎ ኣብቲ ቻነል። እንሻላህ ናብ ኩሉ ክበፅሕ። እንሻላህ መቕሪብ ኣትወና ኣሎ ሕጂ። ናይ መጨረሻ ንደካትራ ዕድል ክበኩም እሞ ጀስት ናይ መጨረሻ ለበዋ ወይ ተወሳኺ ሕፅር ዝበለ ክትቡና ትኽእሉ እንተ ደኣ ኣሎ በዚኣ ክንዓፁ እንሻላህ። شكرا، تفضلوا. ኦኬ፣ ኣይ ቲንክ ብዙሕ ዝበሃል የብለይን። እቲ ሓበሬታ ኣብ ዝተዋሃበ ገዳሲ ስለ ዝኾነ በብወገንና ነታ ኣብ ዩትዩብ ዘላ ናብ ንፈልጦም ሰባት፣ ኣዝማድና፣ ሰብና ኩሉ ሼር ንግበራ ምእንትን ክጥቀሙ። ብካልእ እዋን እውን ተመሳሳሊ ክንቀርብ ተስፋ ይገብር። ዝመጻኹም ተኸታተልኩም ከዓ የመስግነኩም። ሽክረን ካሊድ፣ ንኩላትኩም ዝመጻኹም የመስግነኩም። እቲ ግዜ ዝሃብኩም 2 ሰዓት ንላዕሊ ምሳና ኮፍ ኢልኩም ክትሰምዑ ብጣዕሚ ደስ ይብለና። ጽቡቕ እዩ ድማ ክትመሃሩ፣ ካልኦት ድማ ክትነግሩ ኣድላይ እዩ። ሕጂ ብከምኡ እውን ኣብ በዓል ዩትዩብ ኣብ ኢንተርነት ጌርና ክትዝርግሕዎ ንካልእ ሰብ ኢልኩም ሓጊዝኩም ክሰድሎም ድማ ንሓተኩም። ድማ ተጠንቀቁ፣ ምስዚ ዝኻየድ ዘሎ ኣገዳሲ እዩ፣ ዘሕምም እዩ፣ ዝቐትል እዩ። ሕጂ ተጠንቂቅኩም እቲ ኩሉ ሓበሬታ ዝወሃብ ዘሎ ፎሎ እንዳገበርኩም፣ ኢንሻላህ ኩላትና ረቢ ይሕፈዘና ማለት። ሹክራን። ኣነ ዳርጋ ዋላ ሓደ ካልእ ዝበሃል የብለይን። እቲ ቀንዲ እንታይ እዩ? ንምንታይ ኣብዚ ወፂና ንዛረብ ኣለና? ንሕና እቲ ቀንዲ እቲ መልእኽቲ፣ ጭብጢ ዘለዎ መልእኽቲ ከነመሓላልፈልኩምን ኣብቲ ሕብረተሰብና ድማ ነቲ ህዝብና ዝያዳ ክጥቀምን ዝብል እቲ ዓላማ። ካልእ ዋላ ሓደ ዓላማ የብልናን። ዘይተረዳእኩም ክበርሃልኩም ትደልዩ ሕቶ እንተ ኣሎ፣ ኣብ ዝተፈላለየ መንገዲ ጌርኩም ክትረኸቡና ትኽእሉ ኢኹም። ብፍላይ ድማ ናይ ግሊ ሕቶ ናይ ብዛዕባ ጥዕናኹም ዝምልከት እንተ ኣሎ፣ I'm sure ንሕና ድሉዋት ኢና ዘድልየኩም ሓበሬታ ክንህበኩም። የቐንየለይ ብምክትታልኩም። ዘይበርሃልኩም ናይ ቃላት ሕፅረት ድዩ ወይ ድማ ብናይ ሕክምናዊ ቃላት ተበዚሑ፣ ይቕረታ ሓትት። ኣብ ካልእ ፕሮግራም ስጋብ ንራኸብ ደሓን ኩኑ ብል። የቐንየለይ። ኦኬ፣ የቐንየልና። ኢንሻላህ ኣብ ዳሕረዋይ ፕሮግራም ንራኸበና። ወሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ባረከላሁ ፊክ።